ኣብቲ ቤት ኣምላኸይ። ኣምላኸይ ብዙሕ እዩ ውዕለቱ፣ ይበል ኣፈይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ፣ ብምሕረቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ፣ ብምሕረቱ። ኣምላኸይ ብዙሕ ውዕለቱ፣ ይበል ኣፈይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤት ኣምላኸይ። ኣምላኸይ ብዙሕ ውዕለቱ፣ ይበል ኣፈይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤት ኣምላኸይ። ኣምላኸይ ብዙሕ ውዕለቱ፣ ይበል ኣፈይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤት ኣምላኸይ። ኣምላኸይ ይበል ኣፈይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ፣ ብምሕረቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ፣ ብምሕረቱ። ኣምላኸይ ይበል ኣፈይ ከምቲ መጠን ሃብቱ፣ ይሕልወኒ ነበልባል መላእኽቱ፣ የንብረኒ ከም መጠን ምሕረቱ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ፣ ብምሕረቱ፣ ኣብቲ ቤቱ፣ ኣብቲ ቤቱ፣ ብምሕረቱ፣ ብምሕረቱ። ንስኻ ሰላመይ ኢኻ፣ ንስኻ ህይወተይ ኢኻ፣ ንስኻ ህይወተይ ኢኻ፣ ንስኻ መንበረይ ኢኻ፣ ንስኻ፣ ንስኻ ሰላመይ ኢኻ፣ ሰላመይ፣ ንስኻ ዕረፍተይ ኢኻ፣ ንስኻ ህይወተይ ኢኻ፣ ንስኻ መንበረይ ኢኻ። መንበረይ ኢኻ፣ መንበረይ። መንበረይ ኢኻ፣ መንበረይ። መንበረይ ኢኻ፣ መንበረይ። መንበረይ ኢኻ፣ መንበረይ። ንስኻ ሰላመይ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ትብህግ ትርኢት ዘለዎ፣ ባርኽዎ፣ ቀድስዎ፣ ንስሙ ኣዕብይዎ፣ ኣዕብይዎ። ዝተረኸብካ በልዎ። ዘይተሓጎስኩም ተኾንኩም ከኣ ኣይትበሉ። ኦኬ? ተሓጒስኩም ዶ? እዚ ኣዳራሽ ግፍሕ ስለ ዝበለ ኣብዚ ኾንካ ድምፂ ብዙሕ ኣይስማዕን እዩ። እግረ መንገድኹም ክትፈልጡልና። ሓቂ ኣብኡ ከሎ ውሕጥ ስለ ዝብል ከመይ ከም ዘሎ ድምፂ ትሰምዕን ኢኻ። ሕራይ እስከ ኩላትና ንጽሊ ኢና እሞ እግዚኣብሔር ሎማዓንቲ ዘዳለወልና ቃል ድማ ሓቢርና ክንርኢ ኢና። ከምታ ኩሉ ግዜ ዝብላ እንታይ ደሊኹም መጺኹም ጸርፊ ከም ዘይኮነት ተረዲኣትና ኢና። ሎሚ ቋንቋይ ተረዲእኩም እዩ። ኣብ ቤት ኣምላኽ ክትመጽእ እንከለኻ ዕላማ ኣሎካ፣ ምኽንያት ከኣ ኣሎካ። ሓደ ሓደ ግዜ ክዝንግዖ ትኽእል ኢኻ። መጺኡ ግን ካብ ቤት ኣምላኽ ገለ ከይረኸበ ዝኸይድ ሰብ የለን። ከም ቃል ኣምላኽ እንድሕር ኮይኑ፣ ኣነ ኸኣ ብዓቕመይ ዝተመኮርኩዋ ዝረኣኽዋ ማለት እዩ። እግዚኣብሔር ሓንቲ ነገር ከይተዛረበ ስቕ ኢሉ ኣየውጻካን እዩ። መጽእ ከለኻ ናብ ቤት ኣምላኽ እንተስ ካብቲ ኣምልኾ፣ እንተስ ካብቲ ጸሎት፣ እንተስ ካብቲ ዝበሃል ዘበለ ኩሉ እግዚኣብሔር ገለ ነገር ይዛረበካ እዩ። ስለዚ ሎማዓንቲ ክትመጹ ከለኹም ኣነ ከምኡ ኢለ እየ ዝመጽእ። ኣይ ብሓቂ እየ ዝብለኩም። መን ይዛረብ ኣሎ ኣይግድስን። ካብቲ ኣምልኾ ንነብሰይ ጽቕጥ የብላ ገለ ነገር ክሕዝ። ደንቅሓኒ፣ ገለ ነገር ዛረበኒ። ካብ ስብከት ከኣ ልክዕ ከማ ብዘይ ቃል ዓለም እየ ዝብለኩም። ምግናን ከይመስለኩም ናይ ርእሰይ ክዛረብ ኢለ ኣይኮንኩን። ሳምሃው እፈርሕ ከይተምልጠኒ ካብታ ትበሃል። ሓንቲ ኣረፍቲ ነገር እኮ ክትከውን ትኽእል እያ ሓደ ሓደ ግዜ። ሓደ ሓደ ግዜ ድማ እቲ ብምሉእ ስብከት ከይተፈለጠካ ተጀሚሩ ክሳዕ ዝውዳእሲ ከምዚ ንበይንኻ ዝዛረበካ ዘሎ ይመስለካ። ክትጽልዩ ኢለ ኣሕዋተይ፣ ናይ ጸሎት መንፈስ ኮንኩም ንነብስኹም ከማ ሕተትዋ። ከም ኣገልገልቲ፣ ኩሎም ብቓል ኣምላኽ ዘገልግሉ፣ ናይ ሓቂ ካብ ጎይታ ኮይኖም ዘገልግሉ ናይ ቃል ኣምላኽ ኣገልገልቲ፣ ሓንቲ ነገር ተሐጉሶም ነገር እንድሕር ኣላ፣ ከም ገለ ገይሩ እግዚኣብሔር ምስክርነት ብገለ ሰባት ብቐዳማይ ዝመሃርካናሲ፣ ብቐዳማይ ዝሰበኽካዮሲ፣ ብቐዳማይ ከምዚ ክብል እንከሎ ብጣዕሚ እያ ትስምዖም። ንጃህራ ከይመስለኩም። ስለምንታይ ይመስለኩም? ህያው ኣምላኽ ከምዚ ይብል ኣሎ ኢልካ ካብ መጽሓፍ ቅዱስ ኣንቢብካሲ፣ ገለ ፍረ ዘይብሉ ኮይኑ ክምለስ ስለ ዘይትደሊ፣ እግዚኣብሔር ድማ ኩሉ ግዜ የርእየካ እዩ። ምኽንያቱ ቃል ኣምላኽ ህያው ስለ ዝኾነ ይዛረብ እዩ። ተዘሪቡ ሱቕ ኣይብልን እዩ። ስለዚ ኣሕዋተይ ኩሉ ግዜ ከምኣ እንተበልኩ ኣይደክምን እየ። እንታይ ክትገብሩ መጺኹም ሎማዓንቲ? ህድእ ኢልኩም ሕሰቡ እሞ እግዚኣብሔር እንታይ ክብለኒ እዩ ኢልኩም ሕተቱ። ኣምላኽ ድማ እሙን እዩ፣ ብቓሉ ክዛረበኩም እዩ። ስብሓት ንኣምላኽ ይኹን። ብሩኽ እግዚኣብሔር ኣምላኽና፣ ስለዚ ኣብ መዓልቲ እዚኣ ድማ ደጊምና ነመስግነካ ኣሎና። ፍታውካ ኮይኑ ኣብ ቤትካ ክንርከብ ዕጫና እዚ ስለ ዝገበርካዮ ካብ ውሽጥና ተሰሚዑና ተመስገን ንብል ኣሎና። ብዙሕ ነገር እኳ ከኳልፈና እንተኸኣለ፣ ብዙሕ ነገር ኣእምሮና እናዊጹ ክንተርፍን ህልናና ኣዕሪብና ክንውዕል ዝገብረና ወይ ጥዕናና ወይ ከባቢና ወይ ዝኾነ ይኹን ነገር ክህሉ እኳ ዝኽእል እንተነበረ፣ ነዚ ኩሉ ጥሒስና ግን እግዚኣብሔር ኣብ ቤትካ ክንርከብ ዝረዳእካና ንስኻ በይንኻ ኢኻ እሞ ስብሓት ንሽምካ ይኹን ንብል ኣሎና። ጎይታ በዚ ሎማዓንቲ እዚ ኣብ ቤትካ ምርካብ ቀሊል ጌርና ኣይንሪኦን ኢና። ነዚኣ እናደለዩ ዘይረኸቡ ኣሕዋትና ኣብ ቤት ማእሰርቲ ተዳጒኖም ዘለዉ ንዓመታት ኣብ ሆስፒታል ተለጢፎም ደቂሶም ዘለዉ ወይ ብስእነት ተጨኒቖም ብዝተፈላለየ መንገዲ ፋሕ ኢሎም ዘለዉ ኣብ ስደት ዘለዉ ክርህወና ኢሎም ኣብ በረኻታት ተሓቢኦም ዘለዉ ብዙሓት ከም ዘለዉ ንፈልጥ ኢና እግዚኣብሔር። ንሕና ግን ዝኸፈልናዮ ነገር ዘየለ ክነሱሲ ከምኡ እግዚኣብሔር ጥዕናና ሓሊኻ ኣብዛ መዓልቲ እዚኣ ድማ ቦታ ሂብካ መእከቢ ካልእ ኩሉ ዝዋጋእና ነገር ድማ ኩሉ ተጻዊርና እግዚኣብሔር ኣብ ቤትካ ሎማዓንቲ ደው ክንብል ዝረዳእካና ንስኻ ኢኻ እሞ ካብ ዘለኣለም ንዘለኣለም ሽምካ ብሩኽ ይኹን ንብል ኣሎና። ሕጂ ድማ እግዚኣብሔር ኣቦ ኣብ መንጎና ክትርከብ ከምቲ ዘልመድካና ድማ እግዚኣብሔር ህያው ዝኾነ ቃል ንልብና ክትዛረብ እጽሊ ኣለኹ። ብኹሉ ዝበሃል ዘበለ ነገር ኩሉ ነፍሲ ወከፍና ገለ ነገር ሒዝና ክንከይድ እግዚኣብሔር ህያው መንፈስ ቅዱስ ንልቢ ነፍሲ ወከፍና ከንቅሕ እጽሊ ኣለኹ። ንዓይ ድማ እግዚኣብሔር ኣቦ እቲ ንደቅኻ ኢልካ ዘዳለኻዮ ነገር ኩሉ ክብል ክኽእል ብኹሉ ትብዓትን ጸጋን መንፈስን ክተብዝሓለይ ጎይታ እጽሊ ኣለኹ። ስለ ትሰምዓና ተመስገን። እዚ ኩሉ ድማ ስለ ሽም የሱስ ክርስቶስ ህያው ሽም ክትብል። ኣሜን። እግረ መንገደይ ከይረሳዕኳ ከለኹ፣ ኣብዛ ሓዳሽ ዓመት ኣብ ልበይ ተመላለሰት፣ ንኹላትኩም ከኣ ተዘክረኩም። ኣብ መድረኽ ክወጽእ ከለኹ፣ ኣብ ክልተ ሰለስተ ወርሒ ስብከት ትበጽሓና፣ ጽቡቕ እዩ፣ ዕጉብ እየ ብኡ ዝብላ ነገር ኣላ። ዋላ ዋርሕ ትኾን ግን ኣይርስዓን እየ። ሰለስተ ነገር ኣካፊለኩም ነይረ። ኣብዛ ዓመት እዚኣ ነፍሲ ወከፍና እንታይ ንግበር? ፍቓድ ኣምላኽ እንታይ ግበር? ኣምላኽ ባርኽኩም። ኣለሊ። ናይ ህይወትካ እዩ እዚ። ካልእ እንታይ ይገብር ገለ ብዘየገድስ፣ ንህይወትካ ግን ኣለሊ። ኣብዛ ዓመት እዚኣ እግዚኣብሔር ዲሰምበር 31 ምስ መጸትሲ ከይሓፍር ምእንቲ እንታይ ከስልጥ ኢኻ ትደልየኒ? ናይ ካልእ ኣይግድሰንን እዩ። እንተ ነገሩኒ ናቶም ክጽልየሎም እየ። እንተ ዘይኮነ ኸኣ ኣይፈልጥን። ኣነ ግን ፍቓድ ኣምላኽ ንዓይ እዚኣ እያ። ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ፣ ናብ ኣቦታቱ እውን ተጸንበረ፣ ጥፍኣት ከኣ ረኣየ ኢሉ። ብዘመኑ ግና እንታይ ገይሩ ኣሕሊፉ? ፍቓድ ኣምላኽ ኣለሊ ሓሊፉ። ምስ ኣለለኻ ኸኣ እንታይ ትግበር የለ? እንታይ ትግበር? ትስራዕ። ብኣፍ ኣይኮንካን ትስራዕ። ብወረ ኣይኮንካን ትስራዕ። ብሕሜት ኣይኮንካን ትስራዕ። ብምልኻዕ ኣይኮንካን ትስራዕ። ሕልና ካልኦት ብምዕራብ ኣይኮንካን ትስራዕ። ፍቓድ ኣምላኽ ምስ ፈለጥካ፣ ኣብታ እግዚኣብሔር ኣብዛ ዘመን እዚኣ ከስልጣ ዝደለየኒስ እዚኣ ኢልካ ምስ ተለለኻ፣ ኣብኣ እንታይ ትገብር? ትስራዕ። ጎይታ፣ መደበይ ከተዓራርየ፣ ግዜይ ከተዓራርየ፣ ገንዘበይ ከተዓራርየ፣ ሕልናይ ከተዓራርየ፣ ጠባየይ ከተዓራርየ፣ ዝምድናታተይ ከተዓራርየ፣ ናብቲ ንስኻ ዘለለኻለይ መንፈስካ ዘርኣየኒ ፍቓድካ ናብኡ ከይኣቱ ዝኽልክለኒ ዘበለ ነገር ክርሕቕ እየ። ናብኡ ግና ፍቓድካ ንምግባር ዘተባብዓኒ፣ ዝድግፉኒ ሰባት ይኹን ኩነታት ድማ እንታይ ክገብር እየ? ክቐርብ እየ ካብ ትስራዕ ማለት እዩ። መወዳእታ ኸዓ ሳልሰይቲ እንታይ እያ? ኣለሊ፣ ተሰራዕ፣ ሳልሰይቲ ኸዓ መርሽ። ዘረባ ጥራሕ ኣብዚ ይበጽሓናን ወንጌል። ሓቂ ምሽ? ተዘሪቦም፣ ብርኪ ከፊሎም፣ ህይወቶም ከፊሎም፣ ገሊኦም ከኣ ብደሞም ወንጌል ጽሒፎም ሓሊፎም ተሰዊኦም። ብግብሪ ትኸውን፣ ብኣፍ ኣይትኾንን እያ። ሓቂ ዶ? ክሳብ እዚኣ በጺሓ ክትተርፍ ስለ ዘይብላ ኸኣ ነፍሲ ወከፍና እንታይ ክንገብር ይግባና? ኣብቲ ኣምላኽ ዘርኣየካ ክትምርሽ። ጥዑም ድያ ፍቓድ ኣምላኽ ምምራሽ? ተዘርጠካ እዩ ሓንሳብ ሓንሳብ ብቋንቋ ኣስመራ ማለት እዩ። ፈጥፈጥ ተብለካ እምበር፣ ተፍርሓካ እምበር። ደበና ምስ በዝሐ፣ ግመ ምስ በዝሐ፣ ክፉእ መልሓስ ምስ በዝሐ፣ ወረ ምስ በዝሐ፣ ክስታት ምስ በዝሐ፣ ጸልማት ምስ በዝሐ፣ ካብ ምምራሽ ኢድካ ትእክብ እምበር፣ እግርኻ ምእካብ እምበር ጥዑም ጥዑም ይጥዕመካ። ግን ያ፣ እንታይ ኢሉ ቃል ኣምላኽ? ጎይታ ኸኣ በታ ድሕሪኣ ዘላ ለይቲ፣ ጳውሎስ፣ ከምቲ ኣብ የሩሳሌም ብዛዕባይ ዝመስከርካዮ፣ ከምኡውን ኣብ ሮሜ ክትምስክረለይ ይግብኣካ እዩ እሞ፣ ኣጆኻ ኢሉ ኣብ ቅድሚኡ ደው በለ። መን እዩ ኣብ ቅድሚኡ ደው ኢሉ? እዞም ኩሉ እንታይ ትግበር እዩ ዝብለ ዘሎ? ኣይትርኣይ። ኣብ ቅድሚኡ እኮ ኣይትገትር እዩ ጎይታ ደው ኢሉ። ኖ፣ እንታይ ትግበር? ካልእ ኣይትርኣይ። ንዓይ ርኣይ። ኣነ ይጽውዓካ ዘሎ። ኣጆኻ፣ በርትዕ። ከምዚ ገይረስ ካብዚ ኩሉ ኣውጽኤሲ፣ ክሰፍ ዘይብል ዕላማ ሂበካ መንኩብካሲ፣ ንዓኻ ምድጋፍ ክስን፣ ኣጆኻ ኢሉሲ፣ መን እዩ ኣብ ቅድሚኡ ደው ኢሉ? ጎይታ ደው ኢሉ። ስብሓት ንኣምላኽ ይኹን። ብመልኣኽ ገይሩ በገለ ተዛሪቡ ክኾን ኣይፈልጥን። ሓንቲ ነገር ንፈልጥ፣ እግዚኣብሔር ኣብ ቅድሚኡ ተገቲሩ እንታይ ገይሩ? ንዓይ ርኣይ፣ ኣጆኻ ኢልዎ። ስለዚ ዳርጋ ክትውዳእ፣ ትውዳእ እኳ ኣይኮነትን፣ ፍርቂ በጺሕና ኣለና ናይዛ ዓመት እዚኣ። ፍቓድ ኣምላኽ ዘየለለኹም ንህይወትኩም ኣብዚ ዓመት ተሊኹም ከጠንቅቐኩም ሎማዓንቲ። ፍቓድ ኣምላኽ ስሒትካ ዝግበር ከድክመኩም እዩ። ከድክመኩም እዩ ኣሕዋተይ። ለሽ ክትብል ኢኹም። ኣብ ዓለም ተጣዒስካ ዘይትመልሳ ነገር ተላ ኸዓ እንታይ እያ? ግዜ እያ። ሓቂ ዶ? በኺኻ ነቢዕካ ሚልዮናት ከፊልካ ክትመልሳ ዘይትኽእል ግዜ እንተላ ግዜ እያ። መሰለለኹም ተሰርዑ፣ ጸልዩ። ቤት ኣምላኽ ድማ ኣብ ልባ ምእንቲ ከእትወኩም፣ መራሕቲ ቤተ ክርስቲያን ኣብ ልቦም ምእንቲ ከእትወኩም። ሰብ ክርስዕ ይኽእል እዩ፣ ኣምላኽ ግን ኣይርስዕን እዩ። ስብሓት ንኣምላኽ ይኹን። ሓቂ ዶ? ኣብ ደቁ ዘንበሮ ጸጋ እግዚኣብሔር ኣይርስዕን እዩ። ኣብ ልቢ መራሕቲ፣ ኣብ ልቢ መገላገልትኹም ከእትወኩም ምእንቲ ከይተሃላለኹኩም ጸልዩ እሞ እግዚኣብሔር ክሰርዓኩም እዩ። ኣንታ ክሱ ሓፍትና ኮላ፣ ክሱ ሓውና ኮሎ ኢሎም ክሓስቡኹም እዮም። መወዳእታ ኸዓ ምስ ተሰራዕካ ኸዓ እንታይ ትገብር? ትምርሽ። ኣብዚ እዚ ኩሉ ዝበልኩኹም ወረ ከይመስለኩም፣ ጽጽዋይ ከይመስለኩም፣ ካብታ ንእስነተይ ጎይታ ንጎይታ ዝፈለጥኩዋ ህይወተይ ኩላ ከምኣ ኮይና ርእየያ። ናይ ብሓቂ እየ ዝብለኩም። ኣምላኽ ቀቅድሜኻ ወጺኡ የዐውት፣ የስርዕ። ሰሪዑ ድማ ክትምርሽ ድማ ጸጋ ብጸጋ ይገብረካ። ስብሓት ንኣምላኽ ይኹን። ነዚ ኣምላኽ እዚ ክብርን ሞገስን ሃብዎ ኩላትኩም። ክብሪ ንኣምላኽ። ሎማዓንቲ ኣብ ልበይ ዝመጸ ዘካፍለኩም ኣርእስቲ መለኮታዊ ምስግጋር ዝብል ኣርእስቲ እዩ። መለኮታዊ ምስግጋር። ሓደ ቋንቋ ምእንቲ ክንዛረብ ክርድኣና እንታይ ማለት እዩ መለኮታዊ? ብግብሪ፣ ሶሪ፣ ብስጋ ብዓቕሚ ሰብ ክትገብሮ ዘይትኽእል፣ ሓለፋ ዓቕሚ ሰብ ዝኸይድ ነገር ኩሉ እንታይ ይበሃል? መለኮታዊ። ናይ ሰብ ኣይኮነን ማለት እዩ። ብኣእምሮኹም ሕሰቡኒ፣ ሓንሳብ ስኣሉኒ። ክልተ ኢድ ኣለኒ፣ ሓቂ ሪኢኹም ኣለኹም። እዘን ክልተ ኣእዳወይሲ ልሙሳት ተዝኾና፣ ዘይሰርሓ፣ ኩልኹም ከኣ ዝፈለጥኩምኒ ዝተቐበልኩም፣ "ኦ፣ ጆን ክልተ ኢዱ እኮ ይሰርሕን እዩ" ማለተይሲ ብድፍረት ኣይኮንኩን ዝብሎ ማለት እዩ። ስንክልና ሓጢኣት ኣይኮነን። ግና ከምኡ ተዝኸውን ነይረሲ፣ ነዛ ኢደይ ሓፍ ከብላ፣ ሕጂ ሓፍ ስለ ዘበልኳ ስለ ተሸከመት ኣይገርመኩምን እዩ፣ ዋ ኢድ ኣለዎ ትብሉ። ዘይብለይ ነይሩሲ ከም ገለ ከልዕላ እንተ ትርእዩኒ ግና፣ ሓኪም ኣይኮንን እዩ ዝበሎ ኢድ እንታይ ማለት እዩ? ብመለኮታዊ ካልእሲ ካብቲ ናይ ኣእምሮ ናይ ዓቕሚ ሰብ ወጻኢ ዝገበረቶ ነገር እዩ ማለት እዩ። ብንእሽተይ ነገር ከረድኣኩም ኢለ እየ። ምስግጋር ከለና ድማ ኣብ ሓደ ኩነታት ኔርካ ናብ ሓደ ካልእ ኩነታት፣ ኣብ ሓደ ተመክሮ ኔርካ ናብ ካልእ ተመክሮ፣ ኣብ ሓደ መድረኽ ኔርካ ናብ ካልእ መድረኽ ምስግጋር ማለት እዩ። እቲ ምስግጋር ሕጂ ብፍልጠት፣ ብኣእምሮ፣ ብጻዕሪ፣ ብስጋ ዘይኮነሲ፣ እስኻ ኣነ እዚኣ ገይረላ እየ ወሲኸላ ዘይትብላ፣ ግናኸ እንታይ? ብኣምላኻዊ ብዝኾነ መንገዲ ክትሰጋገር ከሎኻ ማለት እየ። ተረዲእኩምኒ ዶ? ሓደ ቋንቋ ክኾነና ማለት እየ። ስለዚ ኣምላኻዊ ምስግጋር ትብላ ትኽእሉ ኢኹም፣ ወይ ከኣ ገሊኹም ተደሊኹም ከኣ መለኮታዊ ምስግጋር። ሓደ ሓደ ግዜ ኣሕዋተይ ተስተውዕሉ ዶ? ኣብ ንኸዶ ኣብ ንገብሮ ዘበለ ነገርሲ ገለ ትዕዘብ ኢኻ። ከምዚ ሰብ እናደለየ ከሎሲ ዓቕሚ ዝሰኣነ ነገር ከጋጥመካ ይኽእል እዩ። ክትርኢ ትኽእል ኢኻ። ንኣብነት ኣብ ስራሕ፣ ኣብ ከተማ፣ ኣብ ሕብረተሰብ ገለ ክትርኢ ትኽእል ኢኻ። ሃገራት ንኣብነት ክጽዕራ ብዙሕ ክደኽማ ትርኢ እሞ ክንድቲ ዝጸዓርኦ፣ ክንድቲ ዝሓሰብኦ ድማ ስጉም ዘየብላ ሃገራት ትርኢ ትኽእል ኢኻ ኣብ ዓለም። ክገይሽ ከለኹ ዝገርማኒ፣ ሽም ሃገራት ተዘይረቋሕኩ ድሓን እየ። ኣብ ሓንቲ ሃገር ምስ በጻሕኩሲ ኣስደሚማትኒ። ኣብ ኣፍሪቃ፣ ኣብዚ ሳብ ሰሃራን ኣፍሪካ ዝበሃል ክፋል ናይ ኣፍሪቃ ሲ፣ ካብዞም ኩለን ሃገራት ንመጀመርያ ግዜ ላዕለዋይ ቤት ትምህርቲ ወይ ከዓ ሃየር ኤዱኬሽን ዝተጀመረላ ሃገር ነይራ እታ ሃገር እቲኣ። ካብ ብዙሓት ሃገራት ኣብዚ ሕጂ ኣብ ዓለም፣ ኣብ ኣፍሪቃ ካብ ዘለዋ ዝበዝሐ ህዝብን ዝበዝሐ ሃብቲ ነዳድን ገለመለን ዘለወን ሃገራት ሲ፣ ናተን ምሁራት ናብኣ ከይዶም ይመሃሩ ነይሮም። ኣብቲ እዋን እቲ ኣብ ኣፍሪቃ ሲ ሩዝ ኣፍርያ ንህዝባ ኣጽጊባስ ንኻልኦት ትሰድድ ሃገር ነይራ። ብስራሕ ተቐይረ ሓደ መዓልቲ 3፣ 4 ዓመት ኣቢለ ሰሪሐ ኣብቲ ሃገር። ኩሉ ግዜ ዝገርመኒ ነበረ ሲ፣ ብድኽነት ከ ኣብ ዓለም ምሻሎ ዓመት ዓመት ዝስራዕ ምሻሎ ብሃብቲ ናይ ሃገራት ቀዳመይቲ ብልጽግቲ ገለ ዝበሃል ናቲ ሃገር ሓደ ዓመት ሲ ኣብቲ እዋን እቲ ኣብቲ ሃገር እንዳሰራሕኩ ከለኹ ሓንቲ ሃገር ካብ ዓለም ጥራሕ ብድኽነት በሊጻታ፣ ንሳ ኣፍጋኒስታን ኩናት ስለ ዝነበረ ማለት እዩ። ካብ ዓለም ዘለዋ ኩላተን ሲ፣ እታ ዝደኸየት ተባሂላ። ኣነ ኩሉ ግዜ ትገርመኒ ሕጂ። ብምኽንያት ስርሐይ ብዙሓት መወልቲ፣ ዶነርስ፣ ኣምባሳደራት ገለ ረከብ ስለ ዝነበርኩ፣ ኣየነይቲ ሃገር ክንደይ ገንዘብ ኣብቲ ሃገር ኣፍሲሳ ኩለን ፈልጠን ነይረ። ዝኣቱ ነበረ ገንዘብ ክነግረኩም ኣይክእልን ኣብቲ ሃገር። ኣነ ግን ገሪሙኒ። ካብ ሓዳሽ ሃገር ዝመጻኹ ሰብ መጠን ሕጂ ይገርመኒ። ቧ፣ ሃገራት ሲ ምስ ኩሉ ገንዘብ፣ ገሊኦም ገንዘብ ስኢነን ከርተ ዝብል ሃገራት ኣለዋ። በዓል እዚኦም ሲ ብኩለን ኣሜሪካ ክንዚ፣ እንግሊዝ ክንዚ፣ ኣውሮጳዊ ሕብረት ክንዚ ዝሃቦም ሲ እንታይ እዮም ኮይኖም ሕርብት ትብለካ ኣሕዋተይ። ኩሉ ግዜ ትገርመኒ ነይራ። ኣማኒ ስለ ዝኾንካ ኸኣ ትሓስብ፣ ገለ ደኾን ናይ ሰይጣን ስራሕ ኣሎ። እዞም ሰባት እዚኣቶም ንሰይጣን ዝሰውእዎ ነገር እሞ ማእሰርቲ ዶ ክህልዎም ይኸውን? ከምኡ ከይሰምዑኒ ደሓን። ከምኡ ደኾን ንፉዓት ጥዑማት ከኣ ክርስትያናት ዘለዋ ሃገር እያ። ኩሉ ግዜ ግን ሕቶ ትኾን ነይራ። ምስጋም ስኢኖም። 50ን ገለ መለን ዓመት ኣብ ነጻነት ምስዚ ኩሉ ሃብቲ፣ ናታቶም ሃብቲ ዘለዎም፣ እዚ ኩሉ ሓገዝ እንዳረኸቡ፣ ሕጂ ንምፍራድ ኢለ ዘሎ ኣይኮንኩን ኣሕዋተይ። ኣብነት ክትኮነና ክትርድኣና ኢለ እየ። ሰብ ከምኡ ክኸውን ከሎ ሲ እንታይ ምበልኩም? ወይ ንስኹም ኣብ ከምኣ ተትኣትዉ? መዓት ጽዒርኩም ሲ ህይወትኩም ዓመት መጸት ትውዳእ ከላስ ምስግጋር ዘይብሉ ነገር ተትህሉ ሲ እንታይ ምተሰማዕኩም? ምጓሃኹም ዶ ሓቀይ? ምሰንበድኩም ዶ? ዓመት ትመጽእ እሞ ወይ ከኣ ኣብ ገለ ቦታ መቸም ፎርም ምምላእ ኣሎኒ ኩሉ ግዜ ዕድሜኻ ተባሂልካስ ክትጽሕፍ ከለኻስ፣ ዋ፣ ወዲ ክንድዚ ኮይነ? ጓል ክንድዚ ኮይነ? ዓመት ዓመት ክትጽሕፍ የፍርሓኩም ዶ? ቁጽር ኣቢልካዮ ሲ ደስለጥካዮ ነገር ዘይብልካ ሕማቕ ኣይስማዕኩም። እንተኾነ እየ ዝብል ዘለኹ። ምስጋር ትስእን፣ ትሽኺትካ ኣብ ገለ ሲ ሓላፍ ትስእን። ዘይከውን ነገር ኣይኮነን ኣሕዋተይ። እቲ ዝገርመኒ ነገር ግን ናይ ጎይታ እቲ ዓቢ ኣገልግሎት እንታይ ከም ዝነበረ ትፈልጡ ዲኹም? ምስጋር እዩ። ኣብ ቀዳማይ ዮሃንስ፣ ሶሪ፣ ኣብ ወንጌል ዮሃንስ እንታይ ኢሉ መስለኩም ጎይታ ሓደ መዓልቲ? እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ምስ በለ እንታይ ኢሉ መሲልኩም? ንሱ ካብ ሞት ናብ ህይወት እንታይ ኮነ? ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ካበይ ናበይ ተሳገረ? ቋንቋ የሱስ እዩ ማለት እዩ። ክጅምር ከሎ ዕዩ ቢሉስ እንታይ ዝብል ዘሎ? ተሳገረ ኢሉ። ስለዚ ጎይታ ክጅምር ከሎ ኩሉ ግዜ ሲ ትራንዚሽን ወይ ከዓ ሓደ ትራንስፎርሜሽን ንዑ ሲ ዓቢ ነገር ነይሩ ንጎይታ ዝገብሮ ዘበሎ ኩሉ። ስለዚ እቲ ምስጋር ብቐሊሉ ክንርኢ ኢለ ሓሙሽተ ሰባት ክርእየኩም እያ መጽሓፍ ቅዱስ ብዛዕባ ኣብ ህይወቶም ሲ ዓቢ ምስግጋር ዝተሰጋገሩ እሞ ሎሚ ንሕና ክንሪኦም ከለና ክንጥምቶም ከለና ንብዙሕ ትምህርትን ንበረኸትን ዝኾኑና ኣብ መጽሓፍ ቅዱስ። ኣብ መወዳእታ ድማ ተስፋ ይገብር ነፍሲ ወከፍኩም ህይወትኩም ርእይ ኣቢልኩም ሲ ጎይታ ምንታይ ክሰግር ትደልየኒ ኣለኻ? ተሸኺተ ኣለኹ ድየ ኣብ ገለ? ወይ ምስጋር ዝኣበየኒ ማዕረ ተጻዕረ ዓመት መጽ ዓመት ክኸይድ ሲ ሽኽት ዝበልኩ ምስጋር ዝሰኣንክዎ ነገር ኣሎ ድዩ? ምስግጋር ዝሰኣንኩሉ ከም ህዝበይ ይጽሊ ዘለኹ መስለኒ። ቤተክርስትያን ኣብኮርኩን ኣገልጋሊ ተኾንካ ኸ ኣገልግል ኣለኹ መስለኒ። ወይ ጌና ኣብ ተራ ምእመን ኮንካ ትመላለስ ኣለኻ ድማ ኩሉ ገብር ኣለኹ። ግና ምስግጋር ዝሰኣንክዎ ነገር ኣሎ ተልዩኩም ድማ ሕስብ ኣቢልኩም ምሳይ ኮንኩም ኣሕዋተይ ሓቢርና ጸሊና ድማ ምስግጋር ክትክእሉ ተስፋ ይገብር። ሓደ ቁጥሪ 1 ኣሕዋተይ ናብ ዓቢ ግብሪ ኣምላኽ ዝለማመድ ህይወት ጎይታ ከሰጋግረና ይደሊ። ኣብ መጽሓፍ ቅዱስ ተጻሒፉ ዘሎ ኩሉ ንምህሮና ስለ ዝኾነ ሓደ ሓደ ግዜ ንእሽተይ ነገር ምስ ረኣኻ እንታይ ትኸውን መስለኩም? ትዓግብ በኣ። ካብኣ ንላዕሊ እታ ሽሙ ከይከውንሲ፣ ካብ ጽባሕ ደርሆሲ ሓንቲ እንቋቑሖ ሎም ትኣኽለኒ እያ። ክትሕብሕባ ትነብር እታ እንቋቑሖ ማለት እዩ። ኖ፣ ኖ፣ ኣንታ እታ ቆሖ እኮ እንድሕር ገለ ጌርካ ጽቡቅ ጌርካ ሒዝካያ ተተጫጪሓ እኮ ኩሉ ነገር ተተማሊኡላ እታ ክትከውን እያ። ደርሆ ክትከውን እያ። እታ ደርሆ ከዓ እታ ከተምጽእ እያ። ቆቆዕ ተምጽእ ትኽእል እያ። ስለዚ ተኾንካ ኢኻ ትፈርሕ። ያያ፣ መን ፈልጥ? ቧ፣ ተሞተት ከ? ደርሆ ከይመጸት ተተረፋ፣ ሓንቲ እንቋቑሖ እሳ ትኣኽለኒ ኢልካ ክትነብር ትኽእል ኢኻ ማለት እዩ። ሓደ ሓደ ግዜ፣ ሓደ ሓደ ግዜ ኸኣ ርእይ ኣቢልካ ሪስክ ወሲድካ በቲ ኣብ ውሽጥኻ ተሰሪዕካሉ ዘለኻ፣ ኣለሊኻዮ ዘለኻ ፍቓድ ኣምላኽ ድማ ክትምርሽ ይጅምር እሞኒ፣ ዓመት ካብ ዓመትሲ ኮፍ ኢልካ ኣብ ቅድሚ ኣምላኽ ምስ ርእስኻ ክትግምግም ከለኻ፣ ሕርኽርኽ ከይበለካሲ ትሳገር ከም ዘለኻ ይፍለጠካ ማለት እዩ። ኣብ ዮሃንስ ምዕራፍ 14፣ ምዕራፍ 1 ካብ 47 ክሳብ 51 እንታይ ኢሉ መስለኩም ጎይታ? ቃል ብቓላ ከተስተውዕሉላ ደስ ዝብለኒ። የሱስ ንናትናኤል፣ ናትናኤል ሓደ ካብቶም ሃዋርያት እዩ፣ ጎይታ ስዓበኒ ኢሉ ዝጸውዖ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ እንሆ ጉርሒ ዘይብሉ ቅኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። የሱስ ከኣ ፊልጶስ ከይጸውዓካ ኣብ ትሕቲ በለስ ከሎኻ ርእየካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ሓንሳብ ደው ከብለኩም። ንየሱስ ንስኻ ወዲ ኣምላኽ ኢኻ ኢሉ ካብ ዝነግሮ ዘዕግብ ነገር ኣብቲ ግዜ እቲ ዝነበሮ ኮይኑ ኣይመስለንን። የሱስ፣ ጴጥሮስ እንታይ ኢሉ ሓደ መዓልቲ? ንስኻ ኢሉሲ ህያው ቃል ኣሎካ ኢሉሲ ብዛዕባ መንነቱ ምስ ተዛረበ መን ይገሊጽልካ ኢሎ? እቲ ኣብ ሰማይ ዘሎ ኣቦይ ደንበር እዚ ካብ ኣእምሮኻ ዝወጽእ ኣይኮነን ኢሎ። ኣብዚኣ ደዋ ክንዲ ዝብል ጎይታ ግን እንታይ ኢሉ መስለኩም? ንስኻ ንጉስ እስራኤል ኢኻ፣ ወዲ ኣምላኽ ምስ በሎ፣ የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ ኢሎ። ድሓር እንታይ ኢልዎ መስለኩም? ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ ኢሉ መለሰሉ። እንታይ ገይሩ? ንእሽተይ ነገር ዓጊቡ ርእይዎ። እዚኣ ገሪማትካ? ወዲ ኣምላኽ ንጉስ እስራኤል ትብለኒ ኣለኻ? የስ፣ ከምኡ እየ። እዚኣ ግን ኣይኮነትን ኢሎ። ካብዚ ዝዓቢ ክትርኢ ኢኻ እሞ እዚኣ መበገሲ እያ። ተደኒቕካ ስቕ ኣይትበል። እንታይ ግበር? ንዓ ስዓበኒ ኢሉ ክጽውዖ ከሎ ንርኢ። ናትናኤል ተትኾን ንስኻትኩምሲ ከምዚ ክብለኩም ከሎ ጎይታ እንታይ ምስ ተሰማዓኩም? ኣንታ ጎይታ፣ ንስኻ ወዲ ኣምላኽ ምዃንካ፣ ህያው ምዃንካ ካብ ምፍላጥ ንላዕሊ ደኣ እሞ እንታይ የድልየኒ? ይኣኽለኒ ክትብሎ ትኽእል ኢኻ። ኣነ ምበልክዎ መስለኒ ሓቂ ሓይሽ፣ ምተፈተንኩ። ንስኻ የሱስ ክርስቶስ ኢኻ ኢለካስ ወዲ ኣምላኽ ኢለካ፣ ካልኡ ኩሉ ወዲ ማርያም ወዲ ዮሴፍ ኢሉ ከላግጸካ ከባጭወልካ ከሎሲ፣ ዓይነይ ተኸፊቱ ብግብሪ ርእየካስ ወዲ ኣምላኽ ኢኻ ኢለካሲ፣ ካብዚ ዝበልጽ ተመክሮ ኣሎ ኢልካስ ክጨንቀካ ይኽእል እዩ። ናትናኤል ግና ኩሉ ሓዲጉ ስዒብዎ። ጎይታ እንታይ ኢልዎ? እሱ ጽቡቕ እዩ፣ ጽቡቕ ኣለኻ፣ ካብዚ ዝዓቢ ነገር ግን ክትርኢ ኢኻ ኢልዎ። ጎይታ እምበኣር ሓደ ሓደ ግዜ ኣሕዋተይ፣ በቲ ጎይታ ብርግጽ ናትናኤል ተገሪሙ፣ ጎይታ እውን ተገሪሙ፣ ብኡ ክዓግብ ስለ ዘይደለዮ ግና ጸዊዕዎ። ካብዚ ኣሕዋተይ እንድሕር ርኢኹሞ ፕሉራል ገይሩ እዩ ዝዛረብ ጎይታ። ከምዚ ከምዚ እብለኩም ኣለኹ ኢሉ እዩ ዝዛረብ። ካብቲ ናቱ ክንመሃሮ ዝደለየና ነገር ስለ ዘሎ እዩ። ሓደ ሓደ ግዜ ኣብ ህይወትና ኣሕዋተይ ንእሽተይ ነገር ምስ ረኸብካ ከም ውልቅኻ ድዩ፣ ከም ስድራ ድዩ፣ ከም ማሕበር ድዩ፣ ከም ሃገር ድዩ፣ ትዓግብ እሞ እግዚኣብሔር ማዕጾኻ እንተኳሕኮሐ እኳ፣ ከነቓቕሓካ እንተበለ፣ ክደፍኣካ እንተበለ ግና ኩሉ ግዜ ከም ናይ ናትናኤል መልሲ ትህቦ ማለት እዩ። ወዲ ኣምላኽ ኢኻ የሱስ፣ ኣሚነካ እየ፣ ዘይትገድፈኒ። ምሽ ዐጊበካ እየ፣ ወዲ ኣምላኽ እንዲኻ። ንጉስ እስራኤል እንዲኻ። ይኣኽለካ ኢልካ ምስ እግዚኣብሔር ክትከራኸር ትነብር። ጎይታ ግና ኩሉ ግዜ እንታይ ይብል ኣሎ? ካብዚ ዝዓቢ ነገር ክትርኢ ኢኻ። ኣሕዋተይ፣ እዚ ህያው ቃል እዩ፣ ናተይ ቃል ኣይኮነን። እግዚኣብሔር ትፈልጡ ዲኹም? ብህይወትና ከም ማሕበር፣ ከም ኣገልገልቲ ኩሉ ግዜ፣ ልዕሊ ኩሉ ድማ ብህይወትና ኣሕዋተይ፣ እግዚኣብሔር ኩሉ ግዜ ክንሰጋገር ይደልየና። ምስግጋር ዝጽግመካ ሓደ ሓደ ግዜ ንስኻ እግዚኣብሔር ኢዱ ስለ ዝኣርነበ ኣይኮነን፣ ወይ ስለ ዝረሓቐካ ኣይኮነን። ሓደ ሓደ ግዜ ንኣምላኽ ክትክኦ ስለ ዝደሊ ኮይኑ ይመስለና ኣነ። ተመክሮኻ ትጽብጽብ እሞ ፍልጠትካ ትጽብጽብ። ንሓውኻ ርኢ ምስ ኣበልካዮ ካብኡ ዝሓይሽ መስለካ እሞ ኤቪደንስ ኣለኒ ብቅድሚ ኣምላኽ። ጎይታ እንታይ ኢኻ ክትውስኸለይ? ካብኡ ኣነ ሓይሽ እንዶ፣ ካብኣ እሱ እንዳ ሓይሽ ትብል እሞ፣ ተወሳኺ ስለ ዝመስለካ፣ እግዚኣብሔር ግን ምስ ምንታይ ዘወዳድሮ? ኖ፣ ኣነ ምስ ንዓኻ ሓልየልካ ዘለኹ፣ ኣዳልየልካ ዘለኹ፣ ምስኡ እየ ዘወዛዝነካ። ምስቲ ምኽረይ፣ ምስቲ ብኣኻ ሓሲበልካ ዘለኹ፣ ምስኡ እየ ዘወዳድረካ። ናብዚ እንዳጸዋዕኩኻ ከለኹሲ፣ ንስኻ በዚ እንድሕር ሓሲብካ፣ ኣንታ ጎይታ፣ እሱ እኮ ካብ እኮ ኣነ እየ ዝበልጽ። ካብኣ እኮ ኣነ ድብረኽ፣ ኣነ ይሓይሽ ክትብል ነበርካ። እሱ ናታቶም መወዳድርቲ፣ ንዓኻ ሓሲበልካ፣ ንዓኻ ሓሲበልኪ ዘለኹ ግን ዝዓቢ ነገር እዚ እሞ ምስ ሰብ ኣይትወዳደር። ናትናኤል ካብኣ ኢልዋ፣ ካብዚ ዝዓቢ ነገር ክትርኢ ኣይኮነትን፣ ንስኻ ንባዕልኻ እንታይ ክትገብር ኢኻ? ክትርኢ ኢኻ። ንዓ ስዓበኒ ኢልዋ። ሓደ ሓደ ግዜ እግዚኣብሔር ኣይኮነን ኢዱ ሓጺሩ። ሓደ ሓደ ግዜ እግዚኣብሔር ኣይኮነን ጸግኡ ውሒዱ። ሓደ ሓደ ግዜ እግዚኣብሔር ኣይኮነን ክገብሮ ዝደለየ ነገር ስለ ዝጠፍኦ። እግዚኣብሔር ዋላ ክገብረልካ እናደለየ ግና ተመክሮኻ ኩሉ ግዜ ግን ኣሕዋተይ መዓት ጋዕ ገልጠ ኢኻ ክበሉ ንእግዚኣብሔር እሞ ዓቢ ነገር ከይረኣኻ ኣብ ህይወትካ ትነብር። ስለዚ ናይ ናትናኤል ተመክሮ ትምህርቲ ይኹነና ኣሕዋተይ። ብንእሽተይ ነገር ዝዓገብኩምሉ ነገር ኣሎ። ኣምላኽ ገለ ነገር ኣርእየኩምሲ ብተመክሮ፣ ብኣገልግሎት፣ ብዝኾነ ይኹን ነገር ኣሕዋተይ። እግዚኣብሔር ዝገርመኒ ነገር እዩ። ኣነ ግብረ ሃዋርያት ናይ ብሓቂ ዝባረኸኒ መጽሓፍ እዩ። ብዙሕ ግዜ ኣንቢበዮ፣ ናይ ብሓቂ እየ ዝብለኩም። ካብ ውልቂ ህይወት ጀሚሩ ክሳዕ እቲ ብሕብረት ዝገብርዎ ነበሩ፣ በቃ ሓይኽካ ኣይትጸግቦን ኢኻ እቲ መጽሓፍ እቲ። ብዙሕ ነገር ስለ ዘርእየካ። ምኽንያቱ እቲ የሱስ 3 ዓመትን መንፈቕን ምስ ሃዋርያት ዘሕለፎ ግዜ ሲ ብህይወቶም ድማ ከመይ ከም ዝነበሮ፣ ምስ ኩሉ ድኻሞም፣ ምስ ኩሉ ብርትዖም፣ ኩሉ ሲ ህያው ኮይኑ ኣብታ መጽሓፍ ስለ ዝሪኦ ማለት እዩ። ብዙሕ ድማ ተመክሮ ይኾነካ። ኣሕዋተይ ብዙሕ ትርኢ እሞ ዝገርመኒ ነገር ናይ ኩሎም ኣገልገልቲ እግዚኣብሔር ከመይ ገይሩ ካበይ ኣተሲኡ ናበይ ከም ዘምጽኦም ከመይ ከም ተጠቀመሎም ክርኢ ከለኹ ብጣዕሚ እዩ ዝገርመኒ። ናይ ኩላቶም እየ ዝብለኩም። ከመይ ገይሩ ኣብ ሰማይ ኮይኑ እግዚኣብሔር ኣላጋግብ ኣላጋግብ ኣቢሉስ ወንጌል ኣባና ክበጽሕ ገይሩ ኩሉ ግዜ እያ ትገርመኒ። 1000 ግዜ ተዛሪበ ዘይጸግቦ ማለት እዩ። ጳውሎስ ዝኣመሰለ ዓቢ ሰብ ከዳሉ ንዓለም ዝልውጥ ስራሕ ዕዮ ክዓይሲ ጎይታ ከም ገለ ገይሩ ለቕለቕ ኣቢሉስ ዘይከውን ነገር ብኣእምሮ ሰብ ክትሪኦ ዘይትኽእል ነገር ገይሩ። ሃናንያ ዝበሃል ሰብ ኣምጽእ ኣቢሉሲ ታሪኹ ብክልተ ጥቕሲ ዝውዳእ ሰብ ኣምጽእ ኣቢሉ ኪድ ከም ዝግበር። ቤተ ክርስቲያን ክኣቱ እንተደልየ ኸዓ፣ ኣብ ማሕበር ክሕወስ ተደልየ ኸዓ፣ ኣይሁድ ኩሉ፣ ሶሪ፣ እቶም ኣመንቲ ሪኦም ምስ ጠርጠርዎ ኸዓ፣ በርናባስ ዝበሃል ኣምጽእ ኣቢሉ ኸዓ፣ ኩሉ ነገር እየ ዝብለኩም ኣሕዋተይ። ደሓር ከይዱ ጳውሎስ ከይዱ ከይዱ ድማ በይኑ ክውድኦ ከም ዘይክእል ዕዮ ፈሊጡ ድማ ኣጵሎስ ዝምስል ልጥፍ ኣቢሉ ኸዓ። እዚ ኩሉ ብኣእምሮ ተተሓስቦ ኣሕዋተይ፣ ካልኩሌት ጌርካ ክትበጽሖ እኮ ኣይትኽእልን ኢኻ። ሓደ ስትራቴጂክ ፕላነር ኣብ ገለ ኮፍ ኢሉ ይኮነ ዝጽሕፎ ነይሩ እዚ ኩሉ እኮ። ኣብ ሰማይ ኮይኑ ግና ነቲ ሓደ ፍቓዱ ከም ዘለሊ፣ ነቲ ሓደ ድማ ምስ ሰለለየ ክስራዕ፣ ምስ ተሰርዐ ድማ ተሸኺቱ ከይነብር ድማ ክምርሽ። ንኹሎም ሲ ሓደ ሓደ ግዜ ከምዚ ሎሚ ቫይበርን ቴሌፎንን ስለ ዘይነበረ ብኸተማታት ተፈላለዮም ነበሩ ሰባት ከይተረፎም ሲ ንኹሎም ኣለጋግብ ኣቢሉ መንፈሶም ሓደ ገይሩ ሲ ኣብ ሓደ ሓሳብ ከእትዎም ከሎ ንርኢ። ስብሓት ንኣምላኽ ይኹን። እግዚኣብሔር ኣሕዋተይ እንድሕር ዓቢ ነገር ከርእየካ ምኽሩ ምዃኑ እንድሕር ፈሊጥካ በየን ዝሰርሕ እግዚኣብሔር ኣይትፈልጥን ኢኻ። በዚ መጺኡ ገለ ነገር ተመጸ በዚ ኣትዩ በዚ ይወጽእ። ኩሉ ግዜ ግና ኣእምሮኻ ቤተ ሸኺት ይነብር መስለኩም። እግዚኣብሔር ንዓቢ ነገር እዩ ጸዊዕኒ። ስብሓት ንኣምላኽ ይኹን። ከምኡ ዝብል ሓሳብ ተሸኺቱ ኣብ ልብኻ ይነብር እሞ ከባቢኻ ዝመጽእ ዘበለ ነገር ኩሉ፣ ሸኺቱ ክንብረካ ዝነብር ኩሉ፣ ኣሲሩ ክንብረካ ዝነብር ዘበለ ኩሉ ከይሓዘካ ኩሉ ግዜ እንታይ ትኸውን? ዓቢ ነገር፣ ዓቢ ነገር፣ ዓቢ ነገር እናረኣኻ ትኸይድ። ኣየሐጉስን ኣሕዋተይ? ናይ ሃዋርያት ኩሎም ሲ መንፈስ ቅዱስ ወሪዱ ኣብ ካልኣይ ግብረ ሃዋርያት ከም ንሪኦ ክሰብኩ ከለዉ ሰባት ኣባጮምሎም ንዒቖሞም። እዚኣቶም ከም ዝበሉ ዘይኮኑ ዘይተማሃሩ ጨዋታት ምዃኖም ከምዚ ድዮም ከምዚ እዮም ከምዚ ኢሎም ከንዕዎም ከለዉ ሰብ ዘይገበሮ ግን መለኮታዊ ስራሕ ግን ሰሪሖም ሕሙማት ኣሕውዮም። ብሓንቲ ዘረባ ሲ ኣይሁድ ክእክብዎ ዘይክእሉ ሰባት ብሓንቲ ዘረባ ግና 3 4000 5000 ሰባት ናብ ጎይታ ከምጽዎም ከለዉ ምስ ረኣይዎም ግርም ኢልዎም ኩላቶም። ግርም ኢልዎም። እዚኣቶም ጨዋታት ዘይተምሃሩ ወይ ፊደል ሕጊ ስርዓትን ናይቲ ሃገር ማለት ዘይተምሃሩ ሰባት ክህልዎም ከለዉ ሓቆም ዝተምሃሩ ዘይገበርዎ ካብ ኮነ መለኮታዊ ነገር ነይርዎ፣ ፍሉይ ነገር ነይርዎ። ሃሰስ ኢሎም ኤክስፕሌን ክገብሮ፣ ኢንተርፕረት ክገብሮ፣ ክገልጽዎ፣ ክርድዎ ዘይክእሉ ነገር ርእይ ኣቢሎም እሱ እዩ ገሪምዎም እዚኣቶም ኢሎም። ስለዚ ካብ ትምህርቲ ዝመጸ ነገር ኣይኮነን ዝገብሩ። ኣብ ትሕቲ በዓል ገማልኤልን ገለመለን ተማሂሮም ዝገብሮ ኣይኮነን። እዚ ካብትን ናብትን ኣይኮነን። ካበይ ደኣ መለኮታዊ ዝኾነ ነገር፣ ናይ ሰብ ዘይኮነ ነገር ኣለዎ እዚ ነገር እዚ ኢሎም ኩሎም ኣፎም ሒዞም ስቕ ኢሎም። ካበይ ኣምጺእካዮ ኢልኩምኒ፣ ልበይ ትትንክፈኒ ኩሉ ግዜ ናብ ኣገልግሎት ኣብ ዝኣትወሉ ዝነበሩ ኩሉ እዋን እግዚኣብሔር ዝሃበኒ። ተኣሲሮም ነይሮም ምስ ወጹ ነንሕዶም ተኸሲሶም እቶም ከሰስቶም ኣይሁድ። ዝክሮ ዶ እታ ጥቕሲ? እንታይ ኢሎሞም? ንሓደ ሕሙም ኣሕውዮም ምስ ወጹ ኣሲሮሞም። ድሓር መካሰሲ ስኢኖም። ስቕ ኢልካ ሃጠቆጦ ሃጶስ ቀደስ እዩ ነይሩ። ከጥፍዎም ገለ ስለ ዘሎ ክትተናኹ ኢሎሞም። ሓደ ለባም ኣብ መንጎኦም ተረኺቡ ግን እንታይ ኢሉ? ኣቱም ሰባት ኣብ ማእከሎም እንታይ ተገይራ ኢልዎም? ኣሉ ዘይትበሃለላ ግብሪ ተገይራ እያ እሞ ከይንሓፍር ንሕና ከይንዋረድሲ ስቕ በሉ። መለኮታዊ ነገር ምስ ተገብረ ኣሕዋተይ፣ እስኻ ኣፍካ ሒዝካ ከለኻ እቲ ባኻ ዘሎ ሓይሊ እዩ ዝዛረብ። ስብሓት ንኣምላኽ ይኹን። ዝቃወመካ ድማ የለን። ዝውርወር ዘበለ ፍላጻ ኩሉ ተቐርሲሙ እዩ ዝነብር። ስብሓት ንኣምላኽ ይኹን። ስለዚ ናብ ዓቢ ነገር ክትኣቱ ከለኻ ኣሕዋተይ፣ ብዙሕ ፍላጻ ክመጽእ ይኽእል እዩ። እስከ ሎማዓንቲ ሕሰቡ። ኣብ ህይወትኩም፣ ብሕታዊ ህይወትኩም፣ ኣብ ሓዳርኩም፣ ኣብ መነባብሮኹም፣ ኣብ ስድራኹም፣ ኣብ ዕዮኹም፣ ኣብ ኩሉ ጻውዒትኩም ኣሕዋተይ፣ ከም ገለ ገይሩ ዝዋግኣኩም፣ ከይትዓብዩ፣ ከይትሰግሩ ዝሕዘኩም ነገር ተልዩ፣ ከም ናትናኤል፣ "የሱስ ወዲ ኣምላኽ ንጉስ ኢኻ፣ እወ ጽቡቕ እንዲሱ?" ኖ፣ ኖ፣ ካብኡ ንላዕሊ እየ ጸዊዐካ ንዓኻ ዝብለኩም ነገር እንድሕር ሃልዩ፣ ሎማዓንቲ ልብኹም ከፊትኩም ክትርእዩ ክትፍትሹ ክሓተኩም እደሊ ከም ባርያ ኣምላኽ። ሕስብ ኣብሉ፣ "ጎይታ፣ እወ ጽቡቕ ኣለኹ፣ ሕጉስ እየ፣ ግን ዝበሃለኒ ዘሎሲ፣ ምናልባሽ ካብዚ ሕጂ ዓጊበሉ ዘለኹ ነገር ንላዕሊ ጸዊዕካኒ ክትከውን ትኽእል ኢኻ" ኢልኩም ነብስኩም ሕተቱ። ካብ ማሕበር እውን እንተኾነ ኣሕዋተይ፣ ዝሓለፈት ዓመት መቸም ሮለር ኮስተር ይብሉ እንግሊዛውያን ክዛረቡ ከለዉ፣ መዓት ኣብ ፊሶ እትዮም ኮርተት ዘብሉኻ ዘሎ ዝመስለካ፣ ከምኡ ኢና ሓሊፍና ከም ማሕበር። ይገርመኒ ሓደ ሓደ ግዜ ሕስብ ከብሎ ከለኹ፣ ተንኮል ናይ ሰብኣትን ክፍኣትን፣ መን መን እዩ፣ መርገጺ መን እዩ፣ እንታይ ክትፈልጠሉ ኣብ ዘይትኽእል ነገር፣ ኣብ ፊስቶ ኣቲኻ ተሓቑናሉ ከም ማሕበር ይዛረብ ዘለኹ። ኩሉ ሓሊፉ ግን ምጽእ ኢሉ ሰብ ተኣኪቡ ሲ ከምልኽ ክትሪኦ ከለኻ ኣየሐጉሰኩምን ኣሕዋተይ? ስብሓት ንኣምላኽ ይኹን። ህልኽ ኣይኮነን ኣሕዋተይ፣ ዘረባ ሰብ ኣይኮንኩን ዝዛረብ ዘለኹ። ገለ ነገር ግን ኣሎ ኣሕዋተይ፣ እግዚኣብሔር ከስግረካ ክደሊ እንከሎ ግና ከተስተውዕሎ ይግባእ። ጎይታ በዚ ኩሉ ሓሊኻ ደጊፍካ ደው ኣቢልካና ዘለኻሲ ዓቢ ነገር ድኾን ከተርእየና ደሊኻ ኢልካ ምሕታት ጽቡቕ እዩ ኣሕዋተይ። ብንእሽተይ ኣይትዕገቡ፣ ደሓን ኣይትሰንብዱ። ጸገም ዘበሎ ኩሉ፣ ፍላጻ ዘበሎ ኩሉ ሲ ክሃስስ እዩ እሞ መዓልቱ ሓልዩ፣ ንስኹም ጥራሕ ኣብታ ተሸኺትኩማ ዘለኹም ዓጊብኩም ሱቕ ኣይትበሉ። እንታይ ግበሩ? ከም ናትናኤል ዓቢ ነገር ሃሰው በሉ ማለት እዩ። ባህ ብለኩም ዶ እዚ ቃል እዚ? ኣብ ውሽጥኩም ዝስምዓኩም ኣለኹም፣ ኢድኩም ሓፍ ኣይተብሉ። ንዓቢ ነገር እዩ ጸዊዕና። ብቁጽሪ ካብዚ ንላዕሊ። ብኣገልግሎታት፣ የስ፣ ስም የሱስ ክርስቶስ ተጸዊዑሲ ሕሙማት ፑፍ ኢሎም ክትስኡ። ብጸጋ፣ ኣብ ሓደ ጸጋታት ጥራሕ ሰባት ክጨቃጨዋ፣ ክዱር ክጻወቱ ክነብሩ ዘይኮነሲ፣ ኩሉ ጸጋታት ብኩሉ ክወጽእ ክስስን ኣሕዋተይ። ሜይቢ እግዚኣብሔር ናብዚ ዶ ዝጸውዓና ኮይኑ ይስምዓኩም? Then the first step is ከም ናይ ናትናኤል፣ የስ፣ ኣይዓግብን እየ ጎይታ፣ በዚ ደው ኣይብልን እየ፣ ክሰግር እየ ምባል ብኣያ ትጅምር። እቲ ናይ ምስጋር ኩነታት ሽዑ እንታይ እዩ? መለኮታዊ፣ ካባኻ ንላዕሊ እዩ። ካልኣይ፣ ናብ በረኸት ዝዓሰሎ ህይወት ድማ ምስግጋር ኣሎ። ኣብዛ ኣዳም ዓንተይ ዝበልኩኹም ሲ ዓብዪ ግብሪ ኣምላኽ ወይ ከዓ መለኮታዊ ዘብለኒ፣ ኣብ መዝሙር 119 ዘሐጉሰካ ጥቕሲ ኣላ። ኣብ ሕግኻ እንታይ ክርእሲ ኣዒንተይ ክፈተለይ ኢሉ ዳዊት። ናይ ዳዊት እያ እታ መዝሙር። ኣብ ሕግኻ እንታይ ክርኢ? ተኣምራት ምእንቲ ክርኢ። ኣንቢበዮ ሲ፣ ንጎተሲ ኣንቢበዮ ክጽሕሎስ ኣንቢበዮ ሱቕ ኢለሲ ፊደል ኮይኑ ድርሳዕ ዘይኮነሲ ምስ ረኣኽዎሲ በእምሮይ ክገልጾ ዘይክእል ተመክሮ ደሳጋግረኒ። ሰሚዐዮሲ ሱቕ ኢሉ ዘይሓልፍ፣ ሙሉእ መዓልቲ ዋ ከብለኒ ዝውዕል ጥቕሲ። ኣንቢበዮሲ there is something beyond these words። ካብዘን ዘንብበን ዘለኹ ቃላትሲ ንላዕልስ ገለስ ኣሎ ዘብለኒ ቃል ምዃኑ እፈልጦ ኣለኹ። ብኣእምሮይ ግን ክገልጾ ስለ ዘይክእል ግና መለኮታዊ ተመክሮ ክሃበኒ እሞ ተኣምራት ይኾነለይ እዚ ቃል እዚ። ደድተዘረብክዎ፣ ዘዘንበብክዎ፣ ንጎ ዘንበብክዎ፣ ምሸት ዘንበብክዎ ቃል ድማ እንታይ ክኾነኒ? ደሰጋግር ሓይሊ ዘለዎ ክኾነኒ ሲ ከንብቦ ከለኹስ እንታይ ክፈት? ኣዒንተይ ክፈተለይ እሞ እንታይ ክርኢ? ተኣምራት ክርኢ፣ መለኮታዊ ነገር ክርኢ፣ ፊደል ከም ዘይኮነ ዘንቦ ዘለኹ ሲ ክርኢ ሓግዘኒ ኣሎ። ንዓቢ ነገር ምልላይ እምበኣር ኣሕዋተይ ምስግጋር በዚ ይጅመር። ንኣምላኽ ክትቀርቦ ከለኻ ልብኻ ውጥጥ ከብለካ ከሎ ናብ ሓደ ጥቕሲ፣ ናብ ስብከት ውጥጥ ከብለካ ከሎ ልብኻ፣ ናብ ጸሎት ውጥጥ ከብለካ ከሎ ልብኻ፣ እግዚኣብሔር why you dragging me into this? ስለምንታይ እግዚኣብሔር ልበይ ከምዚ ገይሩ ናብ ዝውጠጥ ዘሎ? ናብ ስጋ ከይከድካ ሃነፍነፍ ከይበልካ ህድእ ኢልካ ጎይታ ተኣምራት ኣርእየኒ፣ ዓቢ ግብሪ ኣምላኽ ኣርእየኒ ኢልካ ምጽላይ ጽቡቕ። እታ ካልኣይቲ ጅምር ዘበልክዋ ኸኣ ናብ በረኸት ዝዓሰሎ ህይወት። ኣብ ዮሃንስ ምዕራፍ 2 ካብ 1 ክሳብ 11 ኣብ ቃና ናይ ገሊላ ሓደ ናይ ወይኒ ተኣምራት ተገይሩ። ጎይታ እታ ዛንታ ትፈልጦ ኢኹም ኩላትኩም። ካብ 1 ክሳብ 11 ኣላ። ውራይ ነይሩሲ ድሓር ወይኒ ተወዲእዎም። ወይኒ ኣብቲ ግዜ እቲ ከምዚ ናይ ሎሚ ብኽፉእ ጥራሕ ቢራ ገለ ስለ ዝረኣየና ወይ ቪኖ ገለ ስለ ንብል በታ ክፍታ ነገራት ጥራሕ ኢና ንርኢ። ኣብቲ ግዜ እቲ ኣሕዋተይ ዓቢ ምስጢር ነበሮ ነገር እዩ። ወይኒ እንድሕር ተወዲእካ ዓቢ ውርደት እዩ ንደቂ እስራኤል ኣብቲ ባህሎም ማለት እዩ። ንእሽተይ ከረድኣኩም። ማርያም መጺኣ ክትሓቶ እንከላ ወይኒ እምበር የብሎምን እያ ኢላቶ፣ ሓቀይ? ብድሕሪኣ ገለ ሓቲታቶ ድያ? ኣይሓተተቶን። ወይኒ ግበረሎም ኣይበለትን፣ ኣይተጸሓፈልናን። ስለዚ ብክልተ ነገር ክንሪኣ ንኽእል ኢና። በቲ ሓደ ርእየካ እየ፣ እዞም ኩሎም ከም ዕዱም ወዲ ጎረቤት ኮይኖም ክሪኢኻ ክኽእሉ እዮም። ኣነ ግን ካብ ከርሲኻ ወጺኻ ፈልጠካ እየ፣ ሰብ ከም ዘይምዃንካ። ወይኒ ወዲኦም ኣለዉ እሞ ተኣምራት ግበር ኣብ መንጎኦም ማለታ ክኸውን ይኽእል። ተኣምራት ጌርካሲ፣ ምክንያቱ ውርደት እዩ ንዓቶም። ጸኒሕ ኢልና ክነግረኩም እየ፣ ወይኒ እንድሕር ተወዲእካ ኣብ ውራይ። ስለዚ ካብ ውርደቶም ኣናግፎም፣ በጃኻ ወይኒ ግበረሎም ማለታ ክኸውን ይኽእል። ኣይተጸሓፈልናን። በቲ ካልኣይ ትርጉሙ ድማ ኣብ ደቂ እስራኤል ተዓዲምካ ኬድካ፣ እንድሕር ተዓዲምካ ኣብ ሓደ ገዛ ኬድካ፣ ውራይ ንኣብነት፣ ወድኻ ወላድካ እንድሕር ተመርዕዋ ኣለኻ፣ ወይኒ ክጸንሕ እዩ ኣብቲ ገዛ። ሽዑ ትሰቲ እሞ፣ ምክንያቱ ክቡር ነገር ስለ ዝኾነ ንዓቶም። ንስኻ ሽዑ ተራኻ በጺሑ ውራይ ክትገብር እንከለኻ፣ ወይኒ እንድሕር ዘይጌርካ፣ ዕዳኻ ከም ዘይከፈልካ እዩ ዝቑጸር ማለት እዩ። ኬድካ እንዳማትካ ኬድካ፣ ወይኒ ሓንፊፍካ መጺኻ፣ ዋይ ክጥዕም ክትብል ዒልካ። ኣብታ ናትካ ውራይ ምስ መጸት ግን፣ ሒደት ጌርካ ውድእ እንድሕር ኢሉ፣ ሲሪየስ እየ ዝብለኩም ዘለኹ። እረ ሓደ ናይ መጽሓፍ ቅዱስ ምሁር ደረት ዝተባህለ ሲ፣ ሓሊፉ ከማኒ ገለ ታሪኻዊ ጽሑፋት ርእዩ ሲ፣ ኣብ ገሊኡ ቆሸታት እሞ ኢሉ፣ ክሳዕ ክኸስዎም ይኽእሉ እዮም። ኣብ ውራየይ ከመይ ዝበለ ወይኒ ኣስትየዮ፣ ኣብ ናቱ ውራይ ግና ወይኒ ወዲኡ ኢሎም ሲ፣ ከም ናይ ቀበሌ ውሰዱ፣ ድሓን ንእሽተይ ዓዲ ገለ፣ ክሳዕ ምክሳስ ዝበጽሕሉ ንእሽተይ ቆሸታት ሲሪየስ ዝወስድዎ ነገር ከም ዝነበረ ተጻሒፉ ኣሎ። እንታይ ማለት እዩ ብኻልእ ኣዘራርባ? ይቕሬታ። እንታይ ማለት እዩ ብኻልእ ኣዘራርባ? ካብ ውርደት ኣድሕኖም ማለታ ክኸውን ይኽእል ማርያም። ኣይንፈልጥን፣ ሓቂ? ወይ እቲ ጎዲልዎም ዘሎ ወይኒ ግበረሎም እሞ፣ ብተኣምር ጌርካሲ ክብርኻ ግለጽ፣ ይርኣዩኻ፣ ንሶም ኮ ድማ ካብ ዝኣትዮሞ ዘለዉ ወፁ። ወይ ከዓ ካብቲ ክመጾም ዝኽእል ክስን ውርደትን ከዓ ኣድሕኖም ማለት ኣኾን። እቲ ኣንቲኣን ግን ኣይንፈልጥን። ጎይታ ግን እንታይ ከም ዝገበረ ንፈልጥ? እቲ ውራይ፣ እቲ ዋና ክሳዕ ዝገርሞ፣ ነቶም ከሰልፉ ኢሎም ምስ መፁ ሲ ገሪምዎ እቲ ሰብ። ትጥዑም ሓቢእኩሞ ጸኒሕኩም። ኣብ ኩሉ ውራይ ቅድም ትጽቡቕ ይህብ፣ ሰብ ክሰክር ምስ ጀመረ ከዓ እቲ ቅጥን ዝበለ ኢኻ ትህብ። ከመይ ጌርኩም ንስኹም ንዓይ ከተዋርዱኒ? ጽቡቕ ሓቢእኩም ጸኒሕኩም፣ ሕጂ ኣብ መወዳእታ ተምጽኦ ኢሉ ሓሪቖ። ኖ፣ ኖ፣ ንሕና ኣይኮና። መለኮታዊ ነገር ኣለዎ። ኣብ ሰማይ ዝተጸሞቐ ወይኒ ማለት ኣይኮነን። እቲ መለኮታዊ እግዚኣብሔር ተገዲሱ ኣይኮነን። ገለ ፍሉይ ነገር ግን ነይርዎ። እቲ ዋና ንባዕሉ ክሳዕ ዝገርሞ፣ ድመጾ በረኸት ተረኣይዎ። ሰብ ኩሉ ወፂኡ ብታ ሕብረተሰብ ሲ ዋይ እንዳኽሶ ዝወዓሎ ወይኒ ኢሉ ግርም ክሳዕ ዝብሎ ሲ በረኸት ናይ ገዝኡ፣ ወረ ናይ ገዝኡ፣ ታሪኽ ናይ ገዝኡ፣ ናይቶም ሜይቢ ናይቶም ዘመርዕዎም ዘሎ ደቁ በረኸት ኣብቲ ዕላሎም ንኹሉ ግዜ ተቐይሩ ከም ዝነብር ተረዲእዎ። ስለዚ ተሓጒሱ። እዚ ኣሕዋተይ በረኸቶም መሊኡ። ወይኒ እምበር የብሎምን ኢላ፣ ጎይታ ግና ክገብሮ ስለ ዝፈለጠ ንዓ እውን ገሲፅዋ ድዩ ገለ ኣይፈልጥን። መቸም፣ ባዕሉ ክገብሮ ዝደልየ ነገር ከም ዘሎ ግና ኣተንቢሁላ። ኣሕዋተይ ሓደ ሓደ ግዜ በረኸት ዝዓሰሎ ነገር ሰኣን ሓንቲ ቃል ተተርፈካ ማለት እዩ። ከምዚ እምበር የብለይን። እሳ ጥራሕ የላቶም፣ ሓቂ ምሽ? ጎይታ ግና ዝገብሮ ፈልጥ እዩ። ሓቂ ዶ? ሓደ ሓደ ግዜ ኣብ ንእሽተይ ናይ ክርቢት ሳንዱቕ ተእትዎ ኢኻ ንእግዚኣብሔር። ጎይታ ከምዚኣ ደልየ ኣለኹ እሞ ከምዚኣ ጌርካ ተሃብካያ፣ ተሃብካኒ እያ ትርድኣኒ ትብሎ እሞ፣ ኣንታ ወደይ፣ እዚ ኩሉ ርክበይሲ ደም ወዲ የሱስ ክርስቶስ ከፊለ ዝዓደግኩኻ ሰብሲ፣ እቲ ክገብረልካ ዘሎኒ ነገርሲ ብኸምዚኣ ኢኻ ትዕቅነኒ ኢሉ እግዚኣብሔር ኣእምሮኻ ክሳዕ ዝሰፍሕ ሓደ ሓደ ግዜ ኢዱ የሕፅረልና ዶ ኾነ ኸውን ኢሉ ኢለ ሓስብ እየ ሓደ ሓደ ግዜ። እግዚኣብሔር ከም ዘድልየካ ትፈልጥ እሞ ግና ክትልምኖ። ናይ ማርያም ጸሎት ግና ዘድሊ ይመስለኒ። ወይኒ እምበር የብሎምን ኢልካስ ኣፍካ ዚፕ ኣጽቀጥ። እቲ ትገብሮ ጎይታ ንስኻ ትፈልጥ ኢኻ እሞ ውሽጠይ ግን ኣይዓገብኩን ኣለኹ። በረኸት የድልየኒ ኣሎ። ካብ ዘለኹ ንላዕሊ የድልየኒ ኣሎ፣ ይስማዓኒ ኣሎ። ሰብ ክሕይለኒ ኣይትሕደግ፣ ኩነታት ክሕይለኒ ኣይትሕደግ፣ ቁጠባ ክሕይለኒ ኣይትሕደግ፣ ስርዓታትን ሃገራትን ክሕይለኒ ኣይትሕደግ፣ ጥዕናይ ክሓጽረኒ ኣይትሕደግ። ኣብ ውሽጠይ ንበረኸት ይስማዓኒ ኣሎ እሞ ከምዚ እምበር ጎዲሉኒ ኣሎ ክትብል ከላ ካብ ማርያም ግና በየን መጽእ ንሱ ኣይትፈልጥን ኢኻ። ስብሓት ንኣምላኽ ይኹን። ሓቀይ ዶ? ስለዚ ንበረኸት ዝተዓደለ ህይወት እናተጸዋዕካሲ፣ ሓደ ሓደ ግዜ ድረቕ ዝበለ ህይወት ክትነብር ከለኻ ንኣምላኽ ክትውንጅሎ ኣይትኽእልን ኢኻ። ኣትሊስት ንነብሰይ ከምኡ ይብላ ማለት እዩ። በየናይ በረኸት መጽእ ሓደ ሓደ ግዜ ኣይፍለጥን እዩ። ብሰማያዊ በረኸት ኢሉና ኣሎ ጳውሎስ ሓደ ግዜ፣ ብዘድልየና ዘበለ ኩሉ ዝመልኣልና ኢሉና ሓደ ሓደ ግዜ ኣዕዚዙ ክገብር ብዙሕ ተጻሒፉ ኣሎ። እግዚኣብሔር ሓደ ሓደ ግዜ ንመንፈሳዊ በረኸት እናደለየካ ከሎ ንስኻ ጨቐቕ ኢልካ ብገንዘብ ክትልምኖ ከለኻ፣ ኖ፣ ኖ፣ እሱ ጽናሓልካ ደሓን፣ እሱ ደኣ ሓላፊ እንድዩ። ንዘለኣለም ዝኸይድ በረኸት ኣዳልየልካ ኣለኹ እሞ፣ እቲ ንስኻ ኣብዛ ምድሪ ከተስልጦ ደልየካ ዘለኹ ነገር ክሳዕ ዝሰልጥ ገንዘብ ርስዓዮ ክብለካ ክእል እዩ እግዚኣብሔር። ብሕማሞም ንኣምላኽ ዘስለጥዎ ብዙሕ ዝዓየዩ ሰባት የለውን ድዮም ኣሕዋተይ? ገሊኦም ብዙሕት መንፈሳዊ መጻሕፍቲ ዝጸሓፉ፣ መጽሓፍ ቅዱሳት ዝተርጎሙ ትፈልጡ ዲኹም? ኣብ ዓራቶም ተረሚሶም ብዙሕ መጻሕፍቲ ዝጸሓፉ ሰባት ከም ዝነበሩ እግዚኣብሔር for some reason he believed እዞም ሰባት እዚኣቶም ብሕማሞም ከኽብርዎ። ሜይቢ ኣምላኾም ተንኸውን ንሕና ከምኡ ኣይምገበርና ኢሎም ክኸውን ንኽእል። ኣምላኽ ብጥበቡ ግን እንታይ ይገብር ግን ኣይትፈልጥን ኢኻ ሓደ ሓደ ግዜ። ሓቀይ ዶ? ኧረ ብቐንዱ፣ በረኸት፣ ሰማያዊ በረኸት ከምጽኣልና ከሎሲ ንየሱስ ብስልጣን ኩሉ ክገብር እናኸኣለስ ብሞት ወዱ ዘይኮነን በረኸት ከምጽኣልና መሪጹ። ሞት ሮማውያን ቀሊል ሞት ከይመስለኩም ኣሕዋተይ። እቲ ዝኸፍ ዓይነት ሞት ሞይቱ። ሓደ ሓደ ግዜ እግዚኣብሔር እቲ ክርእየካን ከለማምደካን ደልዩ ዘሎ በረኸት በየን ከም ዝመጽእ ኣይትፈልጦን ኢኻ። ኩሉ ግዜ ግና ክንሓስብ ይግብኣና። ከም ናይ ማርያም ጸሎትና ከተዓራሪ ጽቡቕ እዩ። ወይኒ እምበር የብሎምን። እግዚኣብሔር ብመስኮት ድዩ ዝመጽእ ብማዕጾ ናትና ስራሕ ኣይኮነን። ሓደ ሓደ ግዜ እግዚኣብሔር ብጽርግያ ድዩ ክመጽኣካ ብማርሻ በዲ ትፈልጦ ነገር የለን ማለት እዩ። እግዚኣብሔር ብቁጠባ ድዩ ክመጽእ ብጥዕና ትፈልጦ ነገር የለን። ኣነ ዝገርመኒ እግዚኣብሔር ብብዙሕ ናይ ምፍዋስን ገለን ድባረኾም ኣገልገልቲ ውህበቶም ጸግኦም እሱ ኮይኑ ደስ ዝብሉኒ ኣለዉ። ገሊኦም ታሪኾም ክነግሩ ከለዉ ሲ ገሊኦም ብጥዕና ኩሉ ግዜ ዝሳቐዩ፣ ገሊኦም ከመይ ዝበሉ ሲ ደቆም ብሕማቕ፣ ነፍሲ ቅትለት ተሽሙ ዝገበሩ። እቲ ህይወቶም ክትሪኦ ከለኻ የፍርሓካ ማለት እዩ። ሓንቲ መዓልቲ ግን ፈልከት ከይበሉ ግና ዓለም ኩሉ ብኣገልግሎቶም እትፈልጦም ብዙሓት ኣገልገልቲ ኣለዉ። ዋይ እግዚኣብሔር ስለምንታይ ብኸምኡ ክሓልፉ ገይርዎም ኣይፈልጥን። እቲ ብኣቶም ገይሩ ዝገብሮ መንፈሳዊ በረኸት ግን ንኹላትና ኣብ ነፍሲ ወከፍ ኩርናዕ ዓለም ዘለዉ ግና ንበረኸት ዝኾነና ብዙሓት ሰባት ኣለዉ። እግዚኣብሔር ሓደ ሓደ ግዜ እቲ በረኸቱ በየን ከም ዝመጽእ፣ ኣየናይ መዓዝ ከም ዝመጽእ ኣይትፈልጥን ኢኻ። ከም ማርያም ግና ሓንቲ ጸሎት ጽብቕቲ እያ። ንሳ ኸኣ ወይኒ እምበር የብሎምን። ካብ ውርደት ከመይ ገይሩ የውፅኦም እሱ ፈልጥ እያ ትብል ዘላ። ጎይታ እዛ ውራይ ምስ ተወደአ ሲ ከይሓፍሩ ኣብ መንገዲ ኩሉ ድሪኦም ዘበለ ፎእ ኢሉ ከይንዕቆም ምእንቲ ሲ ገለ ግበር፣ ውርደት ካብ ውርደት ኣውፃዮም ትከውን ትኽእል፣ ወይ ከዓ በቲ ሓደ ወገን ፍሉይ ነገር ግበር እስኪ፣ ሓይልኻ ግለጽ፣ whatever it is። ግና ኢየሱስ ግና ገይሩ። ተሓጒሶም ዶ ተሓጎሱ እንቶም ሰብ ውራይ? ተሓጒሶም ኣሕዋተይ። ስለዚ ሎማዓንቲ ከይተፈለጠኩም ኣሕዋተይ፣ ናብ ገለ ነገር በረኸታት ዳሊልኩም ሽኽት ዝበልኩም ኣላ፣ ሰኣን ጠዋይ ጸሎት፣ ሰኣን ሓጻር ጸሎት፣ ሰኣን ኮርማም ጸሎት። ጎይታ ከም ማርያም ግና ግሩህ ዝኾነ ጸሎት፣ ጎይታ ልበይ ትፈልጦ፣ ንዓኻ ኣገልግል፣ ንዓኻ ክስዕብ፣ ንበረኸት ክኸውን፣ ንብዙሓት ክጠቅም ዘለኒ ድሌት ጎይታ ንስኻ ትፈልጦ። ሓደ ሓደ ግዜ ግና ሰማይ ሓፂን ይኾነኒ ኣሎ። ሓደ ሓደ ግዜ ኩሉ መንደቕ ይኾነኒ ኣሎ። እግዚኣብሔር ሎሚ ከም ማርያም እልምን ኣለኹ። ከም ዝባ ግበር ኢልካ ትራንኩል ትድቅስ። እግዚኣብሔር ሽዑ በየን ገብሮ በየን መጽእ ኣይትፈልጥን ኢኻ። እግዚኣብሔር ግና ኣቦይ ይገብር ኢሉ ጎይታ ክትዛረብ ከሎ ሓደ መዓልቲ፣ ኣነ ድማ ገብር ኣለኹ ኢሉ። ስብሓት ንኣምላኹ። ንሱ ብኹሉ ንግዜኡ እንታይ ገበሮ ኢሉ መጽሓፍ ቅዱስ? በየኒ መዓት፣ በየኒ ጽቡቕ ገይርዎ? ብግዜኡ፣ ኣብቲ ናቱ ግዜ። ስለዚ ኣሕዋተይ ንበረኸት ገለ ዝሓዘኩም ነገር ኣሎ ሎሚ? ዝገርመን ነገር እታ ናይ ዛንታ ናይ መርዓ ክትውዳእ ከላ እታ ጥቕሲ እንታይ ኢላ ወዲኣ መስለኩም? ክብረቱ ኸኣ ገለጸ፣ ደቀ መዛሙርቱ እውን ብኡ ኣመኑ። በየን? ወይኒ ስለ ዝገበረስ ክብረቱ ተገሊጹ? ለካ ኢየሱስ እምበኣር እዚ ኩሉ ክገብር እንከሎ ሲ ንእሽተይ ናይ ወይኒ ኣይኮነን። ብወይኒ ቢሉ ሲ ሓደ ዓብ ነገር እዩ ዝሰርሕ ዘሎ ማለት እዩ። ከማን ትርዳእኩም እዛ ጥቕሲ? ክብረቱ ኸኣ ገለጸ። መን ከይተረፈ ኣሚኑ? እቶም ደቀ መዛሙርቲ ዝበሎም ሰባት ሲ ሽዓ በታ ዝገበራ ተኣምራት ኣሚኖሞ፣ ከምዚ ምዃኖም ድማ ፈለጡ ኢሉ ይነግረና መጽሓፍ ቅዱስ። ስለዚ ኣሕዋተይ ሓደ ሓደ ግዜ እቲ ንስኻ ጎዲሉኒ፣ እዚ ንስኻ ውሒዱኒ፣ እዚ ንስኻ ተዓጺኒ፣ እዚ ደንጉኒ ትብሎ ነገራት ሲ ንዓኻ ንእሽተይ ነገር እያ፣ ዓባይ ነገር እያ። ንጎይታ ግና ክሓስበልካ ከሎ፣ እቲ ዝኸፈለልካ ዋጋ ክርኢ ከሎ፣ ነታ ንእሽተይ ንስኻ ጭጭ ትብለካ ዘላ ኣብ ኣእምሮኻ ብድሕሪኣስ ካልእ ነገር ኣሎ። ማርያምን ደቀ መዛሙርቱን ስዋ እዮም ዝርእዩ ነይሮም፣ ብቋንቋና ክርዳእና ማለት እዩ። ንውራይ ዝኸውን ሜስ ወይኒ እዮም ዝርእዩ ነይሮም። ጎይታ ግና እንታይ ይርኢ ኣሎ? ክብረቱ ገለጸ ኢሉ። ከማይ ትብል እታ ጥቕሲ? ክብረቱ ኸኣ ገለጸ። ሰባት ሃዋርያት ከይተርፉ እቶም ምስኡ ዝበልዑ ዝሰትዩ ዘለዉ ስዕቦ ነበሩ ሲ መን ምዃኑ ርእዮም ኩላቶም። ኩሎም ድማ ኣመኑ ኢሉ። ነዚ የሱስ እዚ ምስዓብ እምበኣር ከንቱ ኣይኮነን ኢሎም ኩሎም ሃዋርያት። ደድሕሪኡ ዞኽ ምባልና ሲ ከንቱ እምበኣር ኣይኮነን። ኣሕዋተይ ንሶም ስለ ዝሰተይዎ ኣይኮነን እቲ ወይኒ፣ ወይ ከዓ ገለ ዝተጠቀሙ ኣይኮነን። ክብረቱ ስለ ዝገለጸ መን ምዃኑ፣ እንታይ ዓይነት ግርማ ዘለዎ ኣምላኽ ወዲ ኣምላኽ ኣብ ጥቕኦም ከም ዘሎ ምስ ፈለጡ ግና እንታይ ገይሮም? ኣሚኖም ስዒቦሞ። ሓተይ ሓደ ሓደ ግዜ እታ ትልምና ዘለኻ ጸሎት ንዓኻ ገንዘብ ምስ ወሓደትካ፣ ክራይ ገዛ ምኽፋል ተስኢንካ፣ ወይ ቤት ትምህርቲ ኮሌጅ ክትከይድ ደሊኻ ውሕድ ተላትካ፣ ወይ ሰብኣይ ሰበይቲ እንድሕር ስኢንካ ደንጊካ፣ ወይ ሰበይቲ እንድሕር ሰብኣይ ተስኢንኪ ተደንጊኪ፣ ወይ ጥዕና ገለ ኮይና ጎይታ ካብዚ ሕማም ንስኻ ንስኻ ትርኢ ዘለኻ። Of course, our mind፣ ኣእምሮና ከምኡ እዩ። እሱ እዩ ዝደሊ። በዘድልየካ ኢኻ ትርኢ። እግዚኣብሔር ግና በታ ንስኻ ትሓልፋ ዘለኻ ትንኣስ ትዕበ ግና ዓቢ ነገር እዩ ዝርእየልካ ዘሎ። ስብሓት ንኣምላኽ ይኹን። ኣብ መርዓ ወይኒ እንዳሓሰሉ ከለዉ ሰባት ናይ ወይኒ ሕቶ መሊስዎ። ብርግጽ ድሕሪ ወይኒ ግን እንታይ ይርኢ ነይሩ? ክብረቱ ይዛረብ ነይሩ። ደቀ መዛሙርቱ ምእማኖም ይረኣዮ ነይሩ ማለት እዩ። ስለዚ ክንልምን ከለና ከሰጋግረና ክደሊ ከሎ በረኸት ኣሕዋተይ ብህይወትና ብኩሉ ነገራትና ኩሉ ግዜ እንታይ ንሕሰብ? እግዚኣብሔር ፈልጠካ እየ፣ ጽቡቅ ገይረ ፈልጠካ እየ፣ ንፋለጥ ኢና ኣነ ንስኻን። ኣነ ብዓይነይ ከም ሰብ ጥዕና እያ ትረኣየኒ ዘላ። እዛ ንእሽተይ ኣብ ቅድመይ ዘላ እያ ትረኣየኒ ዘላ። ገንዘብ እያ ትረኣየኒ ዘላ። እዛ ናይ ስድራይ ናይ ሓዳራይ ነገር እያ ትረኣየኒ ዘላ። እዛ ናይ ውሉደይ እያ ትረኣየኒ ዘላ። ኣብ ስርሐይ ዘሎ ንእሽተይ ዕንቅፋታት እያ ትረኣየኒ ዘላ። ንስኻ ግና ከምቲ ናይ ቃና መርዓ ዝገበርካዮ እንታይ ኣሎ? Beyond that ካብኡሲ ገለለካ ኢለ ይሓስብ እሞ ጎይታ፣ እታ ጎዲላትኒ ዘላ ንስኻ ትፈልጣ ኢኻ እሞ በየን ከም ትምልስ ኣይፈልጥን ኢልካ ግና ንጎይታ ኢድካ ክትህቦ ጽቡቕ እዩ። ስለዚ ገለ ትሓልፎ ነገር ኣሎ ኣሕዋተይ፣ ንዓኹም እዚኣ ጥራሕ ሃበኒ ኣኽለኒ ትኸውን ትኽእል እያ፣ ከም ናይ ናትናኤል ወይ ከም ናይ ማርያም ጸሎት። እዚኣ ጎዲላ ኣላ፣ እዚኣ ግበር። ጎይታ ግና በታ ጎዲላትኩም ዘላ ኣቢሉ እንታይ ይሰርሕ ከም ዘሎ ኩሉ ግዜ ምሕሳብ በረኸት እዩ ኣሕዋተይ። ኩሎም ናይ እግዚኣብሔር ሰባት ከምኡ ዘይኮኑን by the way። ንዮሴፍ ከምዚ ክትከውን ኢኻ ኢሉ ተነጊሩሉ ሲ ዝሓለፎ ግን ኣይተሓለፍ እዩ። ሓቂ ዳዊት ካብ ኩሉ መጺሱ ንጉስ ኢኻ ተባሂሉ ግን ዝሓለፎ ግን ንፈልጥ ኢና። ብኩሉ ዝሓለፎ መከራ ማእለያ የብሉን። ኩሎም ከም ኣሕዋተይ ሙሴ ንዓ ንህዝበይ ከተውፅእ ኢኻ ተባሂሉ ዝሓለፎ መከራ ግን ማእለያ የብሉን። ኩሎም ግን ኮመን ዝኾነት ናይ እዚኣቶም ግና ኣብ ዕብራውያን ምዕራፍ 11 ከም ንሪኣ ግን እምነት ትበሃል ነገር ነይራቶም። ሓቂ ዶ? ኩሎም ግና ንኣምላኽ ኣሚኖሞ። ዳዊት ከርተት ክብል እንከሎ ኣብ መጻሚ ይሁዳ ኮይኑ ሰባት ዝረብሕን ዘይረብሕን ከናሽዎ እንከሎ ኩሉ ስቕ ኢሉ ክፉእ ሕልና ዘለዎ ከራኽሶ እንከሎ እስኻ ኢሉ ናይ ናባል ዛንታ ብእምሮ ይመጽእ ንኣብነት። ካብ ኣሕልቖም ዝሃደሙ ከመይ ደፋር ጸርፊ ኣሕዋተይ። ካብ ሓለቑ ኣይሃደመን ዳዊት። እኳ ደኣ ንሓለቑ ኣኽቢሩ፣ ንሳውል ኣኽቢሩ፣ ኣምላኽ ቀሊዑ ክሳዕ ዘልግሶ ኣነ ሓንቲ ኢደይ ውስ ኣይብልን እዩ ዝበለ ሰብ ነይሩ። ኣሕዋተይ እዞም ኩሎም መከራ ሓሊፎም ግና መዓልቶም ሓልዮም። ኩሎም እንታይ ይርእዩ ነይሮም? ዕብራውያን ምዕራፍ 11 ከም ዘርኣየና እምነት ትበሃል ኣብ ልቦም ነይራቶም። እዚ ኣምላኽ እዚ ጸዊዑ ኣብ ምድረ በዳ ዝሓድግ ኣይኮነን። የስ፣ ሳሙኤል መጺኡ ክዛረበኒ ከሎ ኣብ ጉስነት ከለኹ ንንጉስ ተቐቢእካ ክብለኒ ከሎ እዛ ባይታ ከም ዘይትወድቕ ክፈልጥ እየ። ናይ 7 ዓመት ከርተት ክህሉ ክእል ይኸውን፣ ናይ 14 ዓመት መከራ ክህሉ ክእል ይኸውን። ካብ ከርስኻ ዝወፀ ውላድ መጺኡ ክኸድዓካ፣ ብድሕሬኻ መልሓሱ ጽቡቕ እንዳዘረብ ቅድሚኻ፣ ብድሕሬት ግና ኣነ እንተዝኸውን ነይረሲ ኣብታ ናይ ንጉስ ዳዊት ከመይ ከምዚ ኢሉ ለኽባጥ ዝኾነ ሓሳዊ ነገር ክመጽኦ ከሎ፣ እዚ ኩሉ ክመጽኦ ከሎ ዳዊት ግና እምነት ነይራቶ ኣብ ልቡ። ስብሓት ንኣምላኽ ይኹን። ዮሴፍ እዚ ኩሉ ከርተት ክብል እንከሎ ሓንቲ ነገር ነይራ ኣብ ልቡ፣ እምነት ነይራቶ። እታ እምነት ከኣ እንታይ እያ? ንበረኸት ተጸዊዐ እየ እሞ እዚ ኣምላኽ እዚ ኣብ መርገም፣ ሰብ ኣብ መርገም ኣጋንንቲ ክወድቕ ኣይሓድገንን እዩ ትብል ግና እምነት ነይራቶም። ስብሓት ንኣምላኽ ይኹን። ስለዚ ኣሕዋተይ ሓደ ሓደ ግዜ ንበረኸት እዩ እግዚኣብሔር ዝጽውዓካ። እታ ጸገምካ እያ ግን ትረኣየካ። በረኸት ንዓኻ እታ ጸገም ኣብ ቅድሜኻ ዘላ እሳ ተተፈቲሓ ጥራሕ ኢልካ ትሓስብ። እሱ ግና ከም ናይ ናትናኤል ይምልሰልካ። እዚኣ ኣሐጒሳትካ? ከምዚ ኢልካ ኮፍ ኢልካ ርእየካ ኢለ ስለ ዝብልካ እዚኣ ደስ ኢላትካ? ካብዚ ዝዓቢ ክትርኢ ኢኻ እሞ just come on። ሰዓብ ጥራሕ፣ መርሽ ጥራሕ፣ ተሰራዕ ጥራሕ፣ ምኽረይ ጥራሕ ኣለሊ፣ ዘለኣለማዊ ክብሪ ጥራሕ ኣለሊ ኢሉ እግዚኣብሔር ይዛረበና ክኸውን ይኽእል እዩ። ነቶም ዝፈርሑኻ ዝዓቖርካሎም ኢሉ መዝሙር 31:19፣ ነቶም ኣባኻ ዝምሕጸኑ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓብዪ እዩ። ነቶም ዝፈርሑኻ እንታይ ዝገበርካሎም? ዝዓቖርካሎም፣ ዝጠጃእካሎም፣ ዝሰወርካሎም። ሎሚ እንዳሓሰቡ ከሎ ኖ ኖ ሂበካኒ ሎሚ ኢሉ እስኪ ዓመታት ዝሓባእካዮ። እግዚኣብሔር ከምዚ እንደግበር ካልእ ኩሉ ኣይደልን እየ፣ እዚኣ ጥራሕ መልሰለይ ክትብል ከለኻ ዝያዳ ቀላል እንድያ። ተጠጂኡልካ ዘሎ በረኸት ካልእ እዩ። ተዓጺልካ ዘሎ በረኸት ግዜ ስለ ዘይኣኸለ እዩ እምበር ካልእ እዩ ኢሉ እግዚኣብሔር ይዛረብ ማለት እዩ። ንገለ በረኸት ተጸዋዕኩም ንመስለኩም ሎሚ? ኣእምሮኹም ስሕት ኢልኩም ኣሕዋተይ ካብቲ ከይዳናጎ እቲ መገዲ ከነኣን ሲ ኢሉ ቃል ኣምላኽ ሓጺር ክነሱሲ ብዘይ ምእዛዞም እንታይ ኮይኖም ደቂ እስራኤል ክንደይ ወሲድሎም? 40 ዓመት። ሓደ ሓደ ግዜ በረኸት ኣብ ቅድሚኻ ከሎ ኣብ ክንዲ ተሰሪዕካ ኣብ ቅድሚ እግዚኣብሔር ጎይታ ሓቂ ንምዝራብ እዛ መንገድኻ ፍጺም ኣይትርድኣንን እያ ዘላ። በየን ትወስደኒ ኣይርድኣንን እዩ ዘሎ። ኣብ ልበይ ግን እኣምነካ ኣለኹ። ጸሎት ማርያም ማለት እዩ እኮ። ጎይታ ትርኢ ኣለኻ ሜስ ወዲኦም ውርደት ክመጽእ እዩ ጽባሕ ንግሆ። ዕላሎም ሽሞም ካልእ ክኾኑ እዩ እዞም ስድራ ኢላ ስላሕ ኢላ ወፅያ። ወይ ንግበራ ይበለት ወይ ገለ ይበለት። የሱስ ግና ሲሪየስ ወሲድዎ ዘረባኣ። ኦረዲ እውን ርእይዎ ነይሩ እቲ ኩነታቶም ከመይ ገይሩ መሊስሎም። ስለዚ ኣሕዋተይ ኣብ በረኸት ገለ ሽኽት ዘበለኩም ኣእምሮኹም ዝተኣሰረኩም ነገር ኣሎ። ሎሚ እግዚኣብሔር ንዓቢ ነገር ከምጽኣኩም መለኮታዊ ምስግጋር ብስጋኹም ምቅላስ ሕደጉ። ምስ ኣምላኽ ምስ ዝኾነ ነገር ኣይትቃለሱ። ህድእ ኢልኩም ኖ ኖ ዝተዓቑረለይ በረኸት ከም ዘሎ እፈልጥ እየ። እታ ግዜ ጥራሕ እዩ እግዚኣብሔር ሓቢኡለይ እምበር በረኸት ከም ዘሎስ ልበይ ይመስክረለይ እዩ። ዝተጠጅአ ነገር ዝተዓቑረ ነገር ከም ዘሎ ንስማዓኒ። ከም ሰብ፣ ከም ማሕበር፣ ከም ስድራ፣ ከም ጉጅለ፣ ከም ኩሉሲ ዝተጠጅአ ከም ዘሎ ይስማዓኒ ይፍለጠኒ። ስነይ ነኺሰ ግና ኩሉ ግዜ ጽግዐ ግዜ ጥራሕ እየ ዘይፈልጣ። ግዜ ከዓ እግዚኣብሔር ኩሉ ግዜ ምስ ሰወራ እዩ ካብ ደቁ ኣይንፈልጣን ኢና። ስለዚ ኢልካ ዕግስ ምባል ኣብ ቅድሚ እግዚኣብሔር ማለት እዩ። ሳልሳይ ድማ ኣሕዋተይ ናብ ብዙሕ ዝፈሪ ህይወት ድማ መለኮታዊ ምስግጋር ክሳገሩ ኢና ኣለና ሰባት። ብተራ ሰብ ክትገልጾ ዘይትኽእል፣ ብእምሮ ሰብ ጌርካ ካልኩሌት ኤክስፕሌን ክትገብሮ ዘይትኽእል ነገር ግና እግዚኣብሔር ክገብር ከሎ ርኢና። ኣብ ሉቃስ ምዕራፍ 5 ካብ 3 ክሳብ 11፣ ካብተን ጃላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ርሕቕ ከብላ ለመኖ ኢሉ እቲ ዛንታ ንፈልጦ ኢና። ድሓር ግን እንታይ ኢሉ መስለኩም ጎይታ? ናብቲ ዓሚቕ ቅርብ በሉ እሞ መርበብኩም ንምግፋፍ ደርብዩ በሎ። ስምዖን ከኣ መምህር ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እድርብዮ ኢሉ መለሰሉ። እዚ ምስ ገበረ ኣዝዩ ብዙሕ ዓሳ ሓዙ፣ እቲ መርበብ እውን ተቐደ። ኣጸሓሕፋ እንድሕር ርኢኹም ኣሕዋተይ እንታይ ዝብል ዘሎ መሰለ? ጴጥሮስ ገሊላ ከም ኣጻብዕቲ ገይሩ ዝፈልጦ ሰብ ስለ ዝነበረ ማንም ሰብ መጺኡ ኣብዚ ሰዓት እዚ ከም ዝግበር ይፈልጥ እዩ። ዓሳታት ትፈልጡ ኢኹም፣ ኣብ ቁሩብ ኣይድያ ዘለኩም ወይ ባጽዕ ዝዓበኹም ገለ እንድሕር ኣለኹም ትፈልጡ ኢኹም። ኣብ ዓሳታት ገለ ዝተወሰነ ኣዋርሕ ኣይኖት ዓይነት ዓሳታት እዮም ዝበዝሑ፣ ኣበየናይ ባሕሪ ኣበየናይ ሲዝን ወቕቲ ይፍለጥ እዩ። ሕጂ ኣብቲ ባሕሪ ዝውዕሉ ሰባት ትፈልጡ እዮም። ክንደይ ሜተራት ንውሽጢ ዓሚቕካ ምስ ከድካ እንታይ ዓይነት ባሕሪ ይርከብ ድማ ይትረፍ ዩኒቨርሲቲ ማሪን ባዮሎጂ ወይ ገለ ዘጽንዐ ኣብ ዓድና ርእየ ኣለኹ፣ ኣብ ሃገርና። በዚ ደንከል ኣለዎ፣ ንዓሰብ ክትከይድ ከለኻ ርኢኹሞ ኣለኹም። ነዊሕ መንገዲ፣ ክንደይ ግዜ ብመኪና ከይደ ኣለኹ። ኣብኡ ክገፉ እንከለዉ ሲ፣ ኣየናይ እዋን፣ ኣበየናይ ሰዓት ኬድካ እንታይ ዓይነት ዓሳ ትረክብ ሲ፣ ኣጸቢቖም እዮም ዝፈልጡ። ጴጥሮስ ጎይታ ክነግሮ ኣየድልያን። ጎይታ፣ ሙሉእ ለይቲ ገፊፍ፣ ደኺምና ኢና። ዝሓደግና ኣይብልናን። ኩላ ኤቭሪ ስኩዌር ኢንች ናይዛ ባሕሪ ፈቲና ኢና ኢልዎ። ሓቁ ፈቲኑ እኮ። He was right። እውነት ፈልጣ ኢና እዛ ገሊላ። ጎይታ ግን እንታይ ኢልዎ? ናብቲ ዓሚቕ ቅርበል እሞ እንታይ ግበር? ንምግፋፍ ደርቢ ኢልዎ። ጴጥሮስ ሽዑ ገሪምዎ። ፕሮባብሊ ኣነ ከም ዝመስለኒ ኣብተን ዝፈተነለን ከይተረፋ እዩ መርበቡ ደርቢዩ ዓሳ ዝረክብ ዘሎ። ከመይ ገይሩ ደኣ ኮይኑ እዚ? ፈቲና እንዲና ናብዚ። ካበይ ኣምጺኻ ኢሉ ክከራኸሮ ከማን ዓቕሚ ስኢኑ ጴጥሮስ። ኣጽቀጥ ኣቢሉ ሽዑ እንታይ ኢልዎ መስለኩም? ነታ ኣብታ ካልኣይቲ ጃልባ ዘለዉ ብጾቶም ከኣ መጺኦም ክድግፍዎም ኣመልከትዎም። መጺኦም ድማ ንኽልቲኤን ጃልባ ጥቓ ምጥሓል ክሳዕ ዝቐርባ መልእወን። ስሞን ጴጥሮስ እዚ ምስ ረኣየ፣ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ፣ እቶም ምስኡ ዘለዉ ኩሎምን ያዕቆብን ዮሃንስን ደቂ ዘብዴዎስን ሰብ ብርኩ ዝነበሩን ድማ ከምኡ፣ ስምዖን፣ "ጎይታይ፣ ኣነ ሓጥእ ሰብ እየ እሞ ካባይ ርሓቕ" እናበለ ኣብ ብርኪ የሱስ ተደፍአ። እንታይ ኣምጽኦ ዓሳን ሓጢኣትን? ኢዱ ሂቡ፣ ኢሚድየትሊ። ኣብ ዝፈልጦ ባሕሪ ካልእ ዝፈልጥ ተረኺቡ ካብኡ ንላዕሊ። እዛ ካብኡ ዝላዕሊ ዝፈልጥ ድማ መለኮታዊት እያ ነይራ። የሱስ ንባዕሉ ኣብዚ ዘሎ ገለ ርእዩ ኣይኮነን። ዝኾነ ናይ ቴዎሎጂ ምሁር እየ ዝብል ብዙሕ ነገር ሰሚዐ ኣለኹ። ኖ፣ ከምዚ ገይሩ እዩ ነጊርዎ፣ ኣብዚኦም ነይሮም ገለ መለ። ኖ፣ ኖ፣ እዚኣ ሚራክል እያ ነይራ፣ ተኣምራት እያ ነይራ እዚኣ። ስለዚ እዚ ዘሰንበዶ ከኣ ንጴጥሮስ ከኣ እዚ ነይሩ። ፍርሕ ኢሉ። ሽዑ ኣነ እንታይ እየ ኢልዎ? ሓጢኣተኛ እየ ኢልዎ። ናትካ ሓሳብን ናተይ ሓሳብን በበይኑ እዩ። ሶ ፕሊስ ካባይ ርሓቕ ኢልዎ። ኖ፣ ከርሕቐካ መዓስ ኮይነ እዚ ተኣምራት ገይረ? እንታይ ደኣ? ከቕርበካ። ስለዚ እዚኣ ምስ ተረድኣቶ ግን ዓቢ ምስግጋር ኮይኑሉ ንጴጥሮስ። ኢሚድየትሊ ጴጥሮስ እንታይ ኢሉ? እንታይ ትብለና ቁጽሪ 11? ጃላብኦም ናብ ምድሪ ኣውጺኦም። ማለት ዝክራ እታ ጥቕሲ ድሕሪኣ። ንኹሉ ሓዲጎም እያ ትብል እታ ጥቕሲ። መን ጃልባ ክዝክር ሽዑ? መን ዓሳ ክዝክር? እቲ ነቲ ዝገፈፎ ዓሳ ከማነ ጸብጺቦም ክንዲ ዝሸጥና ኢሎም ክሓስቡ ዕድል ኣይሃቦ። ናተይ ቃል ኣይኮነን እዚ። ንኹሉ ሓዲጎም እንታይ ገበሮ? ሰዓብዎ። ንዓሳ ዶ ሓይሽ ብትእምርቲ ዓሳ ካብ ገለ ኣምጺኡ ድበካ? ነቲ ዝፈጠሮ ዶ ሕሾ ዋላ ነቲ ፍጡር ዓሳ? ምሳኻ ኮይና ንጥቕሚ ኢሎም ኣይሰዓብዎን በዓል ጴጥሮስ። ኣብ ህይወቶም ርኢና ኢና። ምዕራፍ 6 ወንጌል ዮሃንስ ጽቡቕ ገይሩ ጎይታ ክምልስ ከሎ ርእይዎ። ርኢና ኣለና። ፍሉይ ዝኾነ ኤክስፒሪየንስ ነይሮም እዮም ሰባት እዚኣቶም። ንጎይታ ጥዒሞም እዮም ኣሕዋተይ። ስለዚ ንብዙሕ ትፈሪ ሙሉእ ለይቲ ደኺምና ጽዒርና ዝሓዝና ይብላን። ብቓልካ ግና እንታይ ንገብር? ድሪበ ኣለና ኢሉ። እዛ ናይ በረኸት ምስግጋር እዚኣ ጴጥሮስ ክጸሮ ኣይከኣለን። ንኹሉ ሓዲጎ፣ እሱ ጥራሕ ከማን ኣይኮነን። ምስኡ ነበሩ ኩላቶም እንታይ ኢሎም? ንኹሉ ሓዲጎም ሰዓብዎ። ኣሕዋተይ፣ ዓይንትኻ እንድሕር ተኸፊቱ፣ መለኮታዊ ሓይሊ፣ ፍሉይ ዝኾነ ሰማያዊ ሓይሊ እንድሕር ክትርኢ ጀሚርካ፣ ኣብ ኢድካ ዘሎ ኩሉ እዩ ዝሕድገካ። ኣርእስቲ ጸሎትካ እዩ ዘሕድገካ። ኣንታ ጎይታ፣ ዋይ ትዕግስትኻ፣ ዋይ ፍቕርኻ። ከምዚ ክገብር ከለኹ ትጻወረኒ ነይርካ፣ ዘየርእስቲ ክጽሊ እንከለኹ ትጻወረኒ ነይርካ፣ ዘየርእስቲ ክከራኸር፣ ምሳኻ ክበኣስ እንከለኹ፣ ኖ፣ ኖ ጎይታ፣ በዚ ገፊፍና ኢና ደኺምና ኢልና ክከራኸር ከሎስ፣ ጼርካ ንስቕ ኢልካ ገርመኒ እዩ እኮ ኢልካ ኣብ ርእስኻ፣ ንነብስኻ እንታይ ትገብራ? ኣብ ጽፍርኻ ክትኣትዮ ኢኻ ትደሊ። ስለዚ ኣሕዋተይ፣ ሓደ ግዜ ናብ ዝዓበየ በረኸት ከሰጋግረና እግዚኣብሔር ይቃለሰና እዩ። ሎሚ እስከ ሓቂ ተዛረቡ፣ ኢድኩም ሓፍ ኣይተብሉ። ንዓቢ በረኸት እግዚኣብሔር ይስማዓኩም። ውሽጥኹም ከኣ ጀንዊንሊ፣ ብቕኑዕ መንፈስ ንበረኸት ከም ተጸዋዕኩም፣ ኣብ ቅድሚኹም ገለ በረኸት ከም ዘሎ ይስማዓኩም እሞ፣ ሰኣን ከም ጴጥሮስ ኢድካ ምሃብ፣ ጎይታ፣ ብዓቕመይ ብፍልጠተይ ካብ ምሳኻ ካብ ምክርኻር ሓልወኒ። ተዳልዩለይ ዘሎ በረኸት ማንም ክዓጽወለይ ከም ዘይክእል ልበይ ይምስክረለይ ኣሎ። ምክንያቱ ባህሪኻ ከምኡ እዩ። ንጳውሎስ ከርተት ክብል ከሎ፣ ተበረኽኩ ኢሉ ውጽእ ክብል ከሎ፣ ኣብ የሩሳሌም ክሰብኽ እንከሎ፣ ቀሊዖም ኣውጺኦሞ፣ ሃዲሙ። ካልኣይ ግዜ ምልስ ኢሉ ዘይሓሰባ ናብ ተርሴስ ተመሊሱ፣ ከርተት ኢሉ፣ ሰንቢዱ፣ ሓሲቡ፣ ጸልዩ። ግና ንትምህርቲ ጌርካዮ፣ ኣዳሊኻ ዓጢቕካ ድማ በርናባስ ዝበሃል ሰብ ኣምጺኻ። እዚኣ ጻውዒት ናይ ጳውሎስ እያ ኢልካ ዓመታት ቆጺርካ ኣምጺኻዮ። ንጴጥሮስ ሕልኖ ዓሪቡ ብዙሕ ግዜ ፍራስትሬትድ ዝኾነሉ እዋን ነይሩ። እወ ጴጥሮስ፣ እምነትካ ከይትሓሉ፣ ከይትጠፍእ እንታይ ገበሩ? ምእንታኻ ለመንኩ ኢልካዮ። ጳውሎስ ኣብ ካልኣይ ቆሮንቶስ ከም ዝጸሓፎ፣ ኣቶም ኣሕዋተይ፣ ሓለፋ ዓቕምና ከም ዝኸበደና ክንሓብኣልኩም ኣይንኽእልን ኢሉ ሓደ መዓልቲ። እምነቱ ግና ክሕሉ ረዲእካዮ። ሶ ጎይታ፣ ትኸብደኒ ኣላ እዛ ዘመን። ንበረኸት ከም ዘለኻለይ ይስምዓኒ ኣሎ ውሽጠይ። ከምታ ጳውሎስ ኣብ ተርሴስ ዝሓለፋ ግና ከምኣ ግና ትኹነለይ። ንምድላው ንዓቢ ነገር ትኹነለይ። ከምታ ጴጥሮስ ሕርብት ምስ በሎ ብዓይ ብዓቕሙ ብሓይሉ ንኽዲ ሓደ ሓደ ግዜ ድሓር ተፈጸመ እዩ፣ ግን ባህሪኡ ግን ኣየርእየካ። እዝኒ ምቑራጽ ካብ ኣነ እዩ ዝበልጽ ከምዚ ኢሉ ዝበለ መንፈስ ኩሉ ዘዳኽሞ ዝበለ ነገር ኩሉ ሓዲጉ ምስ ነገርካዮ ግና እምነትካ ከይትጠፍእ ጸለኹ ምስ በልካዮ ኣብ ውሽጡ ዝኣተዎ I'm giving up በሉ ሎማዓንቲ። ኢደይ ይህበካ ኣለኹ ጎይታ። ነቲ ዘዳለኻለይ በረኸት ምሳኻ ካብ ምቅላስ። ሓደ ሓደ ግዜ እውን ምሳኻ ምቅላስ ክብል ምስ ኣሕዋተይ ምቅላስ ከይተፈለጥካ። ምሳኻ ክቃለስ ክብል ሓደ ሓደ ግዜ ኣብ ስርሐይ ምስ ሓለቓይ ምባስ። ሓደ ሓደ ግዜ ምሳኻ ክቃለስ ክብል ኣብ ጎረቤተይ ክባስ። ምሳኻ ክቃለስ ክብል ሓደ ሓደ ግዜ ምስ መጻምድተይ ምቅላስ። ኣሕዋተይ ነጸብራቕ ናይቲ ምስ ኣምላኽ ምቅላስና ሓደ ሓደ ግዜ ፍተዋ ጽለዋ ምስ ኣምላኽ ልቡ ዝዓረፈ ምስ ካልእ ዕሩፍ እዩ። ፍተዋ ጽለዋ። ኩላትና ህይወትና ንፈልጣ ኢና። ኣሕዋተይ ንበረኸት እንድሕር እግዚኣብሔር መለኮታዊ ምስግጋር ገይሩሲ መዓልቱ እናተጸበየ ከሎ እግዚኣብሔር ሎሚ ግና ሓደ ሓደ ግዜ ንገሌና ሃፍወይ ክረኽበና ይደሊ እግዚኣብሔር። ሃፍወይ እንታይ ማለት መስለኩም? ከምዛ ናይ ጴጥሮስ ሕቶ እዩ ሓቲትዎ ጎይታ። ሓቀይ ምሽ ብሓይሊ ጓዕጺጹ ንዓ ግፈፍ ኣይበሎን። ጴጥሮስ ኣብቲ ዕሙቕ ውርድ በል እሞ ንምግፋፍ ደርቢ። ፒሪየድ። ምእዛዝ ናቱ ነይራ ናይ ጴጥሮስ። ክገብራ ወይ ክገድፋ። በረኸት ወይ መርገም። ጻዕሪ ወይ በረኸት። ምርጫ ነይራ። ሓቀይ ዶ? ጴጥሮስ እንታይ መሪጹ? ቁጽሪ 11 ንኹሉ ሓዲጎም ጎይታ እቲ ዝሃብካና ዓሳ ከማን እትረፈና፣ እቲ ወሃብ ዓሳ ንስኻ ትሕሸና። እያ ትስምዕታ ቋንቋ። ሂብካና ካብ ቅድሚ ዓይንና ርኢናዮ ኢና፣ ጃልባና ክትሕል ክሳዕ ዝደሊ ባሪኽካና፣ እሱ ግን እትረፈና። ንስኻ እቲ ዋና ጃልባ፣ ዋና ዓሳ፣ ኩሉ ዘለካ ትሕሸና ኢሎም። ሎሚ እግዚኣብሔር ኣሕዋተይ ናብ ብሩሕ ዝብዕሮ መለኮታዊ ምስግጋር ናብ ብዙሕ በረኸት ከስግረኩም እናደለየ ብገለ ነገር ምስ ኣምላኽ ትራግሑ ከይትህሉ ህድእ በሉ። ከም ጴጥሮስ ህድእ ኢልኩም ሓሲብኩም ጎይታ ንስኻ ትሕሸኒ። ኩሉ ዘለካ ዓሳን ጃልባን ሰብን ኩሉ ዝሓዝካ ካብ ኩሉ ግዜ ቁንጣሮ ዓሳ ካባኻ ልቢ ንጀምር ንስኻ ብቐንዱ ምሳኻ ይሕሸኒ ምስ በልካዮ ግና እግዚኣብሔር ንማዕበላት ጸጥ የብል። ስብሓት ንኣምላኽ ይኹን። ጴጥሮስ ኣይረኣየን ዲዩ ከምኡ? ርእዩ ዶ ሓቀይ? ገልጠጠ ምባል ክፈቱ መዓት እዩ ጴጥሮስ። ጠራራራራ እዩ ዝብል ከም እንጣጢዕ ኩሉ ግዜ ጴጥሮስ። ኩሉ ባህሪኡ ክትሪኦ ከለኻ። ኣብ መወዳእታ ግና ዘፍ ኣቢልዎ እግዚኣብሔር። ኢዱ ንላዕሊ ገይሩ። ተሐጉሰኒ ጥቕሲ ኣላ። ኣብ ካልኣይ ጴጥሮስ ክጽሕፍ ከሎ እንታይ ኢሉ? ክንነግረኩም ከለናሲ ኢሎም። ተራእይዎ ኣሪጉ ይስምዓኒ ከምዚ ኩሉ ሜሞሪ እንድዩ ተሳኢሉ ምስ ጎይታ ዘሕለፎ ህይወት። ክንነግረኩም ከለናሲ ብእዳውና እንታይ ዝገበርናዮ፣ ዝረኣናዮን ዝደምሰስናዮን ዝጠዓምናዮ የሱስ እምበር ሰባት ዝጠዋወይዎ ኮና ነጊርናኩም። We tested him። ፈቲናዮ፣ ኣብ ቅድሚ ዓይንና ርኢናዮ፣ በለ ገበረ ርኢናዮ። ከምዚ ይብል እሞ ክገብሮ ከሎ ርኢናዮ ኢና እሞ ሃዋህው ዘሎ ጠልጠል ዝበለ ትርጉም ዘይብሉ ሽም ኣይኮናን ነጊርናኩም የሱስ ንብል ከለና። ምስኡ በሊዕና ሰቲና። ኣብ ደቕደቕ ጸልማት ብርሃን ክኸውን ከሎ ርኢናዮ። ኣብ ምድረ በዳ ደረቕ ዘውሕዝ ውሽጥኻ ዝረስርስ ማይ ኮይኑ ረኺብናዮ ኢና። እዚ ኢና መስኪርናልኩም ኢሉ ምስ ኣረገ ከምዚ ሜሞሪሲ ከምዚ ትማሊ ዘጋጠመ ኮይኑ ይረኣዮ ኮይኑ ይስማዓኒ ክጽሕፍ እንከሎ። ካብ ኣእምሮኡ ኣይወፀን፣ ካብ ደሙ ኣይወፀን ተመክሮኡ። ዋይ? ምክንያቱ መለኮታዊ ምስግጋር ዝተሰጋገረ ሰብ እዩ ጴጥሮስ። ብተመክሮን ብፍልጠትን ብኹሉ ብምርጋሕን ብኹሉ ክፍኣትን ኣይኮነን ምስ የሱስ። ንስኻ ከምዚ ኢኻ ኢሉ ንየሱስ ከምቶም ካልኦት እናተባእሰ ምስ የሱስ ኣይኮነን በረኸት መጺዎ። ብኸመይ መጺዎ? ኢዱ ምስ ሃበ እዩ መጺዎ። ተሰማሚዑ ምስ የሱስ። ስለዚ ኣሕዋተይ ምናልባሽ ምስ ኣምላኽ ትከራኸሩ ንዝበዝሐ ኣምላኽ እናዓጾ እንደለየኩም ከሎ ከምኡ ትቃለሱ ኣሕዋት እንድሕር ኣለኹም ሎሚ ከም ጴጥሮስ ተኣመኑ። ጎይታ ብዙሕ ጽዒርና ኢና። ጽዒረ እየ ጎይታ፣ ደኺመ፣ ፈቲነ ኩሉ። ግን ኢልካ ከም ጴጥሮስ ደኺመ ኢልካ ሱቕ ከይበልካ፣ ሱቕ ከይበልካ ከም ጴጥሮስ ግን እንታይ ትገብር? ብቓልካ ግና እንታይ ይገብር? እዘዘካ ኣለኹ፣ ሰምዓካ ኣለኹ የሱስ። ተወዲኣትኒ እያ የሱስ፣ ኣይሓብኣልካኒ። ለይቲ ሙሉእ ጽዒረ እየ። ደቀይ ይጽበዩኒ ነይሮም እዮም ዓሳ ሒዘ ክመጽእ። ሰበይተይ ትጽበየኒ ነይራ ዓሳ ሒዘ ክመጽእ። ሰብ ብርከይ ድማ ክንማቐሎ እንጀራ ዝጽበዩ ደቂ ኣለውና፣ ጸቢና ኢና። ጽበዩና ኣለዎ ጎይታ፣ ግን ደኺምና ኢና። ግን ንስኻ ግን ከመይ ገይረ እሞ ኣዘራርባኻ ኩሉ ክርእየካ ከለኹ ክሰምዓካ ጸኒሐ ክትምህር ከለኻ ተራ ሰብ ኣይኮንካን። ቃልካ ካብ ዓጽሚ ዘይወጽእ ዘረባ እዩ እሞ ሰምዓካ ኣለኹ። ኣሜን። ግበር ኢሎም ኢዱ ምስ ሃበ ነገሩ ተቐይሩ። ሎሚ ኣሕዋተይ ሜይቢ ምስ ጎይታ ከምኡ ምባል ደኸምካ ምእማን ኣብ ጎይታ ሓጢኣት ኣይኮነን ኣሕዋተይ። ናይ ሰነፋት ምልክት ኣይኮነን፣ ናይ ሓያላት ምልክት እዩ። ኣብ ጎይታ ጎይታ ተወዲኣትኒ እያ ሕጅስ ክሓብኣልካ ዶ ኮይነ ኢልካ ተነባዕካ ኣርግፍ ኣርግፍ ኣቢልካ ወይ ጎይ ተበልካ እግዚኣብሔር ብጀካ ስምካሲ እንታይ ከም ዝጽውዕ ክፋል ጨኒቐኒ ሕጂ። ሽምካ ጥራሕ ኣብ መልሓሰይ ተሪፋ። ትብል ልበይ ዘሎ ከማንሲ ክነግረካስ ቃልሲ ኢነ ትብለሉ እዋን እውን ከጋጥመኩም ይኽእል እዩ ኣሕዋተይ። ኣብዚ ኩሉ ግና ከም ጴጥሮስ ብቓልካ ግና ጎይታ ዝገብር ኣለኹ ክትብሎ ከለኻ መለኮታዊ ምስግጋር እግዚኣብሔር ካብ ሒደት ናብ ብዙሕ የሰጋግረካ። ስብሓት ንኣምላኽ ይኹን። That's exactly what happened ኣሕዋተይ። ራብዓይ ድማ ኣሕዋተይ ናብ ዝተፈትሐ ህይወት ማለት እየ መለኮታዊ ምስግጋር ማለት። ሰብ ከምዚ ስለ ዝገበሩ ኢልካ መመላእታ ዘይብሉ ማለት እዩ። ኣምላኽ ጥራሕ ብተኣምራታዊ መንገዱ ዝገበሮ ማለት እዩ። ኣብ ማርቆስ ምዕራፍ 7 ካብ 31 ክሳብ 37፣ ከም ብሓድሽ ድማ ካብ ወሰን ምድሪ ጢሮስ ወፀ። ብሲዶና ገይሩ ኸዓ ንማእከል ዓሰርተ ዓዲ፣ ዓሰርተ ዓዲ ዝበሃል ከባቢ ነይሩ፣ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ኢዱ ከንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ኣስተውዕሉ፣ 34፣ ናብ ሰማይ ቁሊሕ ኢሉ ኣተንፊሱ ኸዓ ኤፋታ በሎ። እዚ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ከይነግሩ ኣምሪሩ ኣዘዞም። ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ንሳቶም ከኣ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይ ልክዕ ተገረሙ። ሰብ እዚ ጥራሕ ዘይኮነ መን እዩ? እሱ ምስኪናይ ዓባስ እዩ፣ ጸማም እዩ ኸዓ። ሲኮነ ናብ የሱስ መጺኡ ዝዛረብ ዘሎ። ክዛረብ ኣይክእልኒ፣ ክሰምዕ ኣይክእልኒ። እቶም ሰባት እያ ትብለና። እቶም ዓዲ መጺኦም በጃኻ፣ እታ ቃል ኣሕዋተይ ኢዱ ከንብረሉ ተገበሮ ለመንዎ። በቃ ምርር ኢልዎም እዮም ለሚኖሞ ንጎይታ። ኣብዚ እዋን እዚኣ ጎይታ ገርመኒ እዩ። ሓደ ሓደ ግዜ ኣብ መጽሓፍ ቅዱስ ልዕሊ እቲ ተጻሒፉልና ዘሎ ክንሓስብ ጽቡቕ ኣይኮነን። ልዕሊ እቲ ተጻሒፉልና ዘሎ ክንትርጉም ክንብል ብዙሕ ኢና ንጋገ። ኣነ ናይ ብሓቂ እየ ዝብለኩም። እታ ተጻሒፋትልካ ዘላ፣ እታ ትርዳእ፣ ኣምላኽ ዝገለጸልካ ትርዳእ፣ ኣብታ ዘይትርዳእካ ደው ምባል ሓጢኣት ኣይኮነን። ጎይታ እዚኣ ገለ ምስጢር ዘሎ ክትብሎ ኢኻ። ገሊኡ መጽሓፍ ቅዱስ ኣነ ብዙሕ ጥቕሳት ኣሎ። ናብ ሰማይ ቁልሕ ኢሉ ድማ እቲ ጉዳይ ጸገም ዘድሊ ዘለዎ ሰብ ኣብ ቅድሚኡ እዩ ዘሎ። እንታይ እዩ ዝገብር ነይሩ? ናብ ኣቦኡ እንታይ ኢሉ ይጽሊ ነይሩ? ኣብ ካልእ ክኣቱ ኣይደልን። But there is something ኣብኣ ንዓይ ከንብባ ከለኹ ኣብ ሰማይ ቁልሕ ኢሉ ድማ ኣተንፊሱ ኸዓ እንታይ ኢሉ ብዝርዝር ኣይነገረናን። እንታይ ኢሉ ለሚኑ? ምስ ኣቦኡ ተዛሪቡ እንታይ ገይሩ? ምንም ኣይንፈልጥን። ኤፋታ ኢሉ ግና ብስልጣን ተዛሪቡ። እዚ ድማ እንታይ ማለት ኢሉ? ተኸፈት ማለት ኢሉ። ኣብቲ ጸማምን ዓባስን ሰብ ይነብረላ ዝነበረ ዓዲ ዝነበሩ ደቂ ዓዱ በቲ ኩነታት ስለ ዝተጨነቑ እዮም ናብኡ መጺኦሞ። የሱስ ክርስቶስ ክፍውሶ ከሎ ተኸፈት ኢሉ ብስልጣን ምእዛዙ ድማ ብርግጽ ዝዓጸዎ ወይ ዘእሰሮ ነገር ከም ዘሎ ኢና ንርኢ። ገለ ክርትም ኣቢሉ ዝሓዘ ነገር ነይሩ። ምክንያቱ እንታይ ኣምጽኦ? ተኸፈትን ገለን ተዛረብ፣ ፈውስ፣ ሕወ፣ ገለ መለ ኣይኮነን። ብስልጣን ግና ሓንቲ ነገር፣ ገለ ዝኣሰሮ ነገር፣ ገለ ዝዓጸዎ ነገር ከም ነበረ ስለ ዝረኣየ ግና ብስልጣን እንታይ ኢሉ? ተኸፈት ኢሉ ተዛሪቡ። ዝገረመኒ ነገር ድማ ምፍታሕ እቲ ሰብኣይ ነቲ ዓዲ ብዛዕባ ጽቡቕ ግብሪ የሱስ ክርስቶስ ከተውሪ እንታይ ገይርዋ? ፈቲሕዋ። ከምኣ እያ ትብል እታ ጥቕሲ። እንታይ እያ ትብል? ከምቲ ዓንቲ ዝረኣናዮ እንታይ ኢላ? ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ፣ ዓባሳት ድማ ከም ዝዛረቡ ገበረ እናበሉ መን? ብዘይልክዕ ተገረሙ። መን እዮም? እቶም ህዝቢ ብምልእታ እያ። ክመጹ እንከለዉ ናብ የሱስ ሓደ ጸማምን ዓባስን ሒዞም እዮም መጺኦም። ሓቀይ ዶ? ብዛዕባ ሓደ እዮም ዝዛረቡ ዘለዉ። መጺኦም ሲ በጃኻ ለሚኖሞ፣ በጃኻ ነዚ ክንሪኦ ከለና ንግሆ መጺና ሓመድ መሲሉ ጭንቕ ክብል ከሎ ምዝራብ ስኢኑ፣ ምስማዕ ስኢኑ፣ መጻውቱ ክዛረቡ ከለዉ እንታይ ዘሐጉሶም ዘሎ ኢሉ ምስማዕ ስኢኑ፣ ክሕጎስ ምስኣቶም ኣይከኣለን። ክዛረብ ሓጎሱ ድማ ኣይከኣለን። በጃኻ ነዚ ኣናግፈልና ኢሎም መጺኦም ሲ መወዳእቱ ግን ኣፉ ምስጋና ዝተመልአ መን ነይሩ? ብዛዕባኡ ብዙሕ ኣይንርእን ኢና። እቶም መጺኦም ዝለመኑ ሰባት ዓዲ ብምልእታ እንታይ ኮይና? ብዛዕባ የሱስ ክዛረቡ እንከላ ቃል ብቓላ ኸዓ ተሐጉሰካ። እሱ ንኹሉ እንታይ ገበሮ? ጽቡቕ ገበሮ። ብምልእቲ ዓዲ እያ ከምኡ ኢላ ተዛሪባ። ሓደ ሓደ ግዜ ኣሕዋተይ፣ እቲ ንዓኻ ገጢሙኒ ኢልካ ትዛረቦ ዘለኻ መን ይፈልጥ? እግዚኣብሔር በቲ ንስኻ ትሓልፎ ዘለኻ፣ በቲ ንስኻ ትኾኖ ዘለኻ፣ በቲ ንስኻ እዚ ጸገመይ ትብሎ፣ እዚ ብድሆይ ትብሎ ዘለኻ ሲ ኣምላኽ ብኡ ቢሉ እንታይ ክገብር ደልዩ ከም ዘሎስ ከመይ ጌርካ ትፈልጥ? ሓደ ሓደ ግዜ ኣባኻ ዝገበሮ ነገር ተዓጸወልካ ሓደ ነገር እግዚኣብሔር እንተኸፈተልካ ሓደ ነገር ሲ ንመን እዩ? ንኽብሪ እግዚኣብሔር እዩ። ሓደ ሓደ ግዜ እሳ ክትጠፍኣካ እንከላ እታ ስም ኣምላኽ ብኣኻ ኣቢላ ክትሰፍሕ ከም ትኽእል ንዚኣ ክትዕጸወካ ከላ ክኸውን ይኽእል እግዚኣብሔር ሓደ ሓደ ግዜ ዘዳናግዮ በረኸትካ ማለት እዩ። እዞም ሰባት እዚኣቶም who knows ግምት እየ ዘለኹ ሪኦም ሲ ብዛዕባ የሱስ ጽቡቕ ክምስክሩሉ ዝኽእሉ ደረጃ ሪኦም ሲ የሱስ ከምዚ ኢሎም ንኹሉ ጽቡቕ ገበሮ ኢሎም ዝምስክሩ ሰባት ክሪቲካል ማስ ወይ ከዓ ክዛረቡ ዝኽእሉ ቁጽሮም ድዩ ዓዶም ድዩ ልቦም ድዩ ክሳብ ዝበጽሖ ክኸውን ይኽእል እዩ። ጎይታ እዛ መዓልቲ እዚኣ ተጸቢ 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 ግና on the right time ኣብታ ቅንዕቲ እዋን ገይርዋ፣ ዓቢ ነገር ድማ ተፈጺሙ። ምክንያቱ 3 ዓመት ጎይታ ዝገበረንሲ መንነቱ እዩ ገሊጹ ሓሊፉ እምበር፣ ኣረ ንሃዋርያት እንታይ ኢልዎም? ካብዚ ወዲ ሰብ ዝገበሮ ንላዕሊሲ ክትገብሩ ትኽእሉ ኢኹም ኢሎም። ሓቂ ዶ? የሱስ ኣብ ምድሪ ከሎ ዘይገበሮ ተኣምራታት በዓል ጴጥሮስ፣ በዓል ጳውሎስ ገይሮም እዮም። ስለዚ ኩሉ ክገብር ኣይኮነን የሱስ ኣብ ምድሪ 3 ዓመትን ገለን ገይሩ። ግናኸ ብዛዕባ መንነቱ ክገልጽ፣ ክብረቱ ክገልጽ ግና ኣዝየን ኣገደስቲ ዝኾነ ህሞታት ይመርጽ ነይሩ ጎይታ። ሓንቲ ካብተን ህሞት እዚኣ ነይራ። ሰብ ጸማምን ዓባስን ይርኢ ነይሮም ሓደ ሰብ። የሱስ ግና እንታይ ይርኢ ነይሩ? በቲ ኣብ ልዕሊኡ ዝገብራ ዘበለ ኩሉሲ እንታይ? ብምልእታ ሃገር። እሳ ጥራሕ ዘይኮነት ኣባና በጺሑ ከማንሲ የሱስ ሕሙማት ይዕዎ ከም ነበረ ሎሚ ከማን ንሕና ንምስክር ኣለና። ብምኽንያት ኣብቲ ሰብኣይ እቲ ዝተፈጸመ ነገር። ኣሕዋተይ ሎሚ ዝተኣሰረኩም ኣሎ፣ ዕጹው ዝበለኩም ይከፈት ባበል የሱስ ኢልኩም መንደቕ ገዛኹም ክናወጽ ክሳዕ ዝደሊ ትግስጹ፣ ትእውዩ፣ ቅኑዕ እዩ ኣሕዋተይ። ግና እስከ ህድእ ኢልኩም ሕሰቡ እሞኒ፣ ሜይቢ እግዚኣብሔር ብዛዕባ ርእሰይ ይልምን ክህሉ ይኽእል እየ። ንዓይ ብዝጥዕመኒ መንገዲ፣ ንዓይ ብዘኽብረኒ መንገዲ፣ ንዓይ ብዝምችኣኒ መንገዲ፣ ንዓይ ኣብዚ ሃገር ብጽቡቕ ከንብረኒ ብዝኽእል መንገዲ ገይረ እየ ዝልምን ዘለኹ። ምናልባሽ ግና ምኽፋት ናይ ሓደ ሰብ፣ ምኽፋት ናተይ፣ ካብቲ ዓጺኑ ዘሎ ነገር ምኽፋትሲ ንብዙሓት በረኸት ክኸውን ከም ዘለዎ ክሳዕ ዝኣምን ዶኾን ጎይታ ተደንጉየኒ ዘለኻ ኢልካ ምሕሳብ ጽቡቕ እዩ። ናይቲ ሰብኣይ እዚ ተኸፈት ኢልካ ምኽፋት ብምልእታ እቲ ዓዲ ንምንታይ ኮይኑ? ንበረኸት ኮይኑ። ንሱ ንኹሉ ጽቡቕ ገበሮ። ኣይተሐጉሰኩም እንታ ጥቕሲ? ኣብ ሰማይ፣ ኣብ በረኽቲ ኩሉ ክኾንካሲ፣ ከምዛ ሓውና ሰልየ ጎይታ ባርኮ ክብላ ዝጸንሐት፣ የሱስ ሲ ኣብ በረኽቲ ኮንካ ክትጨድር ደስ እዩ ዝብለካ፣ ሓቂ? እዛ ጥቕሲ እዚኣ ኩላትካ ከምኡ ኢልካ ክትጨድር ደስ ኣይትብለኩም? ንሱ ንኹሉ ጽቡቕ ገበሮ። ስብሓት ንኣምላኽ ይኹን። ዋላ ከፊእካ ከሎሲ ጽቡቕ ገበሮ ኢልካ ተውሪ ማለት እዩ። ሓደ ሓደ ግዜ ዕጹው ዝብለና ነገራት ስለምንታይ ይመስለኩም? እንተ ከፊትዎ ጎይታሲ ካብ ክብሪ ርእስና ሓሊፉ ዘጋጥም ነገር የለን። ስለዚ ጎይታ ከኣ እዚ ኣይደልያን እዩ። ንኽብሪ ርእስኻ ሰሪሕካ ጽባሕ ንግሆ ከም ትኸፍኣካ እግዚኣብሔር ይፈልጥ እዩ። ሓጠቕ ኢልካ ፈጠቕ ከም ትብል እግዚኣብሔር ይፈልጥ እዩ። ስለዚ ኣዒንትኻ ተኸፊቱ በቲ ኣባኻ ዝገብሮ ነገር እግዚኣብሔር ብዙሓት ንሱ ንኹሉ ጽቡቕ ንዓኻ ረሲዖምሲ በቲ ብኣኻ ዝገበሮ እግዚኣብሔርሲ ኣምላኽ ሕያው እባ ኢኻ ኣብ ዘመን እዚ ኢሎም ክሳዕ ዘመስግኑ እግዚኣብሔር ነገርካ ይዓጹ ሓደ ሓደ ግዜ። ሎማዓንቲ መለኮታዊ ምስግጋር ክሳገሩ ዝደልዩ ሰባት መን መስለኩም? እቶም እግዚኣብሔር ዝዓጽወኒ ዘሎሲ ጨኪኑለይ እኮ ኣይኮነን። ተኸፈት ምስ ተባህለ ግና በቲ ኣባይ ዝገበሮሲ ብዙሓት ንሱ ህያው እዩ፣ ጽቡቕ ገበሮ ንኹሉ ኢሎም ዝምስክሩ ሰባት ምእንቲ ክርከቡ፣ ኣነ ምእንቲ ንኸምኡ ምልክት ክኸውን ኢሉ እዩ ዓጺኒ ዘሎ ኢልኩም ትሓስቡ ክትኮኑ፣ ንስኻትኩም ክትኮኑ ትኽእሉ እዮም። ሎማዓንቲ እግዚኣብሔር መለኮታዊ ምስግጋር ንዓኻትኩም ክሳዕ ሎማዓንቲ ዓጺልኩም ነበረ። መጽሓፍ ቅዱስ ርኢና ኣሕዋተይ፣ ናተይ ቃል ኣይኮነን። እቲ ምዕጻው ብዝተፈላለየ መንገዲ ክኸውን ይኽእል ኣሕዋተይ። ጥዕናና ክኸውን ይኽእል፣ ሰላምና ክኸውን ይኽእል፣ ኣገልግሎትና ክኸውን ይኽእል፣ ጻውዒትና ክኸውን ይኽእል፣ ሓዳርና ክኸውን ይኽእል፣ ስራሕና ክኸውን ይኽእል፣ ሙያና ክኸውን ይኽእል። It can be በብውልቅና፣ ዋላ ከም ማሕበር ንሓልፎ ክኸውን ይኽእል እዩ። ከም ማሕበር ብዙሕ ዝተዓጸወና ነገር ኣሎ ኣሕዋተይ። ኣስደምም ዘብለካ ሰብ ንጎይታ ዝፈለጠ ኣገልገልቲ እዮም ዝብሉ ሰባት ንማሕበር ኣምላኽ ሎሚ ይኹን ጽባሕ ከምዚ ይገብሩ እዮም ኢልካሲ ክትሓልሞ ዘይትኽእል ኣብዛ ማሕበር እዚኣ ተፈጺሞ ህድእ ኢላ ግን ንጎይታ ትምልኽ ኣላ። ስብሓት ንኣምላኽ ይኹን። ከምዚ ክትሓልፍ ከለኻ ሓደ ሓደ ግዜ ኣሕዋተይ ህድእ ኢልካ ግና እግዚኣብሔር ክትፈልጥ ደልየካ። እግዚኣብሔር ክብርኻ ብዝግለጸሉ መንገዲ ግበር። እሳ ባሊ ረቡዕ ኩሉ ግዜ ምስ ሽማግለታት ንእከብ ከለና ረቡዕ ረቡዕ እታ ሰዓትን ፈረቓን ትኸውን ጥዑም ናይ ጸሎት ግዜ ኣለና። ብዛዕባ ኣኼባ ኣይንህወኸን ኢና። ትቕ ኢልካ ናብ ኣኼባ ገለ ንገብር ኢና። ሰዓትን ፈረቓን ትወስደልና መብዛሕትኡ ግዜ። ኖርማሊ ሰዓት ኢና ንምድባ፣ ብዙሕ ቡን ኢና ንጽሊ። ትማሊ ረቡዕ ንጽልያ ነበርና ጸሎት እዚኣ ነይራ ኣሕዋተይ። ተንበብክልኩም ደስ ዝብለኒ እግረ መንገዲ ኣብ ካልእ ኣርእስቲ ከይከድኩ። ዳዊት እታ ርእሳ ናይታ መዝሙር እንድሕር ርኢኹማ ትገርመካ እያ። መዝሙር 63 እንታይ ኢሉ መስለኩም? ዳዊት ኣብ በረኻ ይሁዳ ከሎ ዝዘመሮ መዝሙር። ናይ መጽሓፍ ቅዱስ ተንተንቲ እቲ ሳኦል ኣሳዲድዎ ሲ መእተዊ ስኢኑ፣ ሎሚ ኣብዚኣ በዓቲ ይሓድር፣ ጽባሕ ኣብቲኣ ይሓድር፣ ከርተት ክብል ከሎ፣ ከፊእዎ እንከሎ፣ ሽዓ ዝዘመራ መዝሙር ክትከውን ትኽእል እያ ይብሉ። እንተበት እንተበት ግና በረኻ ይሁዳ ማለት ኣጻምእ ደረቕ ቦታ እዩ። ማይ ከም ድላይካ ዘይትረኽበሉ ቦታ እዩ። ኣብ ከምኡ ኮይኑ ዘሚርዋ ኢሉ ኣርእሲ ሂቡና። ደሓር እንታይ ኢሉ መስለኩም? ወኣምላኽ ንስኻ ኢኻ ኣምላኸይ፣ ኣንጊሀ ደልየካ ኣለኹ፣ ነፍሰይ ንዓኻ ትጸምእ ኣላ፣ ስጋይ ኢሉ ማይ ኣብ ዘይብሉ ደረቕን ጽምኡን ኮይኑ ይናፍቐካ ኣሎ ምስ በለ፣ እዚኣ ኣድልያትኒ ዘላ። ኣብ ደረቕ እኮ ዘሎ ኣሕዋተይ፣ ኣብ ክፉእ እዩ ዘሎ እኮ፣ ኣብ ሕማቕ ኩነታት እዩ ዘሎ እኮ። ብዘይ ወዓሎ ተኸሲሱ እኮ ከርተት ዝብል ዘሎ። ስልጣን ናይ ሰብ ክትወስድ ሓሲቡ፣ ኣንታ ስልጣን ኣምላኽ ጎርጒሩ ኣብ በረኻ ምስ ኣጋቢዕ መባጊዕ ጠለበጊዕ ከለኹ፣ ኣብኡ መጺኡ እግዚኣብሔር ስልጣን ሂቡኒ እምበር፣ ኣነ ሃነፍነፍ ኢለ ናይ ሳኦል ኣይወሰድኩን ኢሉ ከርተት ኢሉ ከፊእዎ ከሎ፣ ብዘይ ሽሙ እናተኸሰሰ እንከሎ፣ እግዚኣብሔር ደበኽ ኢሉ ዝዛረቦ ዝሰምዖ ዘሎ መሲልዎ፣ ጉዳዩ ከፍስስ ከሎ እንታይ ኢሉ መስለኩም? ኣብዚ ክፉእ ኩነታት ከሎሲ፣ ቁጽሪ 2፣ ከምኡውን ኢሉ፣ ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ። ኣብ ደረቕ ምድሪ ኾንካሲ ናብ ምንታይ ተማዕዱ? ኣነ ክሕሱ ዶ ኮይነ? ማይ መማዕደኹ። ዝሑል ማይ ኢልካ ብሕልምኻ ማይ ትሰቲ ትጅምር። ኣብ ደረቕ ምድሪ ኾንካ ከመይ ትብል ዘለና ዘላ ኣብ ክፉእ ቦታ ኮይኑ። ንዳዊት ግን ትኣምኑ ዲኹም? ስልጣንካን ክብርኻን ምእንቲ ክርኢ ናብ መቕደስካ ማዕዱ ኣለኹ። ማይ ክትበኒ ትኽእል ኢኻ ጎይታ ኣብዛ ጻምእ እዚኣ። ኣርውያትኒ ግን ተመሊሰ እንታይ ክገብር እየ? ማይ ክደሊ እየ። ሓቂ ዶ? ናይ ምድሪ ጻጻምእ ስለ ዝኾነ ናይ ንጎ ሂብካኒ ናይ ምሸት ማይ ክደሊ እየ። ኣነ ግን ኣብ ልዕሊ እየ ዝደሊ ዘለኹ። ኣነ በዚ ኣብ ጻምእ ብምሕላፈይሲ ስልጣንካን ክብርኻን ክብ ኢሉ ክወፅእ እዚ ኣይደሊ ኣለኹ። ፍትሕን ቅንዕናን ወፂኡ። ሳኦል ዝኹሉ ዝገብረኒ ዘሎ፣ ዘይሽመይ ደነውረኒ ዘሎ፣ ገዛ ገዛ እናኣተወ ዘካፍኣኒ እንከሎ፣ ዘይሓሰብኮ ዘይገበርኮ ኣሎ ክገብረኒ እንከሎ፣ ጎይታ ንስኻ ኣነ ከምኡ ኢለ ክሓልፍ እንድሕር ንስኻ ክብረትካ እንድሕር ዝገለጽ ኮይኑ፣ ስልጣንካን ክብርኻን በዚ እናተይ ኣብ ኣጻምእ ከርተት ምባል እሱ ጥራሕ ይገለጽ ኮይና እያ ትስምዓኒ። በዚኣ ንጽሊ ነርና። እግዚኣብሔር ኣብዛ ማሕበር ዝገብሮ ዘበለ ኩሉ ስልጣኑን ክብሩን ብዝገልጽ መንገዲ ክኸውን። እዚ ዓባስ ሰብኣይ ኣሕዋተይ፣ that's exactly what happened ኣብታ ናቶም ቪሌጅ፣ ኣብታ ናቶም ገጠር። እንታይ ገይሩ? እዚ ኩሉ ንሱ ንኩሉ ጽቡቕ ገበሮ። ናይ ሓደ ዓባስ ክሓዊ ኢሎም መጺኦም፣ ኣብ መወዳእቱ ግና ካልእ ኮይኑ። ሎሚ ኣሕዋተይ፣ ተዓጸወኩም ነገር ኣሎ? ብውሽጥኩም ትጽልይሉ? የስ፣ እግዚኣብሔር ልማዱ እዩ። ኩሉ ነገር ይፈትሕ፣ የዕሪ፣ የጸብቕ። ኣብ ናቱ ግዜ ግና፣ ሓደ ሓደ ግዜ እታ ናቱ ግዜ ከኣ መዓስ ትዕረ መስለኩም? ከምዞም ናይዞም ሰባት እዚኣቶም፣ እቲ ባኻ ዝሓልፎ፣ እቲ ስኻ ትኾኖ ዘለኻ፣ እቲ ንዓኻ ዝበጽሓካ ዘሎሲ እንታይ? እግዚኣብሔር ስልጣኑን ክብሩን ጥራሕ ናብ ብሬኽ ይውጻእ። በዚ ኣነ ዝሓልፎ ዘለኹ እምበር፣ "It's fine with me" ክትብል ከለኻ፣ እግዚኣብሔር ተሕጽራ ትኽእል ትኸውን maybe። ኦኬ፣ ኣብኣ ክሳዕ ትኣትወለይ እምበኣር ክጽበየካ ጸኒሐ። ተዓጽዩካ ዘሎ ምድረ ሰማይ ኮይኑ ዝሰማዕ፣ ኣነ ኣይኮንኩን ዓጽየ። ኢደይ ንበረኸት ነዋሕ እያ። ስለዚ ኢሉ እግዚኣብሔር ምልስ ይብለካ ክኸውን፣ መን ይፈልጥ። ናትና ጊደ ግና መለኮታዊ ምስግጋር ክንሰግር እንድሕር ኮይና ኣሕዋተይ፣ ኩሉ ግዜ ካብ ናይ ኣእምሮ ሰብ፣ ካብ ናይ ፍልጠት፣ ካብ ናይ ተመክሮ፣ ካብ ናይ whatever ሲ ውፅእ ኢልና ሎማዓንቲ ግና ጎይታ መለኮታዊ ምስግጋር ነዚ ዓባስን ዕውርን ዝኸፈትካ ይከፈት ዝበልካ ብስልጣን ንስኻ በይንኻ ይከፈት ኢልካ ምስ ከፈትካዮ ግና ንሱ ምስጊና የመስጊኑ እዩ። እቲ ምስጋኖም ግና እቲ ዝገበርዎ ሲ መለኮታዊ ምንባሩ ብሕክምና ብገለ ምፍዋስ ዘይኮነ ሲ ከም ሱፐርናቹራል ዝኾነ ነገር ምንባሩ ግና ኩላ ሃገር እያ ተፈዊሳ፣ ብምልእታ እታ ከተማ እያ ተፈዊሳ። ኩላቶም ሲ ሱቕ በሉ ኢልዎም ከሎ ከማን እዮም ተዛሪቦም። ስለዚ ጎይታ ናተይ ነገር ድማ ከምኡ ይኹነለይ፣ መለኮታዊ ምስግጋር ይኹነለይ፣ መለኮታዊ ምኽፋት ይኹነለይ ክትብል ከለኻ እግዚኣብሔር maybe you can come closer to God። Maybe ሳ ናይ ብሓቂ እየ ዝብለኩም፣ ሓደ ሓደ ግዜ ንስኻ ኢኻ ትድንግዮ ዘለኻ፣ ንስኻ ኢኻ ትድንግዮ ዘለኻ ንእግዚኣብሔር፣ እሱ ኣይኮነን። እዛ ምርዳእ እዚኣ፣ እዛ ኮንቪክሽን እዚኣ፣ እዛ ርትዒ ምስ ክሳዕ ትመጸካ እግዚኣብሔር ሓደ ሓደ ግዜ ኤፋታ ምባል ክድንጊ ክእል ዶ ክኸውን ኢለ ሓስብ። ይሓስብ ወረ ኣርጊጸ። ናይ መወዳእታ ድማ ኣሕዋተይ፣ መለኮታዊ ምስግጋር ናብ ብዙሕ ዝጠቅም ህይወት። ግብረ ሃዋርያት ምዕራፍ 18፣ ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብጽሑፋት ከኣ ስልጡን ሰብኣይ። ናይ ሰብኣይ እዚ መቸም ክንደይ ግዜ ክሰብኽ ሰሚዕኩም ኣለኹም። ናይ ብሓቂ እየ ዝፈትዎ። ናይ ብሓቂ። ኩሉ ብጽቡቕ እኳ እዩ ጀሚሩ። ብጽሑፋት ስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክነሱ ዝፈልጥሲ ብመንፈስ ሞይቁ ብዛዕባ ናይ የሱስ ይነግር ኣጸቢቑን ይምህር ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስኪላን ኣኪላስን ምስ ሰምዕዎ ኸኣ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ እንተደለየ ኸኣ ነቶም ኣሕዋት ኣጸናንዕዎ። እቶም ደቀ መዛሙርቲ ድማ ክቕበልዎ ጸሓፉሎም። ኣብኣ ምስ በጽሐ ኸኣ እዚኣ የድልየ። ነቶም ኣመንቲ ብጸጋ ኣምላኽ እንታይ ገበሮም? ብዙሕ ጠቐሞም። የሱስ ንሱ ክርስቶስ ምዃኑ ብጽሑፋት እናርኣየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ኣብ ቁጽሪ 24 እዚ ሰብ እዚ ዝጠቕሞ ሰብ እዩ ዝደሊ ነይሩ። ሓቂ ዶ? ጵርስኪላን ኣኪላስን ምጽእ ኢሎም ኣጸቢቖም እዮም ኣረዲኦሞ። ዘይተረድኦ ነገር ነይሩ ማለት እዩ። እንድሕር ግልብጥ ኣቢልና እታ ጥቕሲ። ሱቕ ኢልካ መቸም ምጽእ ኣቢልካ ሰብ መሃሮ ኣይትብሎን ኢኻ። ገሊኡ ሰብ ከምኡ ጥዑም ጥዑም ዝጥዕሞ ኣሎ። ንኹሉ ኣዋሪዱ፣ ኣናኢሱ፣ ኣካፍእ፣ ኣቅልል ኣቢሉ፣ ኣቆሽሽ ኣቢሉ፣ ዝበለጸ ኮይኑ ክረኣይ፣ ዝበለጸት ኮይና ክትረኣይ፣ ናይ ገሊኡ ሰብ ሕላገቱ ክኸውን ይኽእል እዩ፣ ኣሕዋተይ። እዞም ሰባት እዚኣቶም ክሪኦም ከለኹ፣ ጵርስኪላን ኣኪላስን ሱቕ ኢሎም ኣይመስለንን። ኣጸቢቖም ከረድእዎ ኢሎም ዝዛረቡ ዘለዉ። ገለ ነገር ሪኦምሉ እዮም። Maybe ብዛዕባ ምድሓን ቁሩብ ርድእት ዘይኮነ፣ ብየሱስ ምድሓንሲ ካብቲ ኦሪታውነት ወይ ኣይሁዳውነት ውጽእ ኢልካ፣ maybe ኣብኣ ገለ ሪኦምሉ ክኾኑ ኣይፈልጥን። ኣብኣ ግን ኣጸቢቖም ከም ዘረድኡ ግና ቃል ኣምላኽ ይነግረና። ድሓር ግን ዝገረመኒ ነገር፣ ዝጠቕምዎ ሰብ እዩ ዝደሊ ነይሩ ኣብቲ ግዜ እቲ፣ ዝጎደሎ ነገር ስለ ዝነበረ። እታ ታሪኽ ግን ኩላ ተቐይራ፣ መወዳእታ እንታይ ኮይና መስለኩም? ምስ ለኣኽዎ ናብቲ ክኸዶ ዝሓሰበ ቦታ፣ ምስ ኣፋነዎ ግና፣ ኣብኡ ምስ ከደ ግና ነቶም ኣሕዋት እንታይ እያ ትብል እታ ጥቕሲ? ብዙሕ ጠቐሞም። ባይ ዘ ወይ፣ ኣነ ጥራሕ ድየ ኣስተውዒለላ ዋላ? እተን ጥቕሲ ረኣይወን። ኣብቲ መጀመርያ ይነግር ነበረ ጥራሕ ዘይኮነስ፣ እንታይ እያ ትብል? ይምህር ነበረ ጥራሕ ዘይኮነስ፣ ኣስተውዒልኩም? ኣጸቢቑ እያ ትብል። ሓለፋ ዝነበሮ ኣመሃህራ እዩ ዝምህር ነይሩ። ክልተ፣ ኣረድእዎ ጥራሕ ዘይኮነ ኸዓ፣ ኣጸቢቖም ኣረድእዎ እያ ትብል። ኣጸቢቖም። ስለዚ ሓለፋ ዘለዋ ኢንቨስትመንት እዮም፣ ናይ ግዜ ወፍሪ እዮም ገይሮም። ትሕት ኢላ እንደገና እንታይ ኢልና? ነቶም ኣመንቲ ኸዓ ብጸጋ እንታይ ገበሮም? ብዙሕ ጠቐሞም። ምጥቃም ጥራሕ ኣይነበረትን። ስለዚ ሰብ እዚ ይጠቅም ዋላ እንተነበረ፣ እንታይ ኮይኑ? ናብ ምንታይ? መለኮታዊ ምስግጋር እዩ። እዚ ጸሓፊ ሉቃስ እዩ ጽሒፎ ንግብረ ሃዋርያት። ኣብ ምዕራፍ 18 ክጽሕፍ ከሎ ክርድኣና ደልዩ። ጠቐሞም ጥራሕ ዘይኮነሲ ተራ ምጥቃም ኣይኮነን። እንታይ እዩ? መለኮታዊ ምጥቃም ነይሩ። There was something ክጅምር እንከሎ ኣጸቢቑ ይምህር ነበረ ኢላ ጀሚራ እታ ዘረባ። እንታይ ደኣ ክውስኽ ከይዱ ክምህር ከሎ? ኣጸቢቑ ቃል ስለ ዝሰኣነ ይመስለኒ ሉቃስ። ኖ፣ ኖ፣ መለኮታዊ ነይሩ። There was something supernatural about this guy። ብዛዕባ ሰብስ እንታይ ነይሩ? መለኮታዊ ነገር ነይሩ ክርእየና ስለ ዝደሊ ኣጸቢቑ ይረትዖም ነበረ ንኣይሁድ። ምርታዕ ጥራሕ ኣይኮነን፣ ኣጸቢቑ ይረትዖም ነበረ። ምምሃር ጥራሕ ኣይኮነን፣ ኣጸቢቑ ይምህር ነበረ። ጠቐሞም ጥራሕ ዘይኮነ፣ ኣጸቢቑ ይጠቕሞም ነበረ። ምርዳእ ጥራሕ ዘይኮነ ረኺቡ፣ ኣጸቢቑ እዩ ምርዳእ ረኺቡ። ናይ ሰብ ቃል፣ ናይ ሰብ ቋንቋ ትመስለኒ እዛ ቃል እዚኣ። ሉቃስ ዝብሎ ዘሎ ግን ሓደ መለኮታዊ ምስግጋር ተሰጋጊሩ ሰብኣይ እዚ። ይጠቅም ነይሩ፣ መጺኡ ኣረዲኦሞ፣ እንታይ ኮይኑ? ምስ ከደ ግና ንኹሎም፣ ኣረ ኣብ ቀዳማይ ቆሮንጦስ ምዕራፍ 3 ኣቢሉ፣ ድሓር እውን ኣብቲ መወዳእታ ምዕራፍ ከም ንሪኦ ግና፣ ምስ ጳውሎስ እኳ እዩ፣ መዳርግቲ በዓል ጳውሎስ እኳ እዩ ኮይኑ። ኣይተሃላለኸ፣ ንጳውሎስ ክጻረፍ ኣይንሰምዖ፣ እረ ትሕት ኢሉ ሓደ ግዜ ሲ ምጻና ይደልይዎ እዮም እናበለስ፣ ኖ፣ ኖ፣ ፍቓድ ጽቡቕ ድሌት የብሎን። ናቱ ሰባት ክተሃላለኹ፣ ኣነ ናይ ኣጵሎስ እየ፣ ኣነ ናይ ጳውሎስ ክብሉ ሰሚዐ ሲ፣ ኖ፣ ኖ፣ ኣነ ናይ የሱስ እየ። ጳውሎስ እንድሕር ኣብኣ ኣሎ ኮይኑ፣ ሓወይ እዩ፣ ይባርኽኩም ንሱ። ኣነ ንጳውሎስ ክርትም ኣቢለ፣ ገለ ናባይ መጺኹም ሰባት ካብኡ ክትፍንጨሉ ኣይደልየኩምን እየ። ኖ፣ ኖ፣ ኢሉ ሲ፣ ናተይ ቃል ኣይኮነን። ምዕራፍ 15 ከድኩም ረኣይዎ። ምጻእ ኢሎሞ ንኣጵሎስ ሲ፣ ሰብ ቆሮንጦስ፣ እቲ ህልኽ ርእዩስ፣ ኖ፣ ኖ፣ ኢደይ ኣይክብን እየ ደሓን። ኣብኡ ኣለኹ፣ ይባርኽኹም። ኣነ ንስኹም ናይ የሱስ ኢኹም፣ ኣነ ናይ የሱስ። ከምዚ ዝኣመሰለ ረቂቕ ዝኾነ መንፈሳዊ ርድኢት ዝነበሮ ሰብ እዩ። ክብረት ናይ የሱስ ከይወስድ ኣጸቢቑ ዝጥንቀቕ፣ ህልኽ ካብ ሕልኖን ካብ ልቡን ፈጺሙ ዝወጸ ሰብ። ከምዚ ዝኾነ ሰብ፣ ምስ በዓል ጳውሎስ ማዕሪኦም ዝኸውን ዝበጽሐ ሰብሲ፣ መለኮታዊ ምስግጋር ስለ ዝተሰጋገረ፣ ኣሕዋተይ። ይምህር ነበረ፣ ኣጸቢቑ ብዛዕባ የሱስ ነበረ፣ ብመንፈስ ሞይቁ፣ every single thing ኣብ ሓደ ኣገልጋሊ ክትሪኦ ትደሊ ነይርዎ ክነሱሲ፣ እዞም ሰባት እዚኣቶም ጽቡቕ ምስ ተረድዎ ግና እንታይ ኮይኑ? He was a completely different person። ሓቂ? ነቶም ኣሕዋት ከኣ ብዙሕ፣ ኩላ እኮ እያ። ነቶም ኣብ ማሕበር ዘለዉ ብዙሕ ጠቐሞም፣ ዲሳይፕልሺፕ። ንኣይሁድ ኣጸቢቑ ይረትዖም ነበረ፣ ኢቫንጀሊዝም። እታ ሓደ ኣገልጋሊ ጽቡቕ ክጥቅዓላ፣ ክዕረደላ ዘለዎ ነገር ብኹላሲ ወጺኡ። ዋይ? እፈልጥ እኮ ነይሩ፣ ሓቁ ኣይተመክሐን፣ ግን ብዛዕባ የሱስ እምህር ነይሩ፣ ናተይ ቃል ኣይኮነ። እዚ ኩሉ ነይርዎ ሲ፣ ካብቲ ዝነበሮ ግና እንታይ ኮይኑ? መለኮታዊ ዝኾነ ምስግጋር ሰጊርሲ፣ ሉቃስ ቃል ስለ ዝሰኣነ ኣረዲእዎም፣ ጠቐሞም ጥራሕ ዘይኮነስ እንታይ? ኣጸቢቑ ጠቐሞም። ሓቲ ክጠቅም እየ እንተበልካ ኣይትጠቅምን ኢኻ ማሕበር ኣምላኽ። ኣጵሎስ፣ ሃታ ጵርስኪላን ኣኪላስን ኣፍኩም ሓዙ እስከ፣ ኪድ ርሓቕ። ከመይ ጌርካ ናይ ጵርስኪላ ንዓይ ትምህረኒ? እምህር ምሽ ኣለኹ ክብል ይኽእል ነይሩ እኮ። ህድእ ኢሉ ግን እንታይ ኢሉ መስለኩም? ሕራይ ኢሉ ተኣዚዞም። ክጽብቕ ከም ዝለየ፣ ናይ ምስግጋር እዋኑ ከም ምዃኑ ምስ ረኣየ ግና፣ እንታይ ኢሎሞም ኣይፈልጥን እየ፣ ኣጸቢቖም ኣረድእዎ ትብል ኣላ፣ ከምታ ዘላታ ወሲደያ ኣለኹ። ፍሉይ ነገር ውስኽ ኣቢሎምሉ። ተራ ሰብ ዘይኮነ፣ ናይ ፍልጠት ዘይኮነ፣ ሓለፋ ዘለዎ። መለኮታዊ ምስግጋር ምስ ተሰጋገረ ሽዑ ንብዙሓት ጠቒሞም። ሎሚ ኣሕዋተይ ንብዙሓት ክትጠቕሙ ኣምላኽ ዝደልየኩም ኮይኑ ዝስማዓኩም ጽቡቕ እዩ። ናይ ብሓቂ እየ ዝብለኩም። ትጠቅም ሰብ ምዃን፣ ዋ፣ ክርስትያን ኮንካ፣ ካብዚኣ ትዓቢ በረኸት እንታይ ኣላ ኣሕዋተይ? መጺኻ ኢልካ ፎርማ ከይድካ ኮንካ ክትከይድ ጥዑም ኣይኮነን እዚ። የሱስ እንታይ ድዩ? ሓደ ተማሂሩ ዝወድእ ዘበለ ኩሉ እንታይ ትብል እታ ቃል? ከም መምህሩ፣ መምህር የርኢ እዩ፣ ሓቂ ምሽ? ይረኣዩ ነይሮም፣ ይርእይዎም ነይሮም ካልኦት ሲ፣ ደሓር ግን እንታይ ክኾኑ እዮም? ንኻልኦት ዘርእዩ ዝሕብሩ ክኾኑ እዮም ኢሉ። ኣብ ሓደ ቤት ብዙሕ ንኽብረትን ንውርደትን ዝኸውን እንታይ ኢሉ ጳውሎስ ጽሕፈሉ ጢሞቴዎስ? ብዙሕ ኣሎ ኢሉ። ናይ ክብረት ክትከውን ምቅላስ ግና ጽቡቕ ኢሉ ኣሕዋተይ። ንኽንጠቅም ኢና ተጸዊዕና። ኣይኮነን ድዩ? ንሕበር ኣምላኽ ቁስሊ ከም ምዃኑ ኣምላኽ ይሰውርኩም ኣሕዋተይ። መግሊ ከም ምዃን ብኹሉ በትን በትን እንዳመጸ ዕረፍቲ ዝኽልእ ዓይነት መንፈስ ኣብ ልብኹም ከይኣቱ ኣሕዋተይ ኣምላኽ ሓልውኩም ማለተይ ኮይነ ዝብለኩም ነገር እዩ። ዝጠቅም ሰብ ኮንካ ክትርከብ ግና እዚ ናይ ኩሉ ኣማኒ ጽዋዕ እዩ። ናይ ኩሉ ኣማኒ ብሰላም ኢሉ ጳውሎስ ክዛረብ እንከሎ ኣሕዋተይ፣ ሰላም ኣት ኤኒ ኮስት ማለቱ ኣይኮነን። ኣብቲ ሽግር ተፈጥረሉ እዋን ከይተረፈሲ እንታይ ምዃኑ ዘጠቅም ኮንካ ምውፃእ። ኩሉ ግዜ ነቲ ኮምፕሊትሊ ኮንፊውዝድ ነበረ ከይተረፈ እውን ሲ ጥበብ ኣለካ፣ ጸጋ ኣለካ፣ ከመይ ጌርካ ሲ ተሳግር ትኽእል ትኸውን ሰብ እዩ ዝብል ዘሎ። ብማእበር ሰላም ጌርኩም ተሽሞ ግብር ከሎ ሓልዎ ክብል ከሎ ኣሕዋተይ፣ ሎማዓንቲ ነፍሲ ወከፍና ኣሕዋተይ ንጠቅም ክኸውን እዩ ኣብዛ ማሕበር እግዚኣብሔር። ብዝኾነ ይኹን መንገዲ ካባይ ዘይጥቀም ሰብ እንተ ደኣ ሃልዩ ወይ ንዝጠቕሙ ሰባት ብዝኾነ መንገዲ ዘጉድም እንተኾይነ፣ ጎይታ መለኮታዊ ምስግጋር ኣሳግረኒ በልዎ። ሰብ ኣይኮነን ዝሓተኩም ዘሎ። ኣብ ማሕበር ኣምላኽ ተኣኪብካ ዝጠቅም ሰብ ክትከውን ተጸዊዕካ። ስለዚ ኣሕዋተይ ናይ ኣጵሎስ ክንደይ ግዜ ምሂረ ብጣዕሚ እያ ተሐጉሰኒ። ኩሉ ታሪኹ ክሪኦ ከለኹ ሱፐር ዝኾነ መለኮታዊ ምስግጋር እዩ። ጳውሎስ ሉቃስ ንባዕሉ ክጽሕፍ ከሎ ቃላት ስለ ዝስእነሉ እዩ። እንታይ ከም ዝውስኹላ ጨኒቕዎ፣ ኣረድእዎ። እንታይ ኣረዲኦሞ? ብዛዕባ የሱስ ሰብኽ ነይሩ እንድዩ? I don't know። ኣጸቢቖም ኣረዲኦሞ። ጠቐሞም። ይጠቅም ነይሩ እንድዩ? ብመንፈስ ሞይቁ ምህር ነይሩ። እንታይ ጠቒሞ? ኣጸቢቑ ጠቐሞም። ከመይ? I don't know። ሱፐርናቹራል። መለኮታዊ ነገር ግና ነይሩ ኣብ ልዕሊኡ። ሓደ ሓደ ግዜ ብስጋ ክትረኽቦ ትቃለስዎ ነገር፣ you will never get it. If you get it, you are going to hurt yourself. ነብስኹም ኣሕዋተይ ምስ መንደቕ ተላቲምኩም ርእስኩም ትጨፍለኩም ክትተርፉ። ኣብዚ ዓለም ክተስልጥዎ ትደልዩ ነገር ኣሕዋተይ፣ ምስ ኣምላኽ ኣይትዋግኡ። ትጠቕሙ ክስቶን ተጸዊዕኩም ኣምላኽ ተኸፈቶ ማንም ኣይዓጽዎን እዩ። ስብሓት ንኣምላኽ ይኹን። ናትኩም ኣይፈልጥን፣ ናይ ህይወተይ ካብ ቁልዕነተይ ግን እፈልጥ። እግዚኣብሔር ጎጎርጊሩ ካብ ዘሎ ከውፅዎ ከስልጣ ዝደልየኒ ነገር ሓንቲ መዓልቲ ዓንቂፈላ። ግዜ ወስዶ፣ እወ፣ ምርር ብለኒ ምስ እግዚኣብሔር ባስ። እግዚኣብሔር ነዚ ደ ገለ ዝብለሉ እዋናት ኣሎ። መዓልቲ ሓልዩ ግና እግዚኣብሔር እታ ክትገብራ ዝደልየካ ነገር ሓንቲ መዓልቲ እቲ ዕፀነ። እሱ ኤፋታ ምስ በለ ዝዓጹ የለን። ስብሓት ንኣምላኽ ይኹን። ንሰብ፣ ንማሕበር ኣምላኽ፣ ንኸተማ ክትጠቕሙ ዝተኣከብኩም ሰባት ኢኹም ኣሕዋተይ። መለኮታዊ ምስግጋር ግን የድልየኩም ንገሌኹም። ከም ናይ ኣጵሎስ ኩሉ ትገብሩ ዘለኹም መስለኩም ኣጸቢቕካ በታ ተጻሒፋ ክትርዳእና ምእንቲ። እግዚኣብሔር መለኮታዊ ዝኾነ ሱፐርናቹራል ዝኾነ ነገር ኣብ ህይወትኩም ክሰርሕ። ካብቲ ዝመስለኩም ከም ኣጵሎስ ዝምህር ነበረ፣ ብመንፈስ ሞይቁ ገለ ጥዑም እንዲ ኩሉ ቢዮንድ ዳት ዝኸይድ፣ ካብኡ ሓሊፉ ዝኸይድ ግና እግዚኣብሔር ክገብረልኩም ክጠቕሙ እንድሕር ኮንኩም፣ እንታይ ትብል ዘላ መጽሓፍ ቅዱስ? እንታይ ምዃን? መለኮታዊ ምስግጋር ተድልያ። ኣሕዋተይ፣ ሓሙሽተ ነጥቢ ዝነገርኩም ኣርእስተን ክነግረኩም ክውድእ። መለኮታዊ ወይ ከኣኒ ኣምላኻዊ ዝኾነ ምስግጋር። ኣምላኽ ንኸምኡ ይጸውዐና። ቀዳማይ፣ ናብ ዓቢ ግብሪ ኣምላኽ ዝለማመድ ህይወት። ብንእሸይ ዓጊቡ ከም ናትና እየ ኣኽለኒ ዝብል እንተይኮነሲ፣ ካብዚ ዝዓቢ ግብሪ ኣምላኽ ክትርኢ ኢኻ እሞ፣ just come። ካልኣይ ናይ በዓል ናይ መርዓ ርኢና። ማርያም መጽያ፣ ናብ በረኸት ዝዓሰሎ ህይወት ምስግጋር ኢልና። እንታይ ማለት እዩ እዚ? ማርያም መጽያ ሪኣቶ። ወይኒ ምጉዳል ኣብቲ እዋናት እቲ ውርደት ነቲ ስድራ ምዃኑ ሪኣ፣ ወይኒ እምበር የብሎምን። ተኣምራት ዲኻ ክትገብር ወይኒ ክትሰርሕ? ኣይፈልጥን። ነዞም ሰባት ዲኻ ከም ገለ ጌርካ ሞገስ ክትህቦም እሞ ብዛዕባኦም ክፉእ ከም ዘይውረድ ዲኻ ክትገብሮም? ኣይፈልጥን። ወይኒ እምበር የብሎምን። ጎይታ ግና መለኮታዊ ዝኾነ ነገር፣ ማይ ኣምጻለይ ኢሉካ ሰብሲ፣ ደሓን ዋላ ረሳሕ ሕማቕ ዋላ እታ ትኹን እታ ምስላ፣ ደሓን ክነግረኩም። ሽቓቕ ከይዱ ካብ ሽቓቕ ሽንቲ ሒዙልኩም ተዝመጽእ ማይ ስተዩ ኢሉ ምስ ጸሚእኩሞ ዝጸናሕኩም ሕማቕ እዩ። ከም ኣብነት እውን ክትጻወቱ ሓቂ። ኣብ እዋን በዓላት ደቂ እስራኤል የሱስ መጺኡ ማይ ምልእዎ ነቲ ዕትሮ ምስ በሎም ጸርፊ እዩ ነይሩ። ተዋርዶ ደሊኻ ነዚ ኣቦ ገዛ ከመይ ጌርካ ከምኡ ትብል? ማይ ወይኒ እዩ ዘድሊ ኢሎም ክከራኸርዎ እናኸኣሉ ቁልሕ ኢሎም ሕራይ ኢሎም ገይረዋ። ኦኬ፣ ተኣምራታዊ ሱፐርናቹራል ዝኾነ። ድሓር ውሰዱሉ ኢልዎም ሲ ጥዕም ምስ ኣበልዎ ኸዓ ዋላ እቲ ምሶም ባሮቱ ክሰባእሲ ሰብኣይ ከመይ ጌርኩም ተሓብእዎ እዚ? ኣንታ ንሕና ኣይሓባእናን። ካበይ ደኣ ኣምጺኦሞ? I don't know። እዚኣ ኮፍ ኢሉ ትሪኦ ዘለኻ ኣብታ ኩርናዕ የሱስ እዩ ሽሙ ኢሎሞ። ወሪኡ እኳ ንሰምዕ ነርና ኢና። ኣብ ቅድሚ ዓይንና ኣይረኣናያን ክሳብ ሕጂ። ማይ ኣእትውሉ ኢሉና ብፍርሓት ማይ ኣእቲና ኣላ። እዚኣ ክገብር እዚኣ ክገብር ኣይረኣናያን። ውሰዱሉ ኢሉና ናባኻ ኣምጺናያ። ጥዕምቲ ኮይና ወጽያ። እቲ ሰብኣይ ንባዕሉ ኤክስፕሌን ክገብራ ኣይከኣለን። መለኮታዊ ዝኾነ ነገር ተፈጺሙ። ኩሎም ከ ኢሉና ቃል ኣምላኽ መስኪሮም ሽዑ። እንታይ እዩ ገለጸ በታ መዓልቲ እያ? ክብረቱ ገለጸ። መን ከይተረፈ ኣሚኑ? ደቂ ርሑቕ ዘይኮነስ ደቂ ውሽጢ ብኡ ኣሚኑ። መን እዮም ቀረብኡ ማለት እዩ? ሃዋርያት ከይተረፈ ደቀ መዛሙርቱ እንታይ ገበሩ? ብኡ ኣመኑ ኢሉ። ሓደ ሓደ ግዜ ኣሕዋተይ ናብ በረኸት ዝዓሰሎ ህይወት እግዚኣብሔር እናጸውዓና ከሎ ሰኣን ጸሎትና ምጥዓይ ንእግዚኣብሔር ፎርሙላ ትህቦ። እግዚኣብሔር ከምዚኣ እየ ደልየ፣ እዚኣ ትገብር። ሓደ ሓደ ግዜ ኸዓ ከም ገለ ምስ ኣምላኽ ኣብ ሸርሒ ትኣቱ፣ ኣብ ምትንዃል ምስ ኣምላኽ ትኣቱ። ምስ ሰብ ብፖለቲካን ብሸርሕን ጌርካ ተሽክዖ እንተኸኣልካሲ ንኣምላኽ ተሽክዖ ትኽእል ይመስለካ። ውይ፣ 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 ውይ። ኣምላኽ ንጎራሓት ብጉርሖም ይሕዞም። ከምኡ ኣይደልን እግዚኣብሔር። ከም ናይ ማርያም ግና ጎይታ ወይኒ እምበር የብለይን፣ ጸጋ እምበር የብለይን ጎይታ። እዚኣ እምበኣር ውሒዳትኒ፣ ደገ እምበር የብለይን፣ መንኩብ እምበር የብለይን ጎይታ፣ ብርኪ እምበር ውሒዳትኒ ላለ ዘማሲ ርቕቕ ርቕቕ እብል ኣለኹ እሞ እዚኣ እባ ውሒዳትኒ ትብሎ ከም ናይ ማርያም እንታይ ይገብር ንሱ ይፈልጥ። ሽዑ ብየን ምልሰልካ ኣይትፈልጥን ኢኻ። You never know። ማርያም ድርቢ ኣቢለታ እያ ከይዳታ ዘረባ። ትፈልጦ እያ፣ ካብ ከርሳ ዝመፀ ኣምላኽ፣ ወዲ ኣምላኽ ትፈልጦ እያ። ሰብ ከም ዘይኮነ ትፈልጥ እያ። ድርቢ ኣቢላትሉ ኣሕፊርዋ ዶ? ኣየሕፈራን። ንሳ ተሓጒሳ፣ ደቀ መዛሙርቱ ኣሚኖም፣ እታ ከተማ ብምሉእ ብኡ ተወርዩ፣ ክብረቱ ድማ ገሊጹ። ስብሓት ንኣምላኽ ይኹን። ሓደ ግዜ ናብ በረኸት ምስግጋር መለኮታዊ ነገር የድሊ እዩ። ብጥበብናን ብጉርሕን ብግልምልን ዝመጽእ በረኸት የለን። ናብ ብዙሕ ዝፈሪ ህይወት ኢልና ኸዓ ጴጥሮስ ሓቁ ድመክሕ ነይርዎ። ዝፈልጦ ባሕሪ ዓሳ ምሓዝ ስኢኑ። ሱፐርናቹራል ዝኾነ መለኮታዊ ዝኾነ ነገር ኣድልይዎ። ከምዚ ግበር ኢልዎስ የሱስ ሓቂ ንምዝራብ ኣብቲ ሙያ መጺኻ ኢኻ ትዛረብ ዘለኻ። ከም ኣጻብዕተይ ዝፈልጦ ባሕሪ ኣብኡ ግፈፍ ኢልካ ክትነግረኒ it's an insult፣ ጸርፊ ንዓይ። ብልቡ እኮ ከምኡ እዩ ዝሓስብ ዘሎ ዝመስለኒ ኣነ። ግን ኢልዎ፣ ርእየካ እንዴ ኣብዛ ጃልባይ ኮንካ ክትምህር ከለኻ ርእየካ እየ። ኩለን ዝገበርካየን ርእየካ እየ። You don't seem to be normal። ከም ተራ ሰብ ከማይ ኣይኮንካን። ቃልካ ከቢድኒ። ኣብቲ ዝፈልጦ ባሕሪ፣ ኣብቲ ዝፈልጦ ተመክሮይ ኣለኒ ዝብሎ ከይተረፈሲ እበል ኢልካኒ። ስለዚ ከም ቃልካ ድርብየ ኣለኹ ጎይታ። I hope ኣይተሕፍረኒ እንትኸውን። ጴጥሮስ ከምኣ ምስ ገበረ ድማ ምግፋፉ ምእራሙ ክሳዕ ዝስእን እንታይ ገይሩ? ገፊፉ ብዙሕ። መለኮታዊ ምስግጋር ከምኡ እዩ። ካብ ትከራኸር ምስ ኣምላኽ፣ ጎይታ ከምዚ እየ፣ በጃኻ ግደፈኒ እንዶ፣ ዕድመይ ሙሉእ ከምዚ ገይረ ኣይሰልጥን እየ ዝበልካዮ፣ መለኮታዊ ምስግጋር ምስ መጸ ግና ንዓኻ ከማን የሕፍረካ። ድፍእ ኢልካ ከምኣ እያ ትብል እታ ቃል። የሱስ ኣነ ሓጢኣተኛ እየ፣ ርሓቕ ካባይ። ኣነ ንስኻን ዘቀራርብ የብልና። ፍታውካ ተኾይኑስ እታ ዝደፈርኩኻ ከማን ስሒበያ ኣለኹ። ከመይ ጌርካ ንስኻ ንዓይ ትነግረኒ? ሙሉእ ለይቲ ጽዒረ ዝበልኩኻ ከማንሲ የሱስ መሓረኒ እሞ ሰሓባ ዝበለ ይመስለኒ ኣነ ብመንፈሱ። እቲ ጽቡቕ ነገሩ ግን ኢዱ ሂቡ ናብ በረኸት ከዓ ተሰጋጊሩ። ሓቂ ዶ? ናብ ዝፈሪ ብዙሕ ጥርሑ ነበረ ጃልባኻስ ብዙሕ ትገፍፍ። ከም ማሕበር ድዩ፣ ከም ውልቀ ሰብ ድዩ፣ ከም ስድራ ድዩ፣ ኣሕዋተይ፣ ስልጥ ማለት እዩ። ራብዓይ ዝረኣናዮ ኸዓ ናብ ዝተፈትሐ ህይወት፣ ዕጽው ዝበለካ፣ ከም ምራን ጥምር ኣቢሉ ዝሓዘካ ኮይኑ ዝመስለካ ነገር ኣብ ከምኡ ህይወት እንተትከለኻ ድማ፣ ነቲ ዓባስ ሰብኣይ፣ ሰባት ሓደ ዓባስ ሰብኣይ ሒዞም መጹ ድሎ ይመሲሎም። የሱስ ግና ነቲ ዓባስ ጸማምን ሰብኣይ ምስ ፈወሶ፣ ከተማ ብምልእታ ብዛዕባ የሱስ ተዛሪባ። ኦኬ? ብምልእታ እታ ከተማ። ዝገርመካ ነገር ድማ ንሱ ንኹሉ ጽቡቕ ገበሮ። ወገግ ኢሉ ተሳኢሎም የሱስ መንነቱ፣ ኣምላኽነቱ፣ ስልጣኑ፣ ተራ ሰብ ከም ዘይኮነ፣ ደበናታት ክጸሮ ዘይክእል፣ ኣብ ሓመድ ጅጓዕ እናበለ ሓመድ መሲሉ ከምኡ ዋላ እንተኸደ፣ ምድርን ሰማይን ክጸሮ ዘይክእል ኣምላኽ ምዃኑ ምስ ፈለጡ ግና፣ ክብረቱ ምስ ተገልጸ ግና ኩሎም ፍግም ኢሎም ሰጊዶምሉ። መለኮታዊ ምስግጋር ኣሕዋተይ ከምኡ ይገብር። ንስኻ ንእሽተይ ትርኢ፣ ዓባስ ጸማም ኣብ ቅድሜኻ ትርኢ፣ ብኣ ሰጊሩ፣ ንሳ እንድሕር ንጎይታ ኣሕሊፍካ ሂብካዮ ግና፣ ኣብኣ ምስ ተፈትሐ ዓብዪ ተዳልዩልካ ዘሎ፣ ዝተዓቑረ፣ ዝተጠጀአ ነገር ከም ዘሎ ግና ይረኣየካ። ሰኣን ንጎይታ ምሃብካ ግና ኣሕዋተይ፣ ኣብ ስጋዊ ኣተሓሳስባ፣ ኣብ ስጋዊ ምስ ኣምላኽ ህልኽ ብምእታውካ ግና፣ ከም ምራን ጠሚሩ ዝሓዘካ ተኣሲሩካ ይነብር ኩሉ ግዜ። ሎሚ እግዚኣብሔር ምፍታሕ ይኹነልኩም፣ ኤፋታ ይኹነልኩም ኣሕዋተይ። ኩላትና ክንጥቀም። ኣብዚኣ ተኣሲርኩም እውን ስማዕኩም ስቕ ኢልኩም ብውሽጥኹም ማለት እዩ። ናብ ዘመናት ዓመታት ንጎይታ ኖርኩም እስከ እግዚኣብሔር ሎማዓንቲ ኣነ ብዘይርድኣኒ ጎይታ ይከፈት በል በልዎ። ኤፋታ ይኹነለይ እግዚኣብሔር በልዎ። ዝተኸርኸርኩኻ ይኣኽለኒ። እኣምነካ ኣለኹ ሎሚ። ከምዚ ዓባስ ሰብኣይ ከምቲ ወለዱ ሒዞሞ ዝመጹ እኣምነካ ኣለኹ። ፕሊስ ምሳኻ ዝተኸርኸርክዎ እዋን ይኣክል ሕጂ። እግዚኣብሔር ንስኻ ዝኽልክለካ ነገር ከም ዘየለ ብስልጣን ሱፐርናቹራል ብዝኾነ መንገዲ መለኮታዊ ነገር ክትገብር ምስ ጀመርካሲ ኣብ ቅድሜኻ ዝኽልክለካ ነገር ከም ዘየለ እኣምነካ ኣለኹ በሎ። ናይ መወዳእታ ዝረኣናዮ ድማ ኣሕዋተይ ናብ ብዙሕ ዝጠቅም ህይወት ካብዚ ዝዓቢ ነገር የለን ኣሕዋተይ። ሰባት ምስ ሞትካሲ ኣብ ቅድሜኻ ዘይኮነስ ርእይ ኣቢሎምሲ፣ "ዋ፣ ድኻምካ ክመጽእ እንድዩ፣ መቸም ብህይወትካ ከለኻ ዘይተዛረቡኻ ድኻም፣ ሓጢኣት፣ ስንፍና መቸም መጽእ ኸውን ኣይፈልጥን፣ ግን እሱ ገዲፍና ብምሕረት ኣምላኽ ግና ዝሓለፍካዮ ኩሉሲ ክስቶ ኣብ ህይወተይ ዝገበረቶ እኮ፣ ክስቶ ዝመሃረኒ እኮ፣ ክስቶ ሓደ መዓልቲ ከምዚ ኮይነ መጺአስ ጸልዩለይ ከምዚ ድኾንኩ" ክትበሃል ኣሕዋተይ፣ ንዝና ንጃህራ ዘይኮነሲ ትጠቅም ሰብ ኮንካ ክትሓልፍ ካብ ዝዓቢ ነገር የለን። ሓቂ ናይ ኣጵሎስ ህይወት ከምኣ እያ ነይራ። ፈቲኑ እኮ እዩ። ኩሎም ከርእዮም እኮ እዮም። ድምሃር ነበር ኢሎም። ኣምላኽ ባርኮም ጵርስኪላን ኣኪላስን ግን ህድእ ኢሎም፣ "እዚ ሓው እዚ ጽቡቕ ነገር ኣለዎ። ንመንግስቲ ኣምላኽ ድማ ተጸዊዑ ኣሎ፣ ጽቡቕ ነገር ክገብር። ምክንያቱ ከምኡ እንተዘይኮኑ ብዛዕባ የሱስ ኣይምሰበኸን። ስለዚ እዚኣ ፋሕ ከይትብሎ ምእንትሲ ሰብ ኣይረኣዮን ክኸውን በይኑ ገይሮም ውፅእ ኣቢሎም በይኑ ገይሮም ኣረዲኦሞ። ገለ ግርሃት ወፂኡ ንፅባሒታ ክሰብኽ ምስ ረኣይዎ እኮ probably the same ኮይኑ ክስምዖም ይኽእል እዩ። ሓንቲ ነገር ግን ኣስተውዒሎም፣ እዚ ኣጵሎስ the same እንዲ፣ but there is something different ምስኡ። ካብቲ ትማሊ ነበረ ሰብኣይ ኣይኮነን፣ እዚ ካልእ ኣጵሎስ እዩ እዚ ኢሎም መግለፂ ስለ ዝሰኣኑላ ግና ዳዊት ሉቃስ ጽሕፈልና ከሎ እንታይ ኢሉና ኣሎ? ኣጸቢቑ ይረትዖም ነበረ። ብዙሕ ጠቐሞም። ኣምላኽ ከመይ ዝጠቅም ሰብ ይግበረልና ኣሕዋተይ። ስለዚ ሎማዓንቲ ኣበይ ኣለኹም? እዘን ኩለን ሓሙሽተ ሕሰብ እሞ ብጸሎት ንውድእ ኢና። ዝገርመኒ ነገር ሓደ መዓልቲ ብዛዕባ ንብዙሓት ንበረኸት ንጥቕሚ ዝኸውን ህይወት ኢለ ምህር ነይረ። ነዊሕ ዓመት ገይሩ ኣሎ። ዓይነይ ሪሰርች እናገበርኩ መጻሕፍተይ እናረኣኹ ሓንቲ ጥቕሲ መጽያ። መዝሙር 51:13። ድሓር መገድኻ ንመፍረስቲ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። መዝሙር 51 ብኻሊእ ኢና ንፈልጣ ሓቀይ? ኣነ ካልእ ኣርእስቲ እየ ክምህር ዝዳሎ ዘለኹ። እዛ ጥቕሲ ምስ ረኣኹዋ ግን ድሓር 51 ምስ ረኣኹሲ እንታይ ኣምጽኦ ኢለ። ዳዊት ሓጢኣት ምስ ገበረ ኣብ ኣምላኽ ክንሳሕ እንከሎ ዝጸለዮ ጸሎት እዩ። ድሓር ተመሊሰ ኣንቢበያ እዋ። ካልእ እዩ ዘሎ ርእሰይ። ኣብቲ መጀመርያ ምርር ኢልዎ፣ ክብድ ኢልዎ፣ ካብ ኣምላኽ ከም ተሰጎጎ ተሰሚዕዎ፣ ምድረ ሰማይ ጽልምት ኢልዎ እዩ። ንስሓ ኢሉ ይጅምር ዘሎ። መንፈሱ ግና እናተሓደሰ፣ እናተሓደሰ ሲ፣ ነታ ምዕራፍ ክውድኣ ከሎ ግና እንታይ ኢሉ? ሓጥኣን ከኣ ናባኻ ክምለሱ እዮም። ንሱ ወፂኡ ሲ፣ ንሱ መለኮታዊ ምስግጋር ተሰጋጊሩ ሲ፣ ንሱ ምሕረት ኣምላኽ ኣስተማቒሩ ሲ፣ ንሱ ናብ በረኽቲ ደይቡ ሲ፣ እዚ ኩሉ ውርደቱን ስንፍናን ናብ ምንታይ ከይዱ መስለኩም? ንብዙሓት ክጠቅም እየ እናነገርኩም፣ ምስ ኣምላኽ ምድፋራቶም ሰባት ጽቡቕ ኣይኮነን ኢለ ሲ፣ ብዙሓት ሓጥኣን እንታይ ክገብር እየ? ካብ ናቱ ሓጢኣት ወፂኡ ሲ ድሮ እንታይ ይገብር ኣሎ? እንታይ ንብዙሓት ንመፍረሲ ክምህሮም እየ እሞ ናብኻ ክምለስ እየ ኢሉ። ሓቂ ጳውሎስ ኣብ ብዙሕ ግዜ እምበኣር ውርደተይ ንሰላመይ ይኮነለይ ክብል። Every single weakness ዝሓለፋ ሲ፣ every single ውድቀት ዝሓለፋ ኩለን፣ every ኩሉ ክፉእ ኣብ ቅድሚ እግዚኣብሔር ዝገበሮ ኩሉ ሲ፣ ንሱ ድፍእ ምባል ኣብ ቅድሚ እግዚኣብሔር ኣምላኽ በዚ ስለ ዝተሓጎሰሉ ዶ ኾነ ክኸውን ንብል፣ እዚ ከም ልበይ ኢልዎ ኢለ ገርመና ሓደ ሓደ ግዜ። እንታይ ንዳዊት ኣምላኽ ሲ ከም ልበይ ኢሉ ንዳዊት ዘጸውዕ ነገር ነይርዎ? ካብታ ታሪኹ ዝረኣናያ። There is nothing ብዓይኒ ሰብ ክትሪኦ ከለኻ። ኣነ ግርም እብለና ሓደ ተመላሲ ህድእ ኢሉ ሲ ጎይታ በዲለ እየ። ኧረ ክጽሊ ከሎ እንታይ ኢሉ? ንመን እየ በዲለ ኢሉ? ንኻልእ ኣይኮንኩን። ኣነ ንዓኻ ጥራይ በደልኩ ኢሉ፣ ምሽ ሓቀይ? ስለዚ ኣሕዋተየ፣ ሓደ ሓደ ግዜ ንብዙሓት ትጠቅም ምዃን እግዚኣብሔር ዕድል እንድሕር ሂብካዮ፣ ከምዚ ናይ ዳዊት ማለት እዩ። ሓጺቡ ከም ብሓድሽ ደው ምስ ኣበሎ ሲ፣ ኮምፕሊት ተቐይሩ ብሓንሳብ። ዋላ ኣብ ሓድሽ ኪዳን ብዛዕባኡ ከማን ጽቡቕ ክጸሓፍ ከሎ ንርኢ። እታ ምስጢራ እንታይ ይመስለኩም? እዚ ሰብ እዚ ሰጊሩ ሲ ንብዙሓት ክጠቅም እየ። እዛ ናተይ ድኻም፣ እዛ ናተይ ስንፍና ከይተረፈ ሲ እንታይ ክትከውን እያ? ንብዙሓት መምሃርን መጠቀምን ክትከውን እያ ኢሉ። ኣምላኽ ከመይ የሐጉስ ኣሕዋተይ፣ ነፍሲ ወከፍና ዝጠቅም ሰባት ክንከውን ጸዊዕና። እዛ ጥቕሲ እዚኣ ከንብብ እሞ ብኣ ክንውድእ ኢና፣ ሓቢርና ክንጽሊ ኢና። ኣብ ዮሃንስ ምዕራፍ 5 ዮሃንስ ምዕራፍ 5 እታ ዛንታ ንፈልጣ ኢና። እቲ መጽኩዕ ሰብኣይ፣ መጽኩዕ ድዩ ዝበሃል፣ ፓራላይዝ ዝኾነ ሰብ። ድሕሪ እዚ ድማ በዓል ኣይሁድ ኮነ። ኢየሱስ እውን ናብ የሩሳሌም ደየበ። ኣብ የሩሳሌም ኣብ ጥቓ ደገ ኣባጊዕ ከኣ ብእብራይስጢ ቤት ሄስዳ ዝበሃል ሓሙሽተ ገበላ እተገብሮ ቀላይ ነበረ። ኣብኡ ምንቅስቃስ እቲ ማይ ዝጽበዩ ብዙሓት ሕሙማት፣ ዕዉራትን ሓንካሳትን ድኑሳትን ይድቅሱ ነበሩ። እናሓንሳእ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኣ ነበረ። የሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጎይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን።" ኣብ ጽጽዋይ ኣትዩ፣ ሓቂ? ንህይወቱ ክፍወስ ከም ዘይክእል ገይሩ ዝረኣያ ኮይኑ ይመስለኒ። የሱስ፣ "ንስኻ ናይ ምውራድ ትብል ኣለኻ። ሓንቲ ግዜ ዝመጽእ እቲ መልኣኽ ትንክፍ የብላ፣ ይሓዊ፣ ካልእ ሰብ ከኣ ይቕድመኒ።" I'm not sure ክትገብሮ ትኽእል ነገር ዘሎ ኣይመስለንን። የሱስ ክቕድሙኒ እዮም ኩሉ ግዜ፣ ከልሕጉኒ እዮም ኩሉ ግዜ። ወስ ተበልኩ ቅድመይ መጺኦም ገለ ክገብሩ እዮም። እቲ መልኣኽ ምስ መጸ ሽዑ ሓደ ሰብ እዩ ዝሓዊ። ኣብ ዘረባ ኣትዩ። ድሓር የሱስ ግና እታ ሕቶ ሲምፕል እያ ነይራ፣ ሓቂ? ክትሓዊ ዶ ትደሊ ኢኻ? ሓቂ? ክትሓዊ ዶ ደሊኻ? ናትካ ሂስትሪ ኣየድልዮን እዩ ጎይታ። ርእየካ ፈልጠካ፣ ርእየኪ ፈልጠካ፣ ጽቢቕ ፈልጠኪ እዩ። ምስ ኣምላኽ ምክርኻር፣ ጎይታ ከምዚ እኮ እየ፣ ኣነ እኮ ከምዚ እየ፣ ኣነ ከምዚ ክኸውን። He doesn't care about that. ክትሓዊ ዶ ትደሊ ኢኻ? ብናይ ሎማዓንቲ ስብከትና ቋንቋ ኸዓ መለኮታዊ ምስግጋር ክሰጋገር ትደሊ ዲኻ? The question is simple. ኩሎም መጺኦሞ፣ ዓባስ ጸማም ሒዞም መጺኦም፣ በጃኻ ኢሎሞ። ማርያም ናብ የሱስ መጺኣ፣ ወይኒ እምበር የብሎምን ኢሎሞ። ናትናኤል ምስ ነገሮ፣ ዓቢ ነገር ክትርኢ ኢኻ ምስ በሎ፣ ሕራይ ይስዕበካ ኢሎ። ጴጥሮስ ኩሉ ነገር ደኺምና ኢሉ፣ ከዕገርግር ጸኒሑ፣ ፍንጥራዕ ክብል ጸኒሑ፣ ኖ፣ ኖ ኢሉ ሓንቲ ነገር ምስ ረኣዮ፣ ኩሉ ሓዲጎም ሰዓብዎ ኢሉ። እዚ ኩሉ ነገር ክኸውን ከሎ፣ the question is simple ሎማዓንቲ ሓተየ። መለኮታዊ ምስግጋር፣ ሱፐርናቹራል፣ ናይ ሰብ ዘይኮነ፣ ናይ ሽርሒ፣ ናይ ተንኮል፣ ናይ ምስ ኣምላኽ ምክፋእ፣ እግዚኣብሔር ከምዚ ዘይገበርካ ገለ ዘይኮነሲ፣ ጎይታ ደሊ ኣለኹ። መለኮታዊ ምስግጋር ክስገር ደሊ ኣለኹ። ኣነ ንባዕለይሲ ኤክስፕሌን ገይረዮስ ክርድኣኒ ዘይክእል። ከምቲ ጴጥሮስ ዝኾኖ፣ ድዋዕዋዕ ኢሉ፣ ብኹሉ፣ ብጥልመት፣ ብኽድዓት፣ ብኹሉ ድዋዕዋዕ ኢሉ ነይሩሲ፣ መንፈስ ቅዱስ ምስ ወረደ፣ መለኮታዊ ምስግጋር ምስ ሰገረ፣ ሰብ ክሳዕ ዝገርሞ ዝኾነ፣ ጎይታ ከምኡ ደሊ ኣለኹ ኢልካ ምምላስ እያ ናትና ዕጫ ኣሕዋተይ። እዚ ሰብኣይ እዚ ክትሓዊ ዶ ደሊኻ ምስ በለ፣ ደሓር እንታይ ኮይኑ መስለኩም? ቁጽሪ 17 እቲ ታሪኽ ከሕጽረልኩም። የሱስ ግና ምስ ሓወየሲ ብዙሕ ነገር ተፈጺሙ፣ ሰባት ክዛረቡ ጀሚሮም። ሓቲቶሞ ንየሱስ፣ ስለምንታይ ከምዚ ጌርካ? ገለ መለ ኢሎም። ኤኒወይ፣ መቸም ብዙሕ ዘረባ መጺኡ። የሱስ ግና ኢሉ፣ ኣቦይ ክሳብ ሕጂ ይገብር፣ ኣነ እውን እግብር ኣለኹ ኢሉ መለሰሉ። ተውርዩ ትኽእሉ ኢኹም ማለት ይመስለኒ። ትዛረቡ ትኽእሉ ኢኹም። ንሓደ ሕሙም ሰብኣይ ኣሕዊኻ ኢልኩም ክትከስኑ ትኽእሉ ኢኹም፣ ክትድርብዩኒ ትኽእሉ ኢኹም። ኣነን ኣቦይን እሞ ባህሪና ከመይ ጌርና ኢና ክንሓድግ? ኣቦይ ይገብር፣ ክሳብ ሕጂ ይገብር፣ ኣነ እውን ገብር ኣለኹ። ስለዚ የሱስ ብስልጣን ክሓትት እንከሎ፣ መለኮታዊ ምስግጋር ክሳገር ትደሊ ዶ ሎማዓንቲ? ለካ ከሎ፣ እቲ ናይ ትማሊ የሱስ ሎሚ እውን ዝሰርሕ እዩ፣ ስብሓት ንሽሙ ይኹን። ኣብ ምንታይ እያ ተዓጽያትኩም ሎማዓንቲ ኣሕዋተይ? ብውሽጥኹም ማለት እዩ። ጥዕና ድዩ? ወይ ናብራ ድዩ? ሓደ ግዜ ነዊሕ ጌትካ ሕልናኻ ለሽ ዘብለካ፣ ዘፍ ዘብለካ ነገር ክኸውን ይኽእል እዩ። ወይ ኣበይ በረኸት ተዓጽዩ፣ ወይ ኩሉ ግዜ ንእሽተይ እስማዓካ እሞ ካብዚ ዝለዓለ ኣገልግሎት እየ ዝደሊ ጎይታ። Why am I living this kind of life? ትብሎ ከምዚ ዓይነት ህይወት ስለምንታይ እየ ዝነብር ትብሎ ነገር ክህሉ ይኽእል እዩ ሓደ ግዜ። ሎማዓንቲ ግን ኣሕዋተይ ፈውሲ ሓንቲ እያ። ብናይ ሰብ ጥበብን ብናይ ሰብ ንነብስኻ ማለት እዩ። ከም ዝተገበርካ ከም ዝተፈተንኩ ሓዲግካ ከም ናይ ጴጥሮስ ግና መለኮታዊ ሱፐርናቹራል ዝኾነ ነገር ዝፍለጠካ ኣሕዋተይ ብቓል ክትገልጾ ኣይትኽእል ማለት እኮ እዩ። ከምዚ ሉቃስ ሕርብት ኢላቶሲ ጠቐሞም ጥራሕ ዘይኮነስ ጸቢቑ ጠቐሞም። እንታይ ጸቢቑ? I don't know። ክጠቕሞም ግን ርኤ። ብዙሓት ተረቲዖም ናብኡ ክመጹ ርኤ። ኣረዲኦም እንታይ እሞ ገይሮም? ኣጸቢቖም I don't know። እሶም ንባዕሎም ጵርስኪላን ኣኪላስ ዝምክሕሉ ነገር የብሎምን። እንታይ ገይሮም? መለኮታዊ ዝኾነ ሱፐርናቹራል ከም ዝገበሩ ግን ንፈልጥ። ገለ ነገር ኣረዲኦሞ። ምሂሮሞ ኦፍ ኮርስ ንሰብ ግን ሰብ ክቕይሮ ኣይክእልን እዩ። ገለ መለኮታዊ ነገር ከም ዝነበረ ግና ፈልጥ። ቀይሩ ከም ዝወፀ ግና ጳውሎስ ግና ፈልጥ። ኩላትና ንጸሊ እስኪ። ናይ ጸሎት መንፈስ ኮይና እዘን ሓሙሽተ ሕቶታት ሕተትወን ነብስኹም ኣሕዋተይ። ሎሚ ኣብ ውሽጥኹም ዝስማዓኩም ነገር እንታይ ኣሕዋተይ? ብውሽጥኹም ዝረኣየኩም ዝስማዓኩም ኣብ ውሽጥኹም እንታይ እያ? ብዙሕ ክኸውን ይኽእል እዩ። ብዙሕ ሓሳባት ክኸውን ይኽእል እዩ ኣሕዋተይ። ከምቲ ዓንቶይ ዝረኣናዮ ንገሊኡ ከም ምራን እስር ዘብለካ ኣብ ውሽጥኻ ፍሑኽ ምባል ዝኸብደካ ምስግጋር ዝኣብየካ ክኸውን ይኽእል እዩ። እቲ ገሊኡ ናይ በረኸት ህይወት ዝዓሰሎ እናደለኻሲ በረኸትካ ዕጽው ዝበለ ኮይኑ ዝስማዓካ ይኽእል እዩ። ወይ ከም ናይ ጴጥሮስ ብዙሕ ጽዒርካ ትጉህ ድማ ኩሉ ግዜ ከምቲ ድኻምካ ከኣኒ እቲ ፍሬኻ ከኣ ዘይኮነልካ። ኣረ ሓንሳብ ሓንሳብሲ ካብ ምጽዓር ዝበዝሐ ንላዕሊሲ ፍረ ምስ ሰኣንካሉሲ ምስ ኣምላኽ ኣብ ሓጢኣት ትኣቱ ዘለኻ መስለካ። ስጋ ትሕውሰላ፣ ጥበብ ትሕውሰላ፣ ገለ ኣእምሮ ትሕውሰላ፣ ምትንዃል ምስ እግዚኣብሔር ትሕውሰላ መስለካ እሞ ሕልናኻ ከኣ መሊሱ ይዓርብ። ምክንያቱ ሕልናኻ ስለ ዝወቐሰካ። ሓደ ሓደ ግዜ ግን ኣሕዋተይ ከም ናይ ማርያም ጸሎት ክትከውን ትኽእል እያ። ሲምፕል። You are very close to one prayer ክትከውን ትኽእል እያ። ቀረባ ኣምላኽ ከም ማርያም ወይኒ እምበር የብሎምን። ሽዑ እሱ በየን ይምልስ? እስኻ ኣብ ክፉእ ምእታው ኣየድልየካን እዩ ምስ ኣምላኽ። ምሕራቕ ኣብ ኣምላኽ ኣየድልየካን እዩ። እግዚኣብሔር ከመይ ገይሩ ከም ዝኸውን ኢልካ ምስ ኣምላኽ ምርጋሕ ኣየድልየካን እዩ። እግዚኣብሔር ሓንቲ ነገር ኣምን ትብሎ ማለት እዩ። በየን ከም ትምልስ ንስኻ ኢኻ ትፈልጥ። ወይኒ ግን የብሎምን። ከም ዝበለቶ ንስኻ ኸኣ እግዚኣብሔር ዘለኽዋ ትፈልጥ። ክሰግራ ደልየ ዘለኹ ንስኻ ትፈልጥ። ክብርኾ ክወፅኦ ክብርኾ ደልየ ዘለኹ ንስኻ ትፈልጥ። ብንጹህ ሕልናይ ንኽብርኻ ደው ክብል ንስኻ ትፈልጥ። በየን ትምልሰለይ ኣይፈልጥን። ሓንትስ ካብ ክፉእ ነገር ሓልወኒ። ምሳኻ ከይከራኸር፣ ምሳኻ ከይፍርስ፣ ዝሓሰብካለይ ካብ ምኽርኻ ከይወፅእ፣ ይቐርብ ኣለኹ እናበልኩሲ ከይፅይቐልካ ጥራሕ፣ እቲ ኣባኻይ ዘለካ ምኽርሲ ብስጋውነተይ ከይፈርስ ጥራሕ እዚኣ እግዚኣብሔር ሓልወኒ ክትብሎ ከለኻ ንእግዚኣብሔር ከምቲ ንማርያም ዝመለሰላ ይምልስ። እቲ ዋና ገዛ ዓጊቡ፣ ካበይ ኣምፂእኹሞ እዚ ጥዑም ክስዐ ዝበል፣ ዝገዝኦን ዘዳለዎን ወይኒ ካብኡ ንላዕሊ ከም ዝመቀረ ርእዩ። ኩሎም ኣፎም ሒዞም፣ ማርያም ኣመስጊና፣ ደቀ መዛሙርቱ ከይተረፉ ብኡ ኣሚኖም፣ ዝኣምንዎ ዝበሃሉ ሰባት ኣሚኖም። ሓተ ኢሎም ዓንቲ ክምልምለኩም ግዜ ይወስደልኩም እኒ። ፍቓድኩም ተኾይኑ ካብ ዘለኹም ኩላትኩም ተስኡ እሞ ንኹላትና እንተበት እንተበት ሓዲአን ተድልያና እየን ኢለ ይሓስብ። ከም ማሕበር እውን እንተኾነ ኣሕዋተይ፣ ካብዚ ዘለናዮ መለኮታዊ ምስግጋር፣ ሱፐርናቹራል ዝኾነ ደይንምክሓሉ መንፈስ እግዚኣብሔር ምስ መጸ ግና ንነፍሲ ወከፍና ኣዒንትና ናብ ኣምላኽ ጥራሕ ምግባር ዘኽእል ጸጋ፣ ኣዒንትና ናብ እግዚኣብሔር ጥራሕ ዝግብር፣ ከም ማርያም ጎለ ተጎደለካስ እግዚኣብሔር ከምዚኣ እምበር መድልየትኒ ኣብዛ ማሕበር ትብሎ ነገር፣ ኣብ ስድራኻ ተኾይኑ ጎይታ ከምዚኣስ እምበር መድልየትኒ ትብሎ ነገር፣ ኣብ ኣገልግሎትካ፣ ኣብ ህይወትካ፣ ኣብ ሞያኻ፣ ኣብ ጥዕናኻ፣ ኣብ ገለ ተኾይኑ ድማ እግዚኣብሔር ኤፋታ ባበል፣ ተኸፈት ባበል እግዚኣብሔር። እስከ ጸልዩ ኣሕዋተይ። ምናልባሽ ንገሌና እዚ ቃል ዘይጠፍኣና ክኸውን ይኽእል እዩ። ንኻ ምናልባሽ ምኽፋትና ግና ብስጋ፣ ብናይ ሰብ ኣተሓሳስባ፣ ብምብልሓት ናይ ሰብ ንገብሮ ከይንኸውን ኣሕዋተይ። ሓደ ግዜ ድማ ኣሕዋተይ ንነብስና ብምጭናቕ፣ ንኸም ዘይገበርኩ እኮ እየ፣ ከም ስለ ዘይኮንኩ እኮ እየ ኢልና ሓደ ሓደ ግዜ ከዓ ንነብስና ነጨንቓ ክንከውን ንኽእል ኢና። ካብ ርእስና ውፅእ ኢልና ግና ከምዞም ኩሎም ሰባት ከም ጴጥሮስ፣ እግዚኣብሔር ፕሊስ ረሓቕ ካባይ፣ ዘቀራርብ የብልና፣ እመነካ ግን ኣለኹ። ጥራሕ ጃልባይ መፂእካ መሊእካ ከዓ ተወፍረኒ ኣለኻ። ሕጂ ግና ጃልባ የድልየኒ፣ ዓሳ የድልየኒ፣ ሰብ ብርኪ ኣየድልየኒ፣ ኩሎም ዝወነንካ ንስኻ ኢኻ እሞ ጥቓኻ ክኸውን እየ። ሰብ ዲኻ ግፋፍ ክትብለኒ ዓሳ ምሳኻ ሕሸኒ። ኢድካ ንኣምላኽ ምስ ሃብካ ኣሕዋተይ ነገር ከም ማሕበሩና ኣሕዋተይ ዝጥዕመና እዚኣ ጥራሕ እያ። ክልምነኩም ከም ሓውኹም፣ ከም ባርያኹም፣ ከም ኣገልገሊኹም እዚኣ ክልምነኩም ኣሕዋተይ። ገጽ ኣምላኽ ምርኣይ ዝመስሎ የለን። መለኮታዊ ምስግጋር ዝመስሎ የለን። ሃዋርያት ቢሊቭ ሚ ዘመክሖም ጭራም ነገር ኣይነበሮምን። ነንሕዶም ተጠማሚቶም ዝሓፍሩ እዮም። ቶማስ ከዲዕዎ ንየሱስ፣ ጴጥሮስ ጠሊምዎ ንየሱስ፣ ካልኦት ናብ ምግፋፍ ዓሳ ተመሊሶም ነይሮም። ኩሎም ነናቶም ገይሮም ነይሮም። መንፈስ ቅዱስ ምስ መጸ ግና ነገር ኩሉ ተቐይሩ፣ ካልኦት ሰባት ኮይኖም። That's the reason ሰኺሮም እዮም ክሳዕ ዝብሉ ሰባት ቃል ስኢኖምሉ መግለጺ ንሃዋርያት። ሽዑ ዝተዘርአ ወንጌል ድማ ኣባና በጺሑ ኣሕዋተይ። መለኮታዊ ምስግጋር ንሱ እዩ። ኣሕዋተይ ሎማዓንቲ ብቅድሚ እግዚኣብሔር ትሕት ኢልኩም ብምንስሓ እግዚኣብሔር ምሳኻ ዝተኻረኸርክዎ ኣይኣኽለኒ፣ ምሳኻ ዝተዳፈርክዎ ኣይኣኽለኒ፣ ከም ማርያም ግና መጻካ ኣለኹ። እዚኣ እምበር የብለይን ትብልዋ ነገር፣ ትዕግስቲ እምበር የብለይን ጎይታ፣ ምጽዋር እምበር የብለይን፣ ጸጋ እምበር የብለይን ሎም የሱስ ኢልኩሞ ግና የሱስ መለኮታዊ ነገር ክገብር ስልጣን ኣለዎ። ሱፐርናቹራል ዝኾነ ነገር እግዚኣብሔር ክገብር ዓቕሚ ኣለዎ፣ ጸጋ ከኣ ኣለዎ። ጸልዩ ኣሕዋተይ። ከምቲ ኩሉ ግዜ ዝብለኩም፣ ተዛሪብካ ኣምላኽ እዩ ተዛሪቡ ኢልካ ክሲ ስኢልካ ይውጻእኒ። ህያው ኣምላኽ እንድሕር ኮይኑ፣ ገለ ነገር እንድሕር ተዛሪብኩም፣ let this day be a very special day ንነፍሲ ወከፍኩም። በበታ ትመሰለትኩም። እግዚኣብሔር ምኽፋት ዘድልየኒ ነገሩ እዚኣ ከፊቱለይ ትብልዋ መዓልቲ ይኹነልኩም። እግዚኣብሔር ድማ ይኽእል እዩ ኣሕዋተይ። ከም ማሕበር ድማ ብዙሕ ክንሰግር ንደሊ ኣለና። ንኣምላኽ ነመስግኖ ኢና ኣሕዋተይ። ኩሉ ግዜ ቁርምርም ኣይንብልን። ብዙሓት ሰባት መፁና ኣለዉ። ብዙሓት እግዚኣብሔር ብዙሕ ሰናይ ነገር ይገብር ኣሎ። ኣይዓገብናን ግን ከም መራሕቲ እንተተሓቱን ኣይዓገብናን። ሕርኽርኽ ዝብለና ነገር ሃልዩ ዘይኮነ እግዚኣብሔር ነዚ ኮንካን ጸዊዕካና። በዚ ኣይንዓግብን ኢና ፈጺምና። ሱፐርናቹራል ዝኾነ ነገር ክንርኢ ንደሊ ኣለና። ኣምላኻዊ ዝኾነ ነገር፣ ዘሳግር ነገር ንርኢ ኣለና ኢልና ኢና ክንልመን እግዚኣብሔር ዝደልየና። ነቨር መራሒ ኣይዓግብን እዩ ኣሕዋተይ። ነቨር ሰማይ ክሳዕ ንበጽሕ ኤቭሪ ስቶን ከም እምኒ ክሳዕ ትግልበጥ፣ ኤቭሪ ብዛ ምድሪ ክትግበር ዘለዋ ነገር ኩሉ ተገይሩሲ ክብረት የሱስ ክርስቶስ ክሳዕ ዝግለጽ ኣይዓርፍን እዩ ኣገልጋሊ ኣሕዋተይ። ሎሚ ነፍሲ ወከፍና ግደና ንግበር። ከም ማሕበር ሎማዓንቲ እግዚኣብሔር ንሰጋገረላ መዓልቲ ክትከውን። ምስጋርና ክዓቢ ኣሕዋተይ። እግዚኣብሔር የስ ኣርእኒ እዩ ክንብል ክንክእል። ጽባሕ ንግሆ ከኣ ከነመስግኖ ምእንቲ ከም ማሕበር ኣሕዋተይ።